እሞ ኣኼባና ክንጅምር፣ መጀመርያ ዝኸበርኩምን ዝኸበርክንን ዕዱማትና፣ ብስም ኣባላት ኣራሚት ሽማግሌ ህዝባዊ ምንቅስቃስ ይኣክል ዓባይ ብሪጣንያን ብስም ኣዋሃቲ ናይ ሎም ምሸት ሰሚናር እንኳዕ ብደሓን መጻኹም እንዳበልኩ፣ ነቶም ብመንገዲ ፌስቡክ ነዚ መደብ ትከታተሉ ዘለኹም እውን ምስጋናና ክነቕርበልኩም ንፈቱ። ኣብዚ ናይ ሎሚ ምሸት ሰሚናርና ምስ ምንቅስቃሶም ዘላልዩና ዕዱማት ኣጋይሽና ሚስተር ጂ ወይ እውን ኣቶ ገብረ ባህዱራይ፣ ከምኡውን ኣቶ ዓሊ ህንዲ፣ ኣባላት ምምስራት መንግስቲ ኤርትራ ኣብ ግዳም ወይ ከዓ National Representative of Eritrea Government in Exile፣ ዕድሜና ኣኽቢርኩም ምሳና ምስ ዕዱማትና ንክተምስዩ ብምምጻእኩም ብጣዕሚ እንዳመስገንና፣ ሰናይ ምሸት ክኾነልና ንምነ። ኣሕመዲን፣ ንዓኻ ብዓረብ። ሓው ኣሕመዲን። ሚዩት ኣለኻ ኣሕመዲን፣ ምናልባት ትዛረብ ተለኻ። ኣሕመዲን, you are muted. ሚዩት ኣለኻ። Okay, thank you. هو سمع له. أول في البداية. هو، شكرا. في البداية، معلش، ኩሉ ማይካት እንድሕር ተዓጽዩ ጽቡቕ ነይሩ። ከየብለና። ተዓጽዩ ኣሎ ናትካ፣ ምናልባት ቴሌፎን ከፊትካ ከይትህሉ። ኣሕመዲን፣ ቀጽል። أوكي. في البداية، أول نشكركم على الحضور، الإخوة المحترمون والمحترمات. ክልተ ሰብ ሚዩት ድዩ ዘሎ? ምናልባት ضيوفنا الكرام، نرحب بكم في هذه الأمسية باسمي وباسم اللجنة التصحيحية. ምናልባት ቴሌፎን ወይ እታ ፌስቡክ ከፊትካ ከይትህሉ ኣሕመዲን፣ ኣብ ካልእ። ሕማቕ ኣለና። እቲ ካልእ ዲቫይስካ እንታይ ይበሃል? ዜሮ ግበሮ ቮሊዩም። ሕጂ ይስማዕ ኣሎ? That's good. Okay. ጽቡቕ ነይሩ። ሕጂ ይስማዕ ኣሎ? እወ፣ ጽቡቕ ኣላ፣ ጽቡቕ ኣላ። أوكي، شكرا. في البداية، المحترمون والمحترمات، ضيوفنا الكرام، نرحب بكم في هذه الأمسية باسمي وباسم اللجنة التصحيحية في كل من بريطانيا وألمانيا. نشكركم لتلبيتكم الدعوة ومشاركتكم في هذه الندوة. وضيوفنا لهذه الأمسية الأستاذ جبري بهدوراي والأستاذ علي هندي، أعضاء اللجنة التأسيسية للحكومة في المنفى، ونقول لهم أهلا بكم في هذه الأمسية معنا ومع إخوتكم الحضور. وعنوان الندوة لهذه الأمسية هي حكومة في المنفى، هل هو المخرج لإريتريا؟ ونتمنى لكم أمسية ممتعة، وشكرا اللجنة التصحيحية في كلا من البلدين بريطانيا وألمانيا. وشكرا. ኦኬ። የቐንየልና ሓው ኣሕመዲን። ወዲአ ኣለኹ። ቁሩብተይ ድምፂ እንድሕር ተሰሚዑ ይትከስ ኣሎ። እዚ ናይ ገለ ፃወታ ኣሎስ የብለና እዩ። ሽክረን። ፀገም የለን። ኣብ ኩሉ እዩ እዚ ናይ ቦን ፋየር ወይ ከዓ ፋየር ወርክ፣ ብፍላይ እዞም ኣብ ዓዲ እንግሊዝ ዘለና፣ ኣብ ካልእ እውን ክህሉ ይኽእል። ምናልባት እሱታት ድምፂ ዝስማዕ ክኾን ኣብቲ ከባቢና። የቐንየልና ኣሕመዲን። እሞ ናይ ሎሚ መደብና ከምቲ ኣቐዲሙ ዝተገልፀ ኮይኑ፣ ኣጋይሽ ኣለውና። እዞም ኣጋይሽ ምስ ናይ እቲ ዘካይድዎ ዘለዉ ምንቅስቃስ ከላልዩና እዮም ካብ ነፍሶም ጀሚሮም። ድሕሪኡ ድሕሪ ናቶም ምልላይ ናይ ሚስተር ጂ፣ ኣቶ ገብረ ባህዱራይ ወይ ከዓ ከምኡውን ኣቶ ዓሊ ህንዲ፣ ሓደ ኣባሎም እውን ኣሎ ናይ ደገፍ መልእኽቲ ዘመሓላልፍ፣ ዶክተር ኣስመላሽ ሓቀይ። ብድሕሪኡ ድሕሪ እቲ ፕረዘንቴሽን ናይ ሕቶን መልስን ዕድል ክንህብ ኢና። ድሕሪ ሕቶን መልስን ናይ ለበዋ እውን ዕድል ክንህብ ኢና። ድሕሪኡ መጨረሻ ነጋይሽና ሓፂር ግዜ ክንቦም ኢና። ምናልባት ካልእ ክትንከፍ ዝግብኦ ወይ ከዓ ክዛርቦ ደሊ ናይ መዛዘሚ ቃል ክህቡ። ኣብ መጨረሻ እውን ብስም ኣራሚት ሽማግለ ህዝባዊ ምንቅስቃስ ይኣክል ጀርመንን ዓባይ ብሪጣንያን፣ ዶክተር ብርሃነ ናይ መዛዘሚ ቃል ክህቡና እዮም። ከምኡ ድማ ክንፋኖ ኢና። ኣብቲ ነካይዶ ምእንቲ ኩሉ ፅቡቅ ክኸደልና፣ ስሙዝ ምእንቲ ክኸይድ፣ ኩላህና እቲ ማይክ ናህና ሚዩት ክንገብሮ ኢና። ቅድሚ ኣብቲ ሰሚናር ምእታውና ንሓው ኣማን ዕድል ክህቦ እሞ፣ እዛ ኣራሚት ሽማግለ ምናልባት ሎም ብዙሓት ኣጋይሽ እዮም ዘለውና። ቅድሚ ሕጂ ምሳና ዘይተፀንበሩ ሓደሽቲ ሰባት ኣለውና። ስለዚ ብሕፅር ዝበለ መን እያ እዛ ኣራሚት ሽማግለ ናይ ዓዲ እንግሊዝን ጀርመንን ከሕብረና እዩ። ኣማን፣ ማይክሮፎን ንዓኻ። ኦኬ፣ የቐንየለይ ሙክታር። ደጊመ እንቋዕ ደሓን መጻእኩም ክቡራት ኣጋይሽናን ነቶም ኣጋይሽና ክትዕዘቡ ዝመጻኹም ዓማዊልናን ክብል እደሊ። ካብዚ ቀጺለ እዘን ክልተ ኣባላት ይኣክል ኮይነን ብኣረምቲ ሽማግለታት ኣብ ሓደ ክሰርሓ ጸኒሐን ዘለዋ፣ ደለይቲ ፍትሒ ዘለውወን እንታይ መን እየን ብሕፅር ዝበለ ክገልጽ ማለት እዩ። ናብቲ ጽሑፍ ክኣቱ። መን እየን እዘን ክልተ ህዝባዊ ምንቅስቃስ ናይዘን ክልተ ሃገራት ዝብል ሕቶ ክለዓል ግድን እዩ እሞ፣ ንምምላሱ ንኽሕግዝ ድሕረ ባይታ ናይ እዘን ክልተ ምንቅስቃሳት እንሆ ብሕፅር ዝበለ። ክልተና ምንቅስቃሳት ኣባላትን ኣካል ናይቲ ብ2018 2019 ብኣክል ዝተበገሰ ግሎባል ምንቅስቃሳት ምዃንና ክስመረሉ ዘለዎ ኣገዳሲ ነጥቢ እዩ። ስለ ዝኾነ ኣብ ምንቅስቃስ ይኣክል ዘየወላውል መትከል ዘለና ግዱሳትን ንጡፋትን ኤርትራውያን ምዃንና ክፍለጥ ይግባእ። ይኹን ደኣ እምበር ብርእይቶና ኣብ ኣተሓሕዝኡን ኣካይድኡን ጌጋታት ኣለዉ፣ ክእረሙ ኣለዎም ከኣ ንብል። እዞም ኣባላት ኣራሚት ሽማግለ ህዝባዊ ምንቅስቃስ ዓባይ ብሪጣንያ ገሌና ኣባላት ባይቶ ዝነበርና፣ ገሌና ንከተማታትና ወኪልና ከነገልግል ዝጸናሕና ደለይቲ ፍትሒ ኢና። ኣብ ኩለን ከተማታት ዓባይ ብሪጣንያ ህዝቢ ብምውዳብን ብምንቕቃሕን ክዓቢ ንጽበዮ ዝነበርና ምንቅስቃስ ከምቲ ዝድለ ክስጉም ኣይረኣናዮን። ኣብ ክንዲ ዕብየት ዘርኢ ብኣንጻሩ ንታሕቲ እዩ ኣንቆልቂሉ። እቲ ድኽመታት ናይ ኩላትና ምዃኑ ብምግንዛብ ብዙሓት ንጡፋት ኣባላት ካባና ብኣወንታዊ መንፈስ ነቲ ዘለዎ ጉድለት ክዕርዩ ብዙሕ ፈቲኖም፣ ግን ከኣ ጸማም እዝኒ እዩ ተዋሂብዎም። በቲ ዝተዋህበና መልሲ ከይሰንበድና ግን እቶም ኣባላት ባይቶ ኮይንና እነገልግል ዝነበርና ነቲ መሰረታዊ ህዝባዊ መርገጺ ናብ ንቡር ክምለስ ጻውዒት ኣቕሪብና። እንተኾነ ባይቶ ዓባይ ብሪጣንያ ንጻውዒትና ተቐቢሉ ብኣወንታ ኣብ ክንዲ ምምላሽ ናይ ኣሽካዕላል መልሲ ማለት ጉዳይኩም ኣብ ከተማኹም ወድእዎ ክብል እዩ መሊስሉ። ሕጂ እውን እንተኾነ ንሕና ነቲ ምሒልና ዝኣተናዮ መሰረታዊ ህዝባዊ ቃልሲ ሒዝና ክንቅጽል ምዃንና እናፍለጥና እቲ ብርእይቶና ኣብ ዝንቡዕ መንገዲ ኣትዩ ዘሎ ባይቶ ማለት ዝተረፈ ይትረፍ ጥራይ ንቕድሚት ንመርሽ ዝዓይነቱ ግጉይ ስትራተጂ ገዲፉ ዓወት ብሕብረት ናይ ኩላትና ጥራይ ከመዝግብ ከም ዝኽእል ተረዲኡ ክሓብረና ጻውዒትና ዳግማይ ነቕርብ ኣሎና። ኣባላት ኣራሚት ሽማግሌ ህዝባዊ ምንቅስቓስ ጀርመን ምስ ተመክሮ ናይ ዓባይ ብሪጣንያ ተመሳሳሊ ኮይኑ፣ እቲ ዝፈልዮም ዓባይ ብሪጣንያ ምስ ባይቶኦም ነዊሕ እተጓዓዙ ክኾኑ እንከለዉ፣ ናይ ጀርመን ግን ቅድሚ ባይቶ ምምስራቱ እዮም ተፈልዮም። እቲ ምፍላዮም ኣብ መስርሕ ምምስራት ባይቶ ብዘጋጠመ ዘይምርድዳእ እዩ ነይሩ። ነቶም ዘጋጠሙ ዘይምርድዳኣት ብምክብባርን ብህዱእን መንፈስ ንምፍትሖም ጻዕርታት እኳ ይካየዱ እንተነበሩ፣ ኣብ መወዳእታ ግን ክንዕወተሎም ኣይከኣልናን። ኣብ ዘይተደልየ ውልቃዊ ዘለፋን ጸርፍን ተኣትዩ፣ እቲ ግርጭት እናዓበየ ምስ ከደ፣ ካብተን ወከልቲ ናይ 16 ከተማታት ሓሙሽተ ከተማታት፣ ደሓር ግን ሓንቲ ጎዲላተን ኣርባዕተ ተሪፍና። ብዛዕባ እቲ ኣብ መንጎና ዘጋጠመ ሽግር ናብቲ ዝመረጸና ህዝቢ ተመሊስና ክንሕብር ምዃንና መልሲ ሒዝና ክሳብ እንምለስ ግን ብድሕሬና ንዝሓልፉ ውሳኔታት ሓላፍነት ኣይንስከምን ኢና እትብል ጽሕፍቲ ናብቶም ኣባላት ኣወሃሃዲት ሽማግለን ምንቅስቓስን ብምስዳድ ዝሰሓብና ኢና። ነዚ ስጉምቲ ምስ ወሰድና ድሕሪ ገለ መዓልታት በቶም መቓልስትና እዮም ዝበልናዮም መጥቃዕትን ጠቐነታትን ዝሓዘ ጽሑፍ ብምዝርጋሕ ነቲ ኮፍ ኢልካ ብቐሊሉ ክፍታሕ ዝኽእል ዝነበረ ጉዳይ ኣተዓባብዮምዎን ነቲ ናይ ምቅርራብ መንፈስ እውን በሪዝዎ። ነቲ ጉዳይ ዝተዓዘቡ ምኩራትን ዓበይትን ኣያታትን ሽማግለ ኣቑሞም ከቀራርቡ ተበጊሶም። እዚኣ ሽማግለ እውን በቶም ሓደ ሸነኽ ስለ ተነጽገት እቲ ናይ ምቅርራብ ፈተናኣ በርዒኑ ተሪፉ። ኣብ መወዳእታ ዝወሰድናዮ መርገጽ ምስ ባይቶ ጀርመን ኣብ ህልኽ ኣብ ክንዲ ምእታው መመንገድና ሒዝና በብዝመስለና ንቃለስ። ዘራኽቡና ጉዳያት እንተሃልዮም ከኣ ምስቶም ካልኦት ክንሰርሕ ቁሩባት ምዃንና ዝብል እዩ ነይሩ። ንድሕረ ባይታ ናይዘን ክልተ ሃገራት ብሕጽር ዝበለ መልክዑ ከምዚ ይመስል። ዕዉት ኣኼባ ይግበረልና። የቐንየለይ። የቐንየልና ኣማን። እሞ ቀጺልና ቀጥታ ኣብቲ ናይ ሎሚ ምሸት ሰሚናርና ክንኣቱ ኢና። ዕዱማት ኣጋይሽና፣ እንደገና እንኳዕ ደሓን መጻኹም እንዳበልኩ እቲ መድረኽ ናባኹም ክገድፎ እየ። ሓው ሚስተር ጂ ወይ ኣቶ ገብረ ባህዱራይ፣ ከምኡ እውን ሓው ዓሊ ህንዲ፣ እቲ መድረኽ ንዓኹም እዩ። እሞ ጽቡቕ፣ ብጣዕሚ የቐንየልና ክብል ይደሊ። እቲ ብቕድሚያ ክብ ዝበለ ምስጋና ንዓኹም ነዚ መድረኽ ክትዕድሙና፣ እዚ ፕላትፎርም ንምዝግጃው፣ ነቲ ዘለና ሓሳባት ይኹን ንክትሰምዑ ከምዚ ኣኽቢርኩም ብምዕዳምኩም ክብረት ይሃበልና። ብሽም National Representative Council of Eritrea, which is government in exile ከኣ ክብ ዝበለ ምስጋና ይብጻሕኩም። ኣብዛ ዓለም እንታይ እዩ ተሪፍና ዘሎ እንተትብሉሲ፣ እቲ ኣብ ሕድሕድና ዘሎ ዓቢ ክብረት፣ ነነድሕድና ኮምፕሊመንት እናተገበርና፣ ኮምፕሌን ጥራይ ዘይኮነስ ኮምፕሊመንት፣ እቲ ጽቡቕ ዝግበር ዘሎ ስራሓት፣ እቲ ንምስማዕ ዕድል ምሃብ፣ እዚ ወዲ እዚ ከኣ ጽቡቕ ኢንከሬጅመንት እናገበረን ፖዚቲቭ ዝኾነ ኣቲቱድ ካብ ኩልና ከውጽእ ይኽእል እዩ። ሽመይ ገብረ ባህዱራይ እየ ዝበሃል። ብሳጓ ኣብ ኣትላንታ ዝፍለጥ፣ ዳርጋ ን35 ዓመት ብሚስተር ጂ ይጽውዑኒ። እቲ ሚስተር ጂ ከኣ ካብ ናይ ትካላት ሽም ዝመጸ እዩ። ናይ ሓበሻ ሬስቶራንት ይገብር ነይረ፣ ሚስተር ጂ ይበሃል። ከምዚ ናይ ትራክ ካምፓኒ ነይረኒ፣ ሚስተር ጂ፣ ኩሉ ብሚስተር ጂ ምስ ተጸውዐ፣ በቃ እታ ሽም ብኣያ ለጊባትኒ ማለት እዩ። ኮነ ተረፈ ኣቦ ስድራ እየ። ኣርባዕተ ቆልውዕ ኣለውኒ። ሕጂ እኮ ቆልውዕ ኣይኮኑን። ሰለስተ ኦረዲ ማስተርስ ዲግሪ ብናይ ኮምፒውተር ሳይንስ፣ ክልተ ካብኦም ዳብል ሜጀር ኢንጂነርስ እዮም። እቲ ሳልሳይ የስ ማስተርስ ዲግሪ ናይ ኮምፒውተር ኢንጂነሪንግ። እቲ ራብዓዮም ከዓ እቲ ንእሽተይ ማለት እዩ፣ ንሱ ከዓ ባችለር ዲግሪ ብኮምፒውተር ሳይንስ ኣለዎ ማለት እዩ። ኩሉ ግዜ የላግፅ፣ ከመይ ደኣ እዮም ኩሎም ናብኡ ገፆም ኣብ ኢንጂነር ኣብ ኮምፒውተር ምስ ዝብሉኒ፣ እዚኣ ሲ ዝበለፀት ነዲኦም ምሕታት እያ ትሓይሽ እየ ዝብል እሞ፣ እምበር ኣነ ወላ ሓደ ናይ ኮምፒውተራት ይኹን ናይ ኢንጂነር ወላ ሓንቲ ክስታ የብለይ። ኮነ ተረፈ ኣብ ኣስመራ ዳጋ ሓሙስ እየ ተወሊደ። ክሳብ ቅድሚ እቲ ናይ ደርጊ መፂኻ እቲ ካብ ትምህርቲ ክሳብ ንቋረፅ ኣብ ልኡል መኮነን ሃይ ስኩል ይመሃር ነይረ ማለት እዩ። ኣብቲ ግዜ ህድማ ህድማ ከዓ ከም ሰበይ ካብ ሃገር ወፅአ ማለት እዩ። ብመገዲ ሱዳን ገይረ ኣብ ሌበነን፣ ቤይሩት ሌበነን ይቕመጥ ነይረ። እቲ ሽዑ ግዜ ከዓ 78 ማለት እዩ። ብግዜ መክተበ ጀብሃ እንከሎ በዓል ወልደየሱስ ዓማር እናሃለዉ ናቶም ተማሃራይ እውን ነይረ። ኣብቲ ዝነበረ ዩኒቨርሲቲ ናይ ብሪቲሽ ከዓ ቋንቋ እየ ዝመሃር ነይረ። እቲ ንጥፈታት ፅቡቅ ስለ ዝነበረ ከማዕብሉናን ሜንቶር እንዳገበሩ በዓል ወልደየሱስ እውን በቃ ቅልጥ ዝበለ ካድር ዓይነት መልሚሎምና ክሳብ ኣብ ፈረንሳ ኣብ ፓሪስ ቤት ፅሕፈት ክኽፈት ዝከኣል ተኮይኑ ኣብኡ እውን ተላኢኸ ከይደ ማለት እዩ። እቲ ሽዑ ኣነ ንሓደ ተማሃራይ ነይሩ ማለት እዩ። እቲ ጉዳይ ኣይሰለጠን፣ ብሰንኪ ወራቐቲ ስለ ዘይተዋሃበና፣ ቁሩብ ድልድል ዝበለ ቤት ፅሕፈት ናይ ህዝባዊ ግንባር ከዓ ስለ ዝነበረ little bit ኢንፍሉወንስ ፍልይ ዝበለ ኣትሞስፌር እዩ ነይሩ ሽዑ ግዜ ማለት እዩ። እዚ ከዓ ኤኒወር ካብ 79 ክሳብ 81 ኣብኡ ነይረ ማለት እዩ። ብድሕሪኡ ያው ቁሩብ ትምህርቲ ቤት እቲ ቋንቋ እውን ኣፀጋሚ ስለ ዝነበረ ንዩናይትድ ስቴትስ መፅአ ማለት እዩ። 1984 ኣሶሲየት ዲግሪ ብማቴማቲክስ፣ 86 BBA፣ ባችለር ኦፍ ቢዝነስ ኣድሚኒስትሬሽን ማለት እዩ። ብድሕሪኡ ኣብ ናብራ ናይ ደቅና ኣቲና ማለት እዩ። ሕጂ እሶም ኩሎም ምስ ወድኡ ከዓ ተመሊሰ ንMA ከዓ ሕጂ እውን ይፈታትን ኣለኹ ንባዕለይ ማለት እዩ። ኮነ ተረፈ ዝበዝሕ ዝፍለጥ ኣብ እንዳ ይኣክል እዩ። ዝሓለፈ 3 ዓመት ሓደ ሓደ ከምኡታት ክዛረብ እውን ቁሩብ ይዝግንነኒ እዩ። ምክንያቱ ኣነ ዝሓለፈ ገዲፍካ ንቅድሚት ምስጓም እየ እቲ ዋና ክስታይ እምበር፣ ኣብቲ ናይ እንዳ ይኣክል እውን ግሎባል ክምስረት ከሎ ኣወሃሃዲ ነይረ ምዃነ እዩ። ኣብዚ ዓድናስ ሓደ ጋቨርነር ኣሎ፣ እንታይ ይብል፣ እሱ ዴሞክራት እዩ ነይሩ እሞ ደሓር ኮምፕሊትሊ ናብቶም ሪፓብሊካን ተቐይሩ። ደሓር እንታይ ኮንካ ምስ በልዎ፣ ኣነ እኮ ነቶም ዴሞክራት ገዲፈ ይኸድኩን ዴሞክራት እዮም ንዓይ ገዲፎም ንኸይዶም ይብል። ኣብዚ እንዳ ይኣክል ከዓ ከምኡ ኮይኑ እዩ ዝስማዓና። ኣነ እቲ ዝዓበየ ንጥፈታት ነካይድ ነርና ክነብቅዕ፣ ከምዛ ናትኩም ኣጋጣሚ ክኾን ይኽእል እዩ። ብዝመኸርና ቁፅሪ እቲ ሓለንጊ እንዳተረረ መፅዩ። ስለዚ ድሕሪት ተመሊሰ ብዙሕ ክስታይ ክብል ኣይደልን፣ ግን ብዙሕ ንጥፈታት ናተይ ኣብ እንዳ ይኣክል እየ ዝፍለጥ ነይረ። ስለዚ ብሕፅር ዝበለ ሕጂ ኣብ ከተማ ኣትላንታ ኣብዚ ናይ ሪል ስቴት እየ ዝሰርሕ። ስለዚ ከይንወሓልኩም ከም መእተዊ እዚኣ ንዓይ ትኣኽለኒ እያ። ከምቲ ዓላማ ከዓ ዓሊ ህንዲ ቅድም ክኸይድ ስለ እንደልዮ ድሕሪ ነብሱ ምፍልላጥ፣ እሱ ናቱ ፕሮግራም ምስ ገበረ ኣነ ተመሊሰ መፅአ ከዓ እቲ ናተይ እጃመይ ክገብር እየ። ብጣዕሚ ይቐኒለይ እንደገና። ታንክ ዩ። ታንክ ዩ። የቐኒልና ሚስተር ጂ። እኹል እዩ ንመላለይ፣ እኹል ሓበሬታ ሂብካና። ታንክ ዩ። ኡስታዝ ዓሊ ህንዲ። መርሓባ። እኔ መን ሽሙ ገብረ ብዙሕ ኣንዊሕዋ መስል ኣለኹ። ኣነ እሱ ክቕፅል ኣደሊ ነይረ፣ ድሕሪ ኣነ ድሕሪኡ መፅእ ግን ድሕሪ ከምኡ ኮይኑ ድሓን። ኣመይ ሽመይ ዓሊ ህንዲ ይበሃል። ኣብ ዓዲ እንግሊዝ እየ ዝቕመጥ። ኣብ ናይ ዓረብ ቲንክ ታንክ ግሩፕ እየ ዝሰርሕ። ሓላፊ ናይ ኣፍሪካን ዴስክ፣ ብዛዕባ እዚ ናይ ኮንፍሊክት ኤሪያ ኣብ ሲሪያ፣ ኣብ ሱዳን፣ ኣብኡታት ኢና ንሰርሕ። ናይ ኣፍሪካን ዴስክ እየ ኣብኡ ሓላፊ። ኣብኡ ሕጂ ናይዚ ናይ ሆርን ኦፍ ኣፍሪካን ሪሰርች ፔፐር ንገብር ኢና። ብዛዕባ እዚ ዘሎ ኩነታት ከመይ ጌርካ ኢኻ ነዚ ናይ ሆርን ኦፍ ኣፍሪካ ድኽመት ዘሎ ናብ ኮኦፕሬሽን ናይ ምኻድ ዝብል ኣብኡታት እየ ዝገብር። ሕጂ ኣብ ዘመን ናይ ማስተር ኣብ ናይ ኢስላሚክ ስታዲን ፊሎሶፊ ይገብር ኣለኹ ኣብ ሚድልሴክስ ዩኒቨርሲቲ። እዚ ብሓፂሩ መቸስ ከንውሖ ኣይደልን እየ። ሕጂ I don't know ገብረ እንድሕር ኣብቲ ኣብቲኣ ናይ ዋና ወረቐት ኣቲኻ ድሕሪኣ ኣነ እንድሕር መብርሂ ሂበ ይሓይሽ። ንምንታይ ኣነ ከምቲ ናይ ኮንሳልተንት ኮይነ ኣትየ ኣለኹ ኣብቲ ስራሕ። ስለዚ ናቱ መላለይ እቲ ግሩፕ ብዛዕባ ገብርኤል ክፍሉ፣ ድሕሪ ኣነ ብዛዕባ ናቱ ከመይ ከም ዝኾነ ጥቕምታት። እሞ ፀገም የለን። ኣነ ቅፅል ይኽእል እየ ማለት እዩ። እምበኣር ክቡራት ኣሕዋት፣ እቲ ሽምና ከምቲ ዝበልክዎ ናሽናል ሪፕሬዘንታቲቭ ካውንስል ኦፍ ኤሪትሪያ፣ እቲ ጋቨርንመንት ኢን ኤግዛይል፣ ከምዚ ፋሚሊ ኔም ቤዚካሊ ካብ ኣብ ናይ ዩናይትድ ስቴትስ ይኹን ዩሮፕያን ዩኒየን ከምኡ ዩናይትድ ኔሽን፣ እሶም ባዕሎም እታ ዝፈልጥዋ መምርሒት ጋቨርንመንት ኢን ኤግዛይል እያ። እታ ፈርስት ኔም ድላይካ ክትሰምዮ ትኽእል ኢኻ። እቲ ጋቨርንመንት ኢን ኤግዛይል ድብል ግን ኮምፕሊትሊ ነቲ ውክልና ዝብል ናይ ሃገር ንምባል ኢልና ዝገበርናዮ ኢና። ሎሚ እንታይ ከተማልእ ትደሊ ንዝበሃል ክልተ ሰለስተ ነጥብታት እንድሕር ክሊር ገይረ I'll be more than happy ማለት እዩ። ብቅድሚያ እቲ እንታውነትና ንምንጋርን ትመፃፃእናን፣ እንታይ እዩ ኸቲ ዓላማና፣ እቲ ፐርፖዝ ናትና፣ ድሓር ከኣስ what do we stand for? ነዚኣታተን ክንብል ከዓ ንዝኾነ ንጥፈታት እትገብሮ ኩሉ ግዜ ሮድ ማፕ ክህሉ ከም ዘለዎ፣ እንድሕር ክላሪቲ፣ መገድና ብከምዚ ብቅደም ተኸተል ንኸዶ መገድታት እንተኮይኑ እቲ ህዝቢ እውን ክንፀረሉ ይኽእል፣ ነቲ ስራሕና እውን ክበርህ ይኽእል ማለት እዩ። ብቅድሚያ ኣብ ምንታይ ክምለስ፣ እንታይ እዩ እቲ ጋቨርንመንት ኢን ኤግዛይል፣ እንታይ እዩ እቲ ድላይነቱ ንዝብል፣ at this time ከምቲ ኣብ ኣርእስቲ ሰሚናዮ ዘለና እንታይ እዩ ዝብል፣ እዚ ጋቨርንመንት ኢን ኤግዛይል ሲ፣ could this be the one, our ticket home ወይ ከዓ እዚ ዶ ይኸውን እቲ ሚሲንግ ሊንክ in other sense ማለት እዩ። በዚ ሕጂ ህሉው ኩነታት እንድሕር ደኣ ሪኢኹሞ ግን እቲ ጋቨርንመንት ኢን ኤግዛይል ዝብል ኣድላይነቱስ ሞር እንዳበርሀ እውን ክመፅእ ክኢሉ። እንታይ እዩ፣ ክሳብ ሕጂ ዓብዪ ጋፕ ተፈጢሩ ኣሎ። We have a big vacuum። ንሱ ኣነ እቲ ዘሎ መንግስቲ ኣብ ሃገርና፣ ፈቲና ኣይፈተናን ዕላዊ መንግስቲ ንሱ እዩ ዘሎ ኣብቲ ሃገር። ነዚ ንዓና ግን ንዓና ዝመስል ኣይኮነን። ረፕረዘንት ኣይገብረናን እዩ። ህዝብና ይጥፍእ ኣሎ፣ ሃገርና ትፈርስ ኣላ፣ ሰብና ይስደድ ኣሎ፣ ሰብ ይሓምም ኣሎ፣ ይጠሚ ኣሎ። እዚ ኩሉ ናን ረፕረዘንታቲቭ ምዃኑ እንዳፈለጥና እንታይ ደኣ እሞ ኩሉ ግዜ ንሓደ ሪፒል ክትብል፣ ክትዛረብ ምስ ጀመርካ እንታይ ኢኻ ትብል? You have to be able to replace። እንድሕር ንሓደ ኣካል ከተልግስ ምስ እትሓስብ ሲ ብምንታይ ኢኻ ከ ትትክኦ? ኣብዚ ዩናይትድ ስቴትስ ብጣዕሚ ፌመስ ዝኾነ ወርድ ኣሎ። ነቲ ናይ ኢንሹራንስ ሲ we must repeal ይብሎ እሞስ፣ so what do we have ready to replace? ኢሳያስ ሎሚ ዋላ ተዓንቂፉ ተዝወድቕ ወይ ኣብ ዒላ ተዝኣቱ ወይ ብሕማሙ እንተዝሞት ሲ እንታይ ኣሎ ተቐረብናዮ ዝብል እዩ እቲ ዝዓበየ ወሪ ኣብ ሓንጎልና ዘሎ ማለት እዩ። ነዚኣ መልሳ ከዓ ንስኹም ዝሓሸ ትፈልጥዎ ነገር ተዘሎ ኣነ ወላ ሓንቲ እየ ዝብል። ዝተቐረብናዮ ነገር ሲ ወላ ሓንቲ የለን። ስለዚ እዚ ጋፕ ፈጢርናዮ ዘለና ብጣዕሚ ነቲ unknown fact ብጣዕሚ ኤክስፖዝ ይገብረና ኣሎ ማለት እዩ። ግዜ ከሎ ግዜ ትፀበ፣ we tend to be very very procrastinate እንዳገበርና ኢና። እሱ ኸ እንታይ እዩ? ነቲ ዝመፀና ዘሎ ነገራት ኣቐዲምና ታክል ክንገብር ክንክእል ኣለና። ነዚ ደኣ እሞ ከነማልእ እንታይ እዩ እቲ ዘድሊ እንተልካ፣ ክሳብ ሎሚ ሓቂ ዘረባ ካብቲ ፍራግመንትድ ኮይንና ንቃለሶ ዘለና ቃልስታት እንታይ ፀገም ይፈጥር ኣሎ እንተልካ፣ ክሬዲብል ዝኾነ ከም ረፕረዘንታቲቭ ኢሉ ሲ ወኪል ናይ ኤርትራ ነቲ ድሕንነት ናይ ህዝብን ናይ ሃገርን ዝሓስብ። እዚ ከዓ እንታይ ማለት እዩ? ንምንታይ እዩ ክንድዚ ፋሕ ጭንግራሕ ኢልና ኣለና እንተልካ፣ ዝተፈላለየ ሞቲቭ ኣሎ። ገለገለ ብናይ ውልቃዊ ስራሓት ክኸውን ይኽእል እዩ፣ ፐርሰናል ኣምቢሽን፣ ገለገለ ብማሕበራት which is almost becoming like private clubs ንመስል። ምስቲ ብዝሕናን ምስዚ ንካየዶ ዘለናን እንድሕር ክሪኢኹም በቃ ከምዚ ፕራይቨት ክላብ ናይ ስፖርት ናይ ዝተፈላለየ ወደባት ከምኡ ኢና እንመስል ንርከብ ዘለና። ስለዚ ነዚ ንፈጥሮ ዘለና ክረዲብል ዝኾነ ጠጠው ኢሉ ፉል ሪስፖንሲቢሊቲ ወሲዱ ንሃገር ዝሓስብን ንህዝቢ ዝሓልም፣ እዚኣ እምነት ናብቲ ህዝብና እውን እንድሕር ከነሕድር ክኢልና እቲ ፎሎወርስ ከዓ ክመፀና ይኽእል እዩ። By doing so ነቲ ኣብ ሃዋህው ዘሎ ፓወር ቫኪዩም ንብሎ ማለት እዩ። ነዚታት ክንስኩዖ ንኽእል ኢና። ኣቐዲምና ከዓ ክንገብሮ ኣለና። ምክንያቱ ከዓ ነተን ካልኦት ሃገራት ገጢምዎን ዘሎ ብድሆታት፣ ሽግራት ከምዚ ንሪኦ ዘለና ከምዘይ ዓይነት ሽግር ኣብ ኤቭሪ ዲክቴተር ዝፀንሖ ሃገር ምስቲ ዲክቴተርሽፕ ምስ ትወድቕ እታ ሃገር ኣብ ዓብዪ ሽግራት እያ ትኣቱ ዘላ። ካብተን ምሳሌታት ንሪኦ ዘለና ናይ ኢራቅ ርኢና ኢና፣ ናይ ሊብያ ርኢና ኢና ወዘተ። ስለዚ ነዚታትን ኣቮይድ ንምግባር ንሕና ድሕሪ እዚ ኩሉ ሕሰም ዝሓለፍናዮ ሲ ሕጂ ግን ኣብ ዝሓሸ መገድታት ክንከይድ ግዴታ ይኮነና ኣሎ ማለት እዩ። ስለዚ እንታይ እቲ ሚሲንግ ኢንግሪዲየንትስ ዘለና? ብጣዕሚ ኢንላይትንድ ዝኾኑ፣ ሰርቪስ ኦሪየንትድ፣ ስትራቴጂካሊ ድህንድሱ። ምክንያቱ ብዙሕ ስራሕትና ተሪኢኻ we are reactionary፣ ነቲ ዘዝተገብረና ክንምልስ ኢና ንኸረብ። እዛ ናይዛ ሕጂ ግዜ ዘላ ከም ምሳሌ ገይረ ከምፃ እንተኮይነ፣ ህዝቢ ትግራይን ኢትዮጵያን ዕርቂ እንተገይሮም ወንደርፉል፣ ንሶም ናቶም ሽግሮም ፈቲሖም ማለት እዩ። ንኢሳያስ ፕሮባብሊ ወተሃደራትካ ሒዝካ ውፃእ ክብሎ ይኽእሉ እዮም፣ ክወፅእ እዩ። ሕጂ ኣብቲ ደላይ ፍትሒ ዝበሃል which that's what we can። ንሕና ግን እንታይ ጌርካ እንተኢልካና ዋላ ሓንቲ፣ ጥርሑ ሰንኬሎ፣ ማይ ዘይብሉ ሰንኬሎ ሒዝና ኣብ ድሕሪት ተሪፍና ማለት እዩ። እዚ ከዓ ንምንታይ እዩ ተልካኒ፣ ስትራቴጂክ ዝኾነ መደባት ፕላን A፣ ፕላን B፣ ፕላን C እንዳበልና ንመፁ ንጥፈታት ስለ ዘየለ፣ ብዘይ ስትራቴጂ ንሰርሕ ስለ ዘለና፣ እታ ኩነታት ምስ ተጋጠመት ግን we tend to react። ስለዚ ኮሄረንት ዝኾነ ንፁር ዝኾነ ሮድማፕ ዝሓዘ እዚታት ሒዝና ክንንቀሳቐስ ስለ ዘለና፣ ነዚታት ከነማልእ ኢና ንሕና ኣብዚ ጉዳያት መፂና ዘለና ማለት እዩ። እሞ ከዳ ነቲ ጋቨርንመንት ኢን ኤግዛይል ትብልዎ እንታይ what does it require? Yes, of course, it requires ownership። ኦነርሺፕ ከዓ ብዘይ ቃል ዓለም፣ ብዘይ ፍርሒ፣ ብዘይ ስክፍታ፣ ብዘይ ሕፍረት፣ yes, we'll be the front face ኢልና ነፍስና ንቅድሚት ሒዝና መፂና ኣለና። ነቲ ዘድሊ መፅፋዕቲ ድዩ፣ መፍጋእቲ ድዩ፣ ውርደት ድዩ፣ ሕስረት ድዩ፣ we will own it as our children እዩ ብካልእ ኣበሃህላ ማለት እዩ። ፉል ኦነርሺፕ ክንወስደሉ ኢና። We'll be discipline ምስቲ ኩሉ ዘድልዮ ፕሮሰስ መስርሒ ግን ኣብኡ ክንኣቱ ከዓ ንሰርሕ ኣለና ማለት እዩ። ስለዚ ነቲ ጋፕ ንክምላእ ከምታ ዝበልክዎ ማለት እዩ፣ እቲ ስትራክቸር ናይቲ ጋቨርንመንት ኣብዚኣ እንታይ ከስዕብ ይደሊ፣ ኣብቲ መን ክመልኦ ይኽእልን ከመይ ጌርካ ከ ክምላእ ዝኽእል ንብል እዩ። ሆፕፉሊ ንሕና ንደሊ በቶም መሃንድስ ክኢላታት በብፌዝ፣ ልክዕ ከምዚ ህንፃ ንክትሰርሕ ሲ ንመን ኢኻ ትደሊ ተልካኒ፣ of course I need architect, I need engineer, I need builder, I need electrician ወዘተረፈ። እዚኦም ነቲ ህንፃ ክሰርሕዎ ዝኽእሉ፣ ድሓር ከዓ ናብቲ ህንፃ ዘእቱ መገዲ እውን፣ ሓንቲ ቢልዲንግ ሰሪሕካያ እንድሕር ደኣ መገዲ ናብኣ ትኸይድ ብሪጅ ይኹን ታነል ይኹን ቢንቶታትና ኩሉ እንድሕር ዘይተዘጋጀው እውን፣ ስለ ዝሓሰብካያ ጥራይ ነገር ወላ ዝተኣከብና ተንእከብ ክኢላታት እንድሕር ኣብቲ ውሽጥና ኮይኖም ሃነፅቲ እንድሕር ዘይብልና፣ ነቲ ጋቨርንመንት ንምነዮ ስትራክቸር ናቱ እውን ዘውፁ ሰባት እውን እንድሕር ዘይብልና፣ ካብቲ ውጥናት ንብሎ ሓደ እውን እዚ እዩ። ስለዚ እዚኣ ክንገብር እንተዘይክኢልና እንታይ ክኸውን ይኽእል ዝብል ከዓ of course እቲ ቫኪዩም ስቲል ሉሚን ስለ ዝኾነ ነቲ ዘይተፀበናዮ ወይ ናይ ወተሃደራዊ ኩዴታ ክለዓል ይኽእል ወይ ከዓ እቲ ሚሊተሪ እውን ቴክ ኦቨር ገይሩ ካብቲ ንሕና እንሓስቦ ካልእ ነገራት ክኸውን ክኽእል እዩ። እቲ ኣውትሳይድ ፎርስ ንብሎ ደፍርሓና ኣብዚ ሕጂ ዘለናዮ ኩነታት፣ ኣብዚ ናይ ኢትዮጵያ ኬዛት እንድሕር ኣታሒዝካዮ ምስ ዘለዎም ቂምታን ይኹን እንታይ ስምምዓት እውን ከም ዝገብሩ ዘለዉ ስለ ዘይንፈልጥ እዚ እውን ንዓና ዓቢ ስግኣት እዩ። ካልእ ከዓ ዳይረክትሊ ዘይኮነ እቲ ኣውትሳይድ ፎርስ ንብሎ ኢንዳይረክትሊ እውን ፅልዋታት ዘለዉ ኣብቲ ሃገርና ኣብቲ ጥቓና ዝጎራብትና ዘለዉ ዓረብ ሃገራት ኣለዉ፣ ዋላ እዘን ሓያላት ሃገራት እውን ኣለዋ። እዚኣታተን ከዓ ኣብ ካልእ ዘይሓሰብናዮ ሽግራት ንኸየእትዋና ነዚታት ኣብ ግምት ብምእታው ክንጓየ ኣለና ብዝብል ነገር ኢና ንመፅእ ዘለና። ስለዚ እቲ ኣውትካም ደሊናዮ ዘለና እቲ ሃገር ዝተኸበረት፣ ጠረፋ ሰልፍ ኮንትሮል ዝኾነ ኮረክሽን ዝግበር፣ ከምኡ እውን ዴቨሎፕመንት ብናይ ፖለቲክስ፣ ኢኮኖሚክ፣ ሄልዝ፣ ቴክኖሎጂ ወዘተረፈ ናብቲ ንዕብየት ዝምልከት ነገራት ኣብዚ እንድሕር ክንመርሓ ክኢልና እቲ ዝበለፀ ነቲ እንደልዮ ኣውትካም ማለት እዩ። እዚ ሃገር ናትና ንኸይቀሸሹና ድኻታት ኣይኮንናን። ፀጋ መሊእና እዩ። ነቲ ጸጋ ግን ንኸይንሓፍሶ ንኸይንሰርሓሉ ብዙሕ ዕንቅፋታት ከም ዝገጥመና ዘሎ ንፈልጥ ኢና። በቲ ዘሎ ሃብቲ እንድሕሪ ርኢኻዮ ንመጻኢ 10 ዓመት እቲ ዓዲ እንተዘረኩብናሲ within 10 years ኣብቲ ዘድሊ ምዕባለ ጥራይ ማዕድናትናን ዘይኮነ እንታይ ደኣ ሃብቲ ናይ ህዝቢ ኣለና እዩ። ህዝቢ ክሰርሕ ዝኽእልን ኣብቲ እንደልዮ ደረጃ ነታ ሃገር እውን ከብፅሓ ዝኽእል ኣሎ እዩ። እዚ ኩሉ ክንሓስብ ከለና ግን ንዑ ዝኣክል ብድሆታት እውን ኣለዎ እዩ። ድሓር እዚ ቁሩብ እዚ ዘረባታት ንሚስተር ዓሊ ህንዲ ክገድፈሉ እየ። ካብቲ ገለገለ ፀገማትና ግን እቲ ኣብ ውሽጥና ኮይንና ፍራግመንቴሽን እንፈጥሮ ዘለና ንሱ ዓቢ ፀጋ ነቶም ፀገም ኮይኑና ኣሎ። ወላ ነቶም ክሕግዙና እንብሎም ኣብ ናይ ዲፕሎማሲያዊ መገድታት ይኹን ኣብ ዝተፈላለየ we tend to create the more confusion። ንሱ ከዓ ንምንታይ እዩ ተልካኒ ብዝተፈላለየ ኣብ 40 ኣብ 60 ተኸፊልካ እትመፅኦ ንሓደ ስራሕ ሲ ኣብ ክንዲ ኣብ ፖዚቲቭ ነገር ዝኸዱ we tend to get them confused። ሲሪየስ ክወስዱና ኣይክእሉን እዮም። ኤሪትራ ወይ ከዓ ፀገም ናይ ኤርትራ ብኸመይ ይፈታሕ እናበልና ክንበኪ ንሓድር እሞ ወይ 100 ግዜ ንፅሕፈሎም ኢና፣ ሰሚዖምና እዮም። So what you gonna do ምስ እንበሃል ግን ወላ ሓንቲ ንዕኡ ፊት ዝገብር ነገራት የብልናን። 40 ሰብ ብዝተፈላለየ 40 ደብዳቤ ይፅሕፍ። እቶም ሰባት ከዓ ሞር ካብ ዘድምዕ ሞር ንዕኦም ኮንፊውዝ እንገብሮም ስለ ዘለና እዚታት እውን ኣቮይድ ንምግባር እታ ዋና ድሌት ናትና ብሓደ ቃል መፂኻ ከመይ ጌርካ ከም ትዛረብ እትብል እያ። ብዙሕ ግዜ እዚ ክንዛረብ ከለና በቃ the whole ዓዲ ኣብቲ እንቅስቃሴ ውሽጢ ዘሎ እዩ ዝመስል። እንኮላይ እቲ ኣብ ዳያስፖራ ዘሎ ግን ኮነ ተረፈ እቲ ሓቂ ግን 80 ክሳብ 90 ፐርሰንት ናይቲ ህዝብና ሲ they are silent። ንምንታይ? ካብቲ ናትና ኮንፊውዥን ዝተላዕለ ነቲ ህዝብና እውን ኮንፊውዝ ስለ ዝገበርናዮ ካብ ከምዚ ጉዳያት they tend to clear up ኢሎም ኣልዒሎም ኮፍ ኢሎም ይፅበዩ እዮም ዘለዉ። ነዚኦም ሰባት እዚኦም ግን ኮንቪንስ ክንገብር እሞ ናብቲ ንጥፈታት ከነምፅኦም እንተኽኢልና ግን ከም ዋናታት ናይቲ ቃልሲ ክንገብሮም እንድሕር ክኢልና ግን ነዚ ነገር ክንስጉመሉ ንኽእል ኢና ክብል ይደሊ እየ። ቁሩብ እቲ ነገር ሕልፍ ሕልፍ ክብለልኩም እየ። ካልእ እንታይ ክንገብር ንኽእል ዝብል ከዓ ምስ ከማና ዝኣመሳሰሉ ምስኦም እውን ሓቢርና ክንሰርሕ ከም ዘለና እዩ። በዓል መን እዮም ተልካ ወላ እዚ ዘለዉ ማሕበራት ውድባት እዞም በርገሳዊ ማሕበራት እቲ ናይ ጋቨርንመንት ኢን ኤግዛይል ክንመፅእ ከለና ሲ ካብቲ ሓደ ሓደ ብድሆት እውን ስግኣት ኮይኑ ክረአ ኣይንደልዮን ኢና። ስግኣት ከዓ እንታይ እዩ? እዚ ነገር ኮምፕሊመንት ኤንድ ኣክሰለሬት ዝገብር ደኣ እምበር ነቲ ዘሎ ንጥፈታት ምንም ዝሰርሖ ዕንቅፋታት የብሉን። መቀላጠፍን ኮምፕሊመንት ዝገብር ስራሕ እዩ። ንሕና ከም ነፍስና ከም ውቅያኖስ ጌርና ኢና ንወስድ ዘለና። ጋቨርንመንት ኢን ኤግዛይል ተልና ሲ ውቅያኖስ ኢና እሞ መመርከብኩም ሒዝኩም ክትድይቡ ትኽእሉ ትበሃል። እዚ ከዓ መገድና ንዓዲ መእተዊ፣ እዛ ጋቨርንመንት ኢን ኤግዛይል ንዓዲ መእተዊ ክንጥቀመላ፣ ብሓደ ቃል መዛረቢት ክንገብራ፣ ከም ኦልተርናቲቭ ጠጠው ክንብል ክንክእል፣ ኣብቲ ዝግበር ንመፃኢ ናይ ዕርቂ ዘተ ድዩ ናይ ዝተፈላለየ ጉዳይ ናይ ሃገራት ንዝረብ ሲ ገለ ኦልተርናቲቭ ኮይንና ክንቀርብ ክንክእል ኣለና። ድሓር ደኣ እሞ ኸ ምስ ድብል እቲ ማሕበራት፣ እቲ ውድባት፣ እቲ በርገሳውያን ማሕበራት ነቲ ዘድልይዎ ንጥፈታቶም ኣብ ሃገር ኮይኖም እውን ከም ህዝቦም ኣብቲ ዝደልይዎ ጉዳያት ክንቀሳቀሱን ክነጥፉን ከም ዝኽእሉ እዚ ናትና ስራሕ ከም ስግኣት ኮይኑ ክረአ የብሉን። እንታይ ደኣ ከም ሪል ሓገዝ ኮይኑ እዩ ክረአ ዘለዎ። እንታይ እንታይ ካልእ ከዓ ፀገም ዝገጥመና ዘሎ ኣብዚ ናይ ግዳም ማለት እዩ፣ ሓደ it is time consuming። እቲ ህዝቢ እውን ካብቲ ናይ ዝሓለፈ ዝተገብረ ንጥፈታት ኣብ ሓደ ነገር ክበፅሕ ስለ ዘይከኣለ ሲሪየስ ክወስዱና እውን ቁሩብ የፀግም ኣሎ። ንሕና ግን ካብቲ ዝሓለፈ ምስቶም ዝሓለፉ እውን ተማኺርና እንታይ ሽግራት ከምፅእ ይኽእል ብዝብል ዝተወሰነ ፅንዓታት እንዳገበርና፣ መፅናዕቲ እንዳገበርና፣ ምስኦም እውን እንዳተላዘብና ኢና። ካብቲ ዝገጠሞም ብድሆታት እውን ተማሂርና እስኪ ቁሩብ ስትራቴጂካሊ ቅይር ነብላ፣ ንእሽተይ ፎርሙላ ንወስኸላ፣ እቲ መደባታት ንክሰርሓልናስ ብኸመይ እንተኸድናዮ ዝበልፅ ብዝብል ከም ፍሬምወርክ ናይ ሰለስተ ዝተፈላለየ ፌዝ ሰሪሕናሉ ኣለና። እቲ ቀዳማይ ፌዝ ከዓ ካብቲ ዝረኣናዮ ዘይሰርሐ ጉዳያት መታን ክንእለ ወይ ከዓ ክነዕሪ ብዝብል ኣብ ክንዲ ልክዕ ከምዚ ናይ ፒስ ፕላን ቁርሲ፣ ምሳሕ፣ ድራር ዓይነት ጌርና ኢና ፈላሊናዮ ዘለና፣ ወይ ከዓ ፌዝ 1፣ ፌዝ 2፣ ፌዝ 3 ጌርናሉ ኣለና። ቅድሚ ሕጂ እንታይ እዩ ደውድቐና ነይሩ እንተልካ፣ ሃገር ሙሉእ ፀዊዕና ካብቲ ዝተለምደ ስትራክቸር ናይ ፒራሚድ፣ which means ኣብ ባረም ንኩሉ ክንፅውዕ ኢና እሞ ቀስ እንዳበለና ዓቢና ኣብቲ መጨረሻ እቲ መሪሕነትና ካብኡ ክወፅእ እዩ ዝብል እዩ። እዚ ዓቢ ብድሆ ከም ዝነበረ ርኢና ኢና። ካብ ተግባራት እውን ወላ ሓንቲ ከስርሐና ኣይከኣለን። ሓደ ህንፃ ክትሰርሕ ቅድም እቶም ሃነፅቲ ፀዊዕካ ኢኻ ህንፃ ክስራሕ ዘለዎ። እዚ ከዓ እንታይ እየ ዝብል ዘለኹ? እቲ ንምነዮ ዘለና ባይቶ ብዘይ ጥጡሕ ባይታ ክስራሕ ኣይክእልን እዩ። ብኡ ኳ እዩ ዘይሰርሐ ብዘይ ቀልዓለም። ንምንታይ? ነቲ ንዕኡ ንደልዮ ዘለና ፊት ዝገብር ስትራክቸር፣ ቅርፀታት ናይ መንግስቲ ከመይ ጌርካ ኢኻ ክንፈጥሮ ንደሊ ዘለና? We are assuming ንሕና ልክዕ ከምዚ ካልቸር ናይ ዴሞክራሲ ዘለና፣ ብኡ ዝዓበናሉ ዝተመኮርናሉ መንግስቲ ከምኡ ከም ዝነበረና እሞ ካብኡ ተላዒልና ዲና ነመሓይሽ ዘለና? ብዓይኒ ሓቂ እንተሪኢኹም ግን እቲ ዴሞክራሲን ባይቶን ዝብል ኣብዚ ሓንጎልና እዩ ዘሎ እምበር ቱደይ ንዕኡ ዝበቅዕ ኢንፍራስትራክቸር ኣይሰራሕናን። ናብኡ ከብፅሓና ዝኽእል ቢንቶታት ኣየዘጋጀናን። ናብኡ ዝኸይደና ባቡራት፣ መገዲ ባቡር ኣይሰራሕናሉን። ስለዚ ኣብ ዝኾነ ሃገር ወላ ኣሳክሰስፉል ኣብዚ ዓዲ ኣነ ዝቕመጦ ነቲ ኮንስቲቱሽን ድዩ ወላ እቲ ቅርፅታት ናይ መንግስቲ ሸውዓተ ሰባት እዮም ሰሪሖምዎ። እዞም ሸውዓተ ሰባት ገዛ ተዓፅዮም ነዘን ነገራት ክቕጥቅጥዎን ከሪሞም at the very last next ኣብ ሰከንድ ራውንድ እቲ ባይቶ ተፈፂሩ ማለት እዩ። ሕጂ እንተኾነ እዚኣ እታ ናትና ናይ ፈለማ ከም እምኒ ካብ ገዛኻ ክትወፅእ ከለካ ትዕንቅፈካ፣ ክትምለስ ከለካ ትዕንቅፈካ። ስለዚ እንታይ ትገብራ? ተኣልያ ኣለካ። ክሳብ ዘይኣለኻያ ተኣምኖ ብኣ እንዳኾነት ኩሉ ግዜ እውን ከተትከረካ እያ። ስለዚ እዚታት ብምዕዛብ ነታ ናይ ቀዳመይቲ እምኒ ካብታ መገዲ ኣልዒልና ኣለና። ስለዚ እንታይ ደኣ እሞ እቶም ሃነፅቲ ቅድም ክመፁ እሞ ክኢላታት፣ ምክንያቱ ባይቶ ኢልካ ኣብ ክንደይ ባይቶ ሰሪሕና ኢና እሞ ሳምታይምስ ስለ ብሓንጎልና ስለ ንምነያ እምበር ብዙሕ ከድምዕ እውን ኣይረኣኹን። ንምንታይ ከዓ እዩ? በቲ ድልየትና ጥራይ ኢና ንገብሮ ዘለና እምበር ብውጥን፣ ብሓሳብ፣ ብስትራክቸር፣ ብስትራቴጂ ስለ ዘይመፃና ኢና። ስለዚ ነቶም ሃነፅቲ ቅድም ነህንፆም፣ ኩሉ ዝስርትዎ መሰረታት ከዓ ብናይ ዲሞክራሲያዊ ፕሪንሲፕል ዝስዕብ ማለት እዩ። ኩሉ እቲ ዝግበር ንጥፈታት ዝቕመጥ ሕግታት ድዩ ኮንስቲቱሽን ድዩ ወላ እቲ ኣካይዳ ናይቲ ቅርፅታት ሲ ብናይ ዲሞክራሲያዊ ሎሚ ሎሚ ከምኣ ኢላ ክትሰርሕ ኢልካ ኣይትፅበያ፣ ኢምፓሲብል። ምክንያቱ ንዕኡ ዝመስል እቲ ንጥፈታት ከነቕምጠሉ ድሓር ካብኡ ተበጊስካ ግን የስ ነቲ መፃኢ ኤርትራ ሲ እንታይ ክንመስል ንኽእል እንተልና የስ ዴሞክራቲክ ዝኾነ ሃገር፣ ብህዝቢ ዝመሓደር ዋንነት ዘለዎ ንዕኡ ክትፈጥር ሎሚ ግን ሰብ ክመርፀና ኢልና እንተንሰሚ ሎሚ ነዚ ንሓስቦ ዘለና ባይቶ ማለት እዩ። ኣይ ናይ ሰብ ምበልኩ ኣነ ኣብ ሊብያ ዘሎ ድዩ ኣብ እስር ቤት ዘሎ ድዩ ኣብ ሳውዲ ኣረቢያ ኮይኑ ኣብ ፖለቲካ ክነጥፍ ዘይክእል ድዩ ኣብ ዓድና ዘሎ ኣፉ ከፊቱ ክዛረብ ዘይክእል ድዩ? እቲ ህዝቢ ዝብል እውን ሎሚ ኣብ ጥጡሕ ባይታ ዘይንረኽቦም ክነስና ኣብ ሓንጎልና ሒዝና ኢና ንዘውር ዘለና። ግን ነቲ ንህዝቢ ዝካየደሉ መገዲ እንተሰሪሕናዮ እቲ ገዛ ግን ኣብቲ ገዛ ግን ደኣትዎ ክመፁ እዮም። ድሕሪኡ ከ እንታይ ይኸውን እንተልካኒ ካብኣ ተበጊሶም ንሕና ንጅምር ደኣ ኣለና እምበር ቀፀልትን ወዳእትን ነቶም ካልኦት ከነረክቦም ኢና ዝብል ሓሳባት ስለ ዘሎ እዩ። እዚኣ እታ ፌዝ 1 እና ክሳብ ሕጂ ዘለና ንዓ ዳርጋ ኣብ ምፅፋፋ በፂሕና ኣለና ማለት እዩ። ኔክስት እንታይ ክትመፅእ እያ ከዓ እዚ ኩሉ ንምነዮ ዝነበርና ፌዝ 2፣ እታ ሌጅስላቲቭ ወይ ከዓ ብካልእ ኣበሃህላ ከዓ እታ ሃገራዊ ባይቶ ንምናያ ሃገራዊ ሓይሊ ንብላ ዘለና እያ። እዚኣ እያ እታ the devil is in the detail ዝብላ። ምክንያቱ ኣብዚ ነገራት ምስ መፃና ግዜ ክወስድ እዩ። ብኣና ንጥፈታት 6 ወርሒ ሚኒመም ንብል ኣለና። 6 ወርሒ ክወስድ ግን ሕጂ ኢኻ ነቲ ህዝቢ በቲ ዝደልዮ ዓይነት ወላ ፉሊ እንተዘይረኺብናዮ እሞ ደኣ ሕጂ ብሰብ ዲና ተፀዋዊዕና ክንመራረፅ ንደሊ፣ ብማሕበር ዲና ረፕረዘንቴሽን ክንፀውዕ ንደሊ፣ ነዚታት ንኸነማልእ ኣብዛ ሰከንድ ፌዝ ንብላ ዘለና ግዴታ ናይዚ ኩሉ ማሕበራት ተሳትፎ ክደሊ እዩ። ኣብ ክንዲ ንሕና ቀሪብና እንወፍዮ ሕጂ እቲ ማሕበራት መፂኡ እውን ኣብዛ ንጥፈታት እዚኣ ኣትዩን ከምታ ዝደልያ መስርዓታት ንክገብረላ መፀዋዕታ እውን እንዳገበርናላ ንኸይድ ኣለና። ድሓር ሳልሰይቲ ፌዝ ከዓ ዝገበርናላ ነታ ጁዲሻል ትብል እያ። ንሳ ከዓ ሎሚ ግዜ ናብኡ እንተነጥፍእ፣ ፅሑፋትና ኢሚድየትሊ ናብኡ ጥራይ እንተነንብብ፣ እንታይ እዩ ክኸውን ኣብ መጨረሻ? ሎሚ ሎሚ ስለ ዘይንጥቀመሉ ኣብ ድሮወር ወይ ከዓ ኣብ ሸልፍ እዩ ክቕመጥ። እቲ ዘድሊ ሓሳባት፣ ክትዓት፣ ንዕኡ መስርሒ ዝኸውን ሕግታት፣ እንኮላይ ሓሳባት ናይ ኮንስቲቱሽን እውን ክንካታዕን ክንመኻኸርን ንኽእል ኢና። ግን ክሳብ እታ ሃገር ንኣቱ ግን እዚ እኒሄለኩም ኢልና ሒዝና መፂና ግን ከነቕርበሎም ኣይንኽእልን ኢና። እንታይ ደኣ እቲ ህዝቢ ካ ተሳታፍነት ስለ ዝደሊ ነዚኣ depending the outcome of phase 1 and phase 2 ነታ ፌዝ 3 ከዓ ኣብዚኣ ኮይንና ክንውዳእ ዝብል ሓሳብ ኣሎ። ብሕልፊ ኮብታ ናይ ኮንስቲቱሽን ንመን ድምልከት ተልካና፣ we have a concern ነቲ ብሃገርና ዘሎ ማይኖሪቲ ይበሎ ብኩሉ መዳያት። እቲ ፅቡቅ ነገር እንቃለሶ ዘለና ንኩልና ዝምልከት እዩ። እዚ ክሳብ ዝኾነ ከዓ እቲ ዘሎ ስክፍታታት ከነወግዶ ንኽእል፣ ወደር ይጠቐምሉ ኣይጠቐምሉ፣ እታ ናቶም ፍሉይ እንብላ መሰላት ይብዝሑ ይውሓዱ፣ እታ ፕሮቴክሽን ክትወሃብ ትኽእል ኣብታ ውሽጢ ኮንስቲቱሽን ስለ ዝኾነት እያ። እዚ ከዓ ናይዚ ኩሉ ማይኖሪቲን እዞም ኢንዲጂነስ እንብሎም ኣብ ሃገርና ዘለውን፣ ግደፍ ዶ ንሕና ኣብ ናይ ዓለም ለኻዊ እተን 44 እተን ሃገራት ዝተሰማማዕሉ እውን ገለ ዓይነት ራይትስ ኣሎ እዩ ንዕኦም ዝወሃብ። ንሕና ከዓ ተገዲስና ከምዚ ኣብ ብዙሕ ቃልስታት ተገዲሶም እንድሕር ዘይመፁና ወይ ከዓ ቮለንቴር ክገብሩ እንተዘይርኢናዮም ንገብሮ ነገር የለን ኣይኮነን። ንሕና ግን እናኸድና ማዕፀው እውን ኳሕኩሕና ከነምፅኦም ኢና ዝብል ሓሳባት ኣለና ማለት እዩ። ነዚ ብዝበቅዕ ከዓ እንታይ ጌርና? ገለገለ ፒላርስ ዓንድታት ናይቲ ገዛ ሰሪሕናሉ ኣለና። እዚ እንድሕሪ ደሊኹም ኣብቲ ዌብሳይት ናትና ኣብኡ እውን ክስታይ ንገብሮ ኢና። ኣብኡ ተፃሒፉ ኣሎ። You can visit it anytime. እተን ካብተን ስቕ ኢለ ሕፅር ሕፅር ኣቢለ ዝብለን እንታይ እየን? Of course እቲ ኮምፕሊት ሶቨሬንቲ ናይ ሃገርና፣ እንኮላይ ናይ ህዝብና። ሃገር ብዘይ ህዝቢ ዋጋ የብሉን እሞ እንኮላይ ንዑ ዝነጥፍ ስራሓት ክንገብር ኢና፣ ክንሕሉ ኢና ንብል። ካልእ እታ ዋና ኣብዚኣ ግን ሓንቲ ክነግራ ዝደሊ እንታይ እዩ? ኣብ ኤቭሪ ጉዳያት ክመፅእ ከሎ ጉዳይና ገዲፍና ኣብ ካልእ ጉዳያት ንኸይድ ኮይና። ንኣብነት ሓደ ካብቲ ዓብዪ ኤግዛምፕል ኣብዚ ናይ ኢትዮጵያ ፀገማት ምስ መፀ ኮምፕሊትሊ ናትና ዳርጋ ተረሲዑ። ሕጂ ምስ ወያነ ተሰራሕና ዶ ይሕሸና፣ ምስ ኢትዮጵያ ተሰራሕና ዶ ይሕሸና፣ ኣብ ካልእ እንዳኸድና ዶ ይሕሸና ዝብል ኩሉ ነናቱ ፖለቲካ ነናቱ ኢንተረስት እዩ ዘሎ። ንሕና ካብዚኣ ቁሩብ ሸርተት ክንብል ዘይብልና ካብታ ፎከስና እቲ መባእስና ሓደ እዩ። እቲ ስርዓት ኣብ ኣስመራ ዘሎ እዩ። እንድሕር ደኣ ንሱ ኮይኑ እታ ናትና ፎከስ ታርጌት ካብኣሲ ብምንም መገዲ እውን ክንንቀሳቐስ ኣይነበረና። ኮነ ተረፈ ግን እዚ ናይ ሎሚ እውን እንድሕር ርኢኹሞ እቲ ናይ ካልእ ህዝቢ ሽግር ክፍታሕ ከሎ ናትና ሽግር ይፍታሕ የለን። እዚ ሓላፍነት ናይ ኤርትራ ናትና ሓላፍነት እዩ። እቲ ክንገብሮ ዘይከኣልና ምስምስ ክንደልየሉ የብልናን፣ ወይ ከዓ ንዕኡ ዝመስል ብሰንኪ ካልኦት እዩ ንብለሉ መገረት የለን። የስ፣ እቲ ጂኦፖለቲክስ ይፀሉ እዩ፣ and vice versa፣ እቲ ፖለቲክስ ከዓ ነቲ ጂኦፖለቲክስ ይፀልዎ እዩ። ኮነ ተረፈ ግን ኩሉ ግዜ ኣብታ ናትና ዓቕምን ኣብታ ናትና ክእለትን ህዝብናን ተኣማሚንና ኣብቲ ናትና ክንዳሎ እንዳበልኩ መታን ከይንዋሓልኩም ዝበዝሕ እቲ ጉዳያት ኣብቲ ሕቶን መልስን ከብርሆ ብዝብል ድሌት ኣለኒ። እምበር እቲ ሊስት ነዊሕ እዩ፣ ብ15 ደቂቃ ዝውዳእ እውን ኣይኮነን። ግን ኣብዚኣ ብሕፅር ዝበለ ጠጠው ከብል ናብ ብፃይ ዓሊ ህንዲ፣ ንሱ እውን ናቱ ግዜ ንክገብር፣ ብድሕሪኡ ኣብቲ ትደልይዎ ሕቶን መልስን ኣብኡ ብስፍሕ ዝበለ ምስቲ ናትኩም ትደልይዎ ጉዳያት ጌርና ክንምልሶ ክንቅረብ ኢና። ስለዚ ኣብዚኣ ሕፅር ኣቢለ ጠጠው ከብል የቐኒለይ ብጣዕሚ። የቐኒልና ሚስተር ጂ። እግሪ መንገዲ እንታይ ክብል መሲልካ፣ ምናልባት እንድሕር ተኻኢሉ ዌብሳይት ጠቂስካ ነርካ፣ እታ ዌብሳይት ኣድረስ ኣብቲ ቻት ሩም እንድሕር ሰዲድካያ ኩሉ ሰብ ምእንቲ ክረኽባ፣ ተወሳኺ ካልእ ነገራት እውን እንተሎ ከምኡ ኣብቲ ቻት ሩም ሼር ክትገብሮ ክዘኻኽረካ። የቐኒልና፣ ብጣዕሚ ነመስግን። ኣቶ ዓሊ ህንዲ። መርሓባ ብፆት። ኦኬ፣ መን ሽሙ ገብሬ፣ ጽቡቅ ገይሩ ገሊጽዋ ኣሎ እቲ መብዛሕትኡ። ሕጂ ኣነ ብዛዕባ እቲ ናይ government in exile ሕጋውነቱ ከመይ እዩ ክማላእ ዝኽእል፣ ከመይ እዩ ክዕወት ዝኽእል፣ እንታይ እዩ እቲ ናቱ ተራ፣ እንታይ ተራ ክፃወት ዝኽእል ከይክውፃእ ኣብቲ ወፃኢ ኣብቲ ናይቲ ዞባታት ዘሎ ነተን ሃገራት ክተሓባበራ ዝኽእላ ከመይ ገይሩ እዩ፣ እንታይ እዩ ዝዕግበን እዚ ናይ government exile idea ክድግፋ ክብል ኣብ ታሪኻዊ ብሕጋዊ መልክዕ ናይ ዓለም ለኻዊ መልክዕ government exile ኣይቀውምን እዩ ዝብል ናይ ሕጋዊ መልክዕ የለን። ወን ሓንቲ ሃገር ንሓንቲ ዓዲ ቋም መንግስቲ ከሎ ንዓ ነፂጋ ምስ ናይ ሓደ government in exile እንድሕር ክሰርሕ ጀሚራ ንምንታይ ሰሪሓ ዝብል ብሕጋዊ ናይ United Nation ሕጊ ኣይትኽሰስን እያ። ኣብ ናይ United Nation ዓንቀፅ እቲ ዝኾነ ሓሳብ ክቐርብ ኣብቲ ናይ human right ዘለዎ ናይቲ ጠለባት ናይቲ ምስ ሰባት ህልቀት ናይ ሰብ ይኹን ናይ human right ሕቶ ይኹን ናይ ሃገር ምፍራስ ኩሉ ዘሎ ሓንቲ ሃገር ብተቕርቦ መሰል ኣለዎ። ኣብቲ Security Council ክበፅሕ ድሕሪያ ቮት ተገይሩሉ ብድምፂ ክንፀግን ኣይንፀግን እዚ ካልእ ጉዳይ። እዚ ግን ብሕጋዊ መልክዕ ከምኡ እንታሽሙ ኣለዎ። ብናይ African Union መልክዕ እዚ ናይ ዞባዊ ትካላት ናይ ጣልቃ ናይ ምእታው ናይ ሃገር ስለ ዘሎ ኣብኡ እዚአን organization እዚአን ውድብ እዚአን ትካላት ኣይድግፎን እየን። ግን ኣይኸውንን እዩ ምባል ኣይኮነን። ሕጂ ንኣብነት መንግስቲ ኤርትራ ኣብ 90ታት ከም ንዝክሮ ነቲ ኤምባሲ ናይ ሱዳን ከም ዘሎ ነቲ opposition ኣረኪቡ ብዓለም ለኻዊ ዲፕሎማሲያዊ መንገድ መልክዕ ዘይግበር ነገር እዩ። እዚ ግን እቲ መንግስቲ ባዕሉ ዝወሰዶ መርገፂ እዩ። ከማን ናቱ ሳዕቤታት ናርዎ እሱ ድሕርያ ታሪክ ናቱ ነው። ሕጂ ኣብዚ ናይ Western Sahara ናይ ቦሊሳሪዮ ዘሎ ኣብ ሞሮኮ ሓደ ኣፍሪካን ሃገራት ነዚ ናይ ቦሊሳሪዮ ናይ Western Sahara ተቐቢለን ከም መሰል ዘለዎ ሬፈረንደም ክካየደሉ ዝግባእ ዘቕርቡ ኣለዎ። ምስ ሞሮኮ ኮይኖም ኖ፣ ኖ፣ እዚ part of Morocco ኢለ ከቕርቦ ዝደልዩ ዓድታት ኣሎ። ግን ኣብ ናይ ሶማሊላንድ እንድሕር ርኢና ሕጂ ሓንቲ ሃገር ትቃወመሉ ስለ ዘየላ ማለት ኣምፅያ ተጣቢቓ ነዚ ናይ ሶማሊላንድ ሕቶ ከም ሃገር ክቐርብ ኣለዎ መሰል ኣለዎ እዚኣቶም ሰባት ናይ ሃገር ሕቶ ክቕርቡ ድብል ስለ ዘየለ እቲ ናይ ሶማሊላንድ ሕቶ stateless ኮይኑ ስጋብ ሕጂ ይቕፅል ኣሎ። ዋና ኣብቲ ናይ government in exile ዝሓትት እንታይ እዩ? ሓንቲ sympathetic ዝኾነት ሃገር ሓንቲ ነዚ government exile ኣነ ክሓቅፎ እኽእል እየ ዝብል። ሕጂ ናበይ መልሰና ሕጂ ኣብ ናይ ተመክሮ ናይ government in exile ብካልእ ዓለም ውግእ ብብዙሕ ተረእዩ። ኣብ ኢንድያ ቻንድራ ቦስ ዝበሃል ዝገበሩ ኣብ ጃፓን ኮይኑ መጀመርያ ቦርማ Indian government in exile ኢሉ ምስ ጀርመን ኮይኑ ይሰርሕ ነይሩ ኣንፃር እቲ መንግስቲ ኣብ ናይ ኒው ዴልሂ ብዓዲ እንግሊዝ ዝምራሕ ዝነበረ ማለት እዩ። ኣብ ናይ ፖላንድ፣ ቸኮስሎቫኪያ፣ ቤልጁም፣ ፍራንስ እዚ ኩሉ government in exile ነይሩ። ሕጂ እዚ government in exile ክበሃል ከሎ ናቱ ሳዕቤ ሕማቕ ሳዕቤ ከምፅእ ስለ ዝኽእል ድሕሪ ካልእ ዓለም ውግእ ኣብ ዝሑል ውግእ ክህልዎ ከሎ ኣብ ዓለም እዚ ኣብ ምዕራባውያን ሃገራት ከበእስ ሕቶ ስለ ዝኾነ እቲአን ዓደታት ኣብ ሄልሲንኪ ኣብ 1995 ስምምዕ ኣካይደ። እቲ ስምምዕ እንታይ እዩ? ብናይ security ዘገድስ ሕቶታት እዚ ናይ government in exile ብክሊር ኮይኑ ኣይተሰርዐን፣ ግን ነቲአን ሃገራት ኣብቲ ናተን ምትእትታው ናይ ርግኣት ናይ ሰላማዊ ናይ ምስፋን ኣብኡ ምትእትታው ፀገማት ዝመፅእ ነገራት እንድሕር ኣሎ ኣብኡ ከይተስኢሉ ስምምዓት ኣትዮምሉ። እዚ ስምምዓት ብጀካ ኣልቤንያ መብዛሕተን ኣብቲ ናይ Warsaw Pact ዝበሃል እቲ ናይ Eastern Europe ኣብቲ Western Europe ብሓንሳብ ፈሪሞም። ኣብ ዓለም ለኻዊ ሕጂ ኣብ ግዜና ዘሎ ተመክሮ ዝነበረ ከም ሓንቲ ናይ government in exile ዝተለዓለ ህዝቢ እዋን ኣብዚ ናይ ሲርያ ሕቶ እዩ። ግን ኣብዚ ናይ ሲርያ ሕቶ ሕጂ ክማላእ ይካለን እቲ ሕቶ። ንምንታይ እቲአን ሃገራት ናይ ዓለም ነቲ government in exile ሓቂፈን እውን ነቲ ስፖንሰር ገይረን ከቕርብዎ ዝኽእላ መርገፅ ናተን ብዛዕሚ ዝለዋወጥ መርገፅ ነይሩ። ሓደ ኣሜሪካ ሕጂ ምስ ኣንፃር ተርኪ፣ ተርኪ መርገፅ ነይርዋ፣ ኣሜሪካ መርገፅ ነይርዋ፣ ራሽያ መርገፅ ነይርዋ። ዓረብ ሃገራት ነንበይነን ሕጂ እቲ መጀመርያ ናይቲ ኣብ 2011 ዝጀመረሉ ኩነታት ኣብ 2015 ምስ ኣበለ ብዙሕ ፍልልያት ተርእዩ። መንጎአን እቲ ናይ ጋዝ ፓይፕላይን ዝነበረ፣ እቲ ጥቕመን ዘስተንክፍ ዝነበረ የለን። ሕጂ እዚኣ እንታይ ተምፃና? እቲ ጋቨርንመንት ኢን ኤክሳይል ኮይና ስፖንሰር ነዚ ተቐቢላ ከም ጋቨርንመንት ኢን ኤክሳይል ቦታ እንድሕር ሂባቶ ናይ ግድን ናይ ሓዋሩ ሕቶ ኣይኮነን፣ ማለት ክልወጥ ይከኣል እዩ። ስለዚ እቲ ምስ ግዜ ዝሕዝ ናይ ዕድመ ዘለዎ ፕሮጀክት ስለ ዝኾነ እቲ ናቱ ምዕዋት ኣብቲኦም ነዚ ጋቨርንመንት ኢን ኤክሳይል መስሪቶም ዘሎ ማለት እዩ። ብግዜ ውግእ ከሎ ሕጂ ብዚ ናይ ዓለም ካልእ ዓለም ውግእ ብዓለም ብውግእ ተተሒሱ ስለ ዝነበረ እቲአን ጀርመን ወሪሮምዎ ስለ ዝነበሩ እቲ ዓድታት እቲአን ዓድታት ስጋብ እቲ ዓድታተን ነፃ ይወፃ ዝገብርዎ ነገር ኣይነበረን። ካሊእ ካብቲ ስዑልካ ማለት ማኔጂንግ ምግባር ምስቲ ናይ ኣላይድ ፎርስ። ሕጂ ግን ከምዚ ናይ ኤርትራ ጉዳይ ክመፅእ ከሎ ሕጂ እቲአን ዓድታት ነዚ ነገር እዚ ተስፋ ሒዘን ከቕርብዎ እንድሕር ክኢለን እውን ቦታ ሂቦም ስፖንሰር ገይሮን ክቕርብዎ እንድሕር ገይረን እቲ ናይ ኤርትራዊ ባዕሉ እቲ ፕሮጀክት፣ ሕና እዚ ፕሮጀክት እዚ ከመይ ገይሩ ማዕረ ክንደይ ምትእማን ኣለዎ፣ ማዕረ ክንደይ ነዚ ህዝቢ ክጠርንፍ ዝኽእል። ሕጂ እዚ ኣብ እንታይ ኣምፅኣና? ኣብ ዝኾነ ፖለቲካዊ ለውጢ ኣርባዕተ ዓንቀፃት ኣለዎ፣ ከም ናይ ገዛ መኣዝንቲ ማለት እዩ። ሓደ እቲ ዝኾነ ፖለቲካዊ ጉዕዞ ኣብ ውሽጢ ሃገር እቲ ስርዓት ዘሎ ማዕረ ክንደይ ተረድኦ ኣሎ፣ ክንደይ እቲ ተረድኦ ናቱ ዕምቆ ናቱ። ዝኾነ ዋላ ብፖለቲካዊ መንገድ ብናይ ኦፖዚሽን መልክዕ ለውጢ ክትመፅእ ኢኻ፣ እውን ብወተሃደራዊ መልክዕ መንገዲ ለውጢ እንድሕር ክትመፅእ ኮይንካ፣ እውን ብናይ ጋቨርንመንት ኢን ኤክሳይል ዝተፈላለየ መልክዓት ብንታይ ኣብኡ ኣብ ውሽጢ ዓዲ ኣብቲ ውሽጢ ስርዓት ዘሎ መን እዮም ነዚ ስርዓት እዚ ተራ ክፃወቱ ዝኽእሉ? መን እዮም ነዚ ስርዓት እዚ ቁልፊ ሒዞም ዘለዉ? መን እዮም እቶም ሰበ ስልጣን? መን እዮም ነቲ ዓዲ ኣብ ህልቀት ከይትወድቕ ናብ ሪዝነብል ዝኾነ ናይ ለባም መርገፅ ዝወስዱ ዝኽእሉ? ነዚኣቶም መልሚልካ ምስኦም ክትሰርሕ ክተቕምጦም ኣለካ፣ ከም ናትካ ተረድኦ ማለት እዩ። ካልእ እቲ ኣብቲ ደንበ ተቃውሞ ዘሎ እንታይ ተረድኦ ናቱ፣ ክንደይ እቲ ቁፅሪ ናቱ፣ ክንደይ እቲ ክብደት ናቱ። ሓደ ካብቲ ፀገማት ኣብቲ ሕጂ ኣብ ኤርትራ ዘሎ እቲ ስትራክቸር ናይቲ ዓድናት ናይቲ ኤርትራ ሕጂ ኣብቲ ደንበ ተቃውሞ ተራዩ። እንታይ እቲ ስትራክቸር ክብል ከለኹ ሕጂ ብኦነስት ኮይንካ ማለት ብዘይ ቀልዓለም፣ ብዘይ ንሓደ ብዘይ ምትሽፋን፣ ብዘይ ምሕፋር፣ እዚኣ ሃገር ኤርትራ ትበሃል፣ እቲ ሶሻል ስትራክቸር ናታ ከምዚ እዩ። እዚ ቃልሲ ናይ 30 ዓመት፣ እዚ መንግስቲ ናይ 30 ዓመት ከምዚ ዝኣመሰለ ሶሳይቲ፣ ከምዚ ዝኣመሰለ ዓዲ ሃኒፁ ኣሎ። እሞ ሕና ሕጂ ክንዛረብ ድሕር ኮይና በዚ ሶሻል ስትራክቸር ንዑ ዘማልእ ክንኸይድ ኣለና። ዘየላ ኣብ 75 ዝተገደፈ ወን ኣብ 60ታት ዝተረፈ ንዑ ማለት ኣብ ዝነበረ ስትራክቸር ንዑ ከም ግምት ንዑ ማለት ከም ናይ ሎጂካል እውን ከም ህላዊ ኮይኑ እንድሕር ትወስዶ ኮይንካ ኣብኡ ሕጂ ናይ ኣሴስመንት ፀገም ኣሎ፣ ምድምዳም ፀገም ኣሎ። ከምዚታት ፀገማት ሕጂ መኣዝ ኢኻ እስኻ ትገጥሞ? ከምዚ ናይ ጋቨርንመንት ኢን ኤክሳይል ኣይድያ ክመፅእ ከሎ እዝን እዝን ሓሳባት ንዑ ናይ ግድን ክትኣልዮ ኣለካ። እንታይ ማለት እዩ? ነቲ ፀገማትካ ኣይትሃድመሉን፣ ግን ጠጠው ኢልካ ሓሲብካሉ ተኸዱ። ኣብቲ ኦፖዚሽን ዘሎ ፀገም እንታይ ኣሎ ስጋብ ሕጂ? እቲ ናይ ጀብሃን ናይ ሻዕብያን ስለ ዝነበረ፣ እቲ ስምዒት ናይ ሃይማኖታዊ ስምዒት ትንክፍ ሕቶታት ስለ ዝነበረ፣ ኩል ሻዕ ነዚ ከይለዓል ምንታን ኣብቲ ፅላል ምድላይ ብዙሕ ዓመታት ይኸይድ። እሞ ፅላል ምድላይ ኩላትና በትሕቲ እዚ ፅላል ኮይንና ክንሰርሕ እዩ። እዚ ናቱ ዓላማ ነቲ ስትራክቸር ናትና ኢና ክንሕሉ እምበር ኣብቲ ለውጢ ዝኸይድ መንገዲ ኣይኮን። እዚ ሕጂ እዚ ከምዚ ጋቨርንመንት ኢን ኤክሳይል ክኸውን ከሎ ነዚታት ለውጢ ክመፅእ ይኽእል እዩ። ኣብ ሓንቲ ካብ ናይ ኣፍሪካን ናሽናል ኮንግረስ ተመክሮ እንታይ ይብል? ናይ ኣፍሪካን ናሽናል ኮንግረስ ሓደ ምስክር እንታይ እዩ እቲ ምስክርነት ናቱ? ኦፖዚሽን ማለት ፓርቲ ውሽጢ ዓዲ ኮይኑ ዝስርሓ ኣሕዋትቲ ከማን ካብአን ካብ ምምስራት ገቨርንመንት ኢን ኤክሳይል ምምስራት ይሓይሽ ኣብ ሓንቲ ዓድታት። ንምንታይ? እቲኣተን ኣብ ውሽጢ ዓዲ ዘለዋ ፖዚሽን ኣብ ቶታሊቴሪያን ሪጂም ድሕሪ ኮይኑ ነቲ ኦፖዚሽን ኩልሻዕ ሞኒተሪንግ ኩልሻዕ ኣብ ዝኾነ ቦታ ዝቆፃፀሮ እንድሕር ኮይኑ ካብኡ ገቨርንመንት ኢን ኤክሳይል ምምስራት ትኽእል ኢኻ ይበሃል። ሕጂ ኣብ ኤርትራ እንድሕር መፂኻ ነዚ እዚ ካልእ ደረጃ እዩ። ሕጂ ኤርትራ ኦፖዚሽን የለን ኣብ ውሽጢ ዓዲ ዝሰርሕ፣ እንኳዕ ዶ ክሰርሕ ወላ እውን ምህላዉ ከማን እቲ ስርዓት ኣይኣምነሉን። ስለዚ እዚ ኮንሰፕት እዚ ሓሳብ እዚ ሱር ተኺሉ ዶ ኣብቲ ሕብረተሰብ ናትና? እንታይ ገዲፉ? እንታይ ኣሚንዎ? ነቲ ጀነሬሽን ዝውለድ ዘሎ ሕጂ ዝመፅእ ዘሎ እንታይ ኣሕዲሩሉ? ከመይ ዝሪኦ ዘሎ እዚታት ሕቶ እዚ? ከም ደንበ ተቃውሞ በቲ ዘለና መልክዕ ክንቀፅል ንኽእል ኢና እውን ሓደ ናይ ዘመናዊ ናይ ሞደርን ዝኾነ ሕቶ ክንእቱ ኣለና። ሕጂ ንኣብነት ኣብ ሱዳን ኣብ ሶሻል ስትራክቸር ሕቶ እንድሕር ኣቲኻ እቲ ናይ ሰሜናዊ ሱዳን ሕጂ ግዜ መግዛእቲ እንግሊዝ ዝገደፎ እዚ ካርቱምን ጥቓ ከባቢኣን ዝቆፃፀር ዘሎ ብሓደ መልክዕ ዓረብ እዩ፣ ብሃይማኖት ብዕለት ዓረብ እዩ፣ ብሃይማኖት እስላም እዩ። እዚ ከምዚ ዝኣመሰለ እዩ ዝዕብልል ዘሎ ኣብ ሱዳን ኢሉ ዘይምዝራብ እቲ ናይ ሳውት ሱዳን ሕቶ ኣምፅኡ፣ ሕጂ እውን ናይ ዳርፎር ኣምፅኡ፣ ሕጂ እውን እዚ ምፍልላይ ናይ ሱዳን ኣምፅኡ። ስለዚ እዚ ገቨርንመንት ኢን ኤክሳይል ሓደ ካብቲ ጥቕሚ ናቱ እንታይ እዩ? መመስረቲ መንግስቲ ክትመስረት ከለኻ እቲ ናትካ ቁስሊ ዓው ኢልካ ተዛረብ። ነቲ ፀገማ እቲ ሶሻል ስትራክቸር ነቲ ዓዲ ዘመሓድራ ዘሎ ንዑ መልክዕ ሂብካ ንዑ ሚዛን ኣቐሚጥካ ናብ ለውጢ ዘኸደካ መንገዲ ትኸይድ ማለት እዩ። ሕጂ ኣብዚ ናይ ስፖንሰር ናይ ገቨርንመንት ኢን ኤክሳይል ዓድታት ስፖንሰር ዝገብራ ሕጂ እንታይ ሓታ ኣብቲ ሳልሳይ እቲ ኣብተን ኣርባዕተ መኣዝንና ዲና ኣብቲ ሳልሳይ እንታይ ይመፅእ? እቲ ጥቓና ዘለዋ እቲ ዞባና ዓረብ ሃገራት ሕጂ ጎረባቤትና ከመይ ንሪኦ ነዚ ስርዓት እዚ? ከም መንግስቲ እየን ዝሰርሖ ምስኡ ወላ ናይ ግዛዊ ማለት ናይ ቁጠባዊ ኩነታት ከይኮነ ናይ ሴኩሪቲ ናይ ድሕነተን ዘማልኣለን ናይ መንገዲ እየን ገይረን ዝረዋ። እሱ እውን ሓደ እዩ። ካልእ እንታይ ኣሎ? እቲ ናይ ዓለም ለኻዊ ናብ ኢንተርናሽናል ኮሚኒቲ ከመይ ጌርካ እዚ ኢንተርናሽናል ኮሚኒቲ እዚ ስርዓት እዚ ከመይ እዚ ኩሉ ሕጂ ብግምት እንድሕር ኣቲኻዮ ነቲ ደንበ ተቃውሞ ባዕሉ ኣብቲ ናይ ስርሒት ብሓንሳብ ክሰርሓሉ ዝኽእል መንገዲ ትፈጥረሉ ሚና እውን ክህሉ ይኽእል እዩ። ግን እንታይ እዩ እቲ ሓሳብ እቲ ኣበይ መፅእ ሕጂ? እቲ ናይ ሓባር ስራሕ ኢና ንሰርሕ ዘለና እምበር እዚ ናይ ገቨርንመንት ኤክሳይል ንሓደ ውልቀ ሰብ ዝውንኖ ኣይኮነን። ኣብዚ ሕጂ ናይ ኣፍሪካ ኩላትና እዚ ፀባይ ዘሎ እዩ፣ ምትሕልላኽ ሓደ ንሓደ ንዑ እንድሕር ገዲፍካ መሬት በቲ ናቱ ይዕውተና ዶ ኣይዕውተናን፣ ይዋፃና ዶ ኣይዋፃናን ብዓይኒ እንድሕር ክረኣይ ኮይኑ እዚአን ኩለን ሕቶታት ኣብ ሚዛን እንድሕር ኣምፂኻ ምስቲ ዓለም ምተን ጎረቤታት ሃገራት ቴስት ምግባር ደረጃ ትበፅሓሉ ኩነታት ኣሎ። ሕጂ ኣብ ናይ ፖለቲካዊ ፀገም ብድሕሪ ዝሑል ውግእ ዝነበረ እቲአን ሃገራት ኣብቲ ሄልሲንኪ ዘፈረመን እንታይ እዩ? ሓንቲ ሃገር ንሓንቲ ሃገር እንድሕር ናይ ገቨርንመንት ኢን ኤክሳይል ክትህባ እንድሕር ዕድል ሂባ እዚኣ ዓዲ ሶቨረን ናታ እቲ ናታ ልኡላውነት ኣብ ካልእ ቦታ ስለ ዝኸይድ ናይ ውግእ መተስኢ ስለ ዝኾነ እዚ ሳልሳይ ዓለም ውግእ ከብፅሓና ኢሎም ጠጠው ኢሎም። ሕጂ ኣብዚ ከማን ኣብ ዩክራይን ንሪኦ ዘለና እዚ ራሽያ ፈልያቶ ዘላ ቦታ እሱ እዩ ኣብዚ ናይ ኒውክሌር ውግእ ከብፅሓና ዝኽእል። ስለዚ ልኡላውነት ናይ ሃገር ክበሃል መባእሲ ስለ ዝኾነ እቲ ናይ ፖለቲካ ናይ ዓለም ክለዋወጥ ከሎ ነቲ ናይ ፖለቲካ ናይ ዓለም ተረዲኡ ዝጥቀመሉ ዝኽእል ኣካል እዩ ክዕወት ዝኽእል። ሕጂ ኤርትራ ንኣብነት ኣብዚ ሕጂ እዋን ዘለናዮ ምንጪ ናይ ስደተኛታት ኮይና ኣብ ዓለም ዳርጋ ኣብ ነምበር 1 እያ ዘላ ይበሃል ኣብ ብዙሕ ዌስተርን ጋቨርንመንት ማለት እዩ። ስለዚ ሕጂ እቲአን እንታይ ዝግድሸን እዚኣን ዓድታት እዚ ናይ ሰብ ናይ ምንጪ ናይ ስደተኛታት ምዃን ከመይ ጌርካ ኢኻ ክትቆተብ? እዚኣ ሓደ ሕቶ እያ። ካልእ ሕቶ እቲአን ዓድታት እቲአን ሚዛን ናተን ከመይ እዩ ነዚ ስርዓት እዚ ኣበይ ይኸይድ ኣሎ? እንድሕር እዚኣን ዓድታት ኣብ ተረድኦ ናተን እዚ ስርዓት እዚ ከም ጋቨርንመንት ፋንክሽን ክገብር ስጋብ ሕጂ ምሳና ኣይከኣለን፣ ከም ጋቨርንመንት ምሳና ክማየጥ ኣይከኣለን ከም ስርዓት። ስለዚ ናቱ ከም ናይ ሶማልያ ክኸውን መሊሱ ንዓና ኣብቲ ሴኩሪቲ ናትና ስግኣት ከየምፅኣልና እሞ ጋቨርንመንት ኢን ኤክሳይል ብታሕቲ ኮይነን ወላ ብግልፂ እንድሕር ዘይኮነ ንዑ ሓሳቡን ክቕበላ ዝኽእላሉ መንገዲ እንድሕር እዚ ሓሳብ ተለዒሉ። ሳለስቲ እንታይ ኣላ ሕጂ ሕቶ ኣብቲ ናይ እቲአን ማለት ናይ ዓለም ለኻዊ ሕጂ ናይ ሕቶና ድሕሪኣ ናይ ዞባዊ ዘሎ ናይ ኣፍሪካ ምስቲ ናይ ኢጋድ ዘሎ ሕቶታት ሕጂ ናይ ልምዓት ጉዳይ ኣሎ። ሕጂ ንኣብነት እዚ ናይ ኣንበጣ ዝተሰስአ ጉዳይ ብስንኪ እዚ ጉዳይ ብስንኪ ዘይምስምማዕ ብኢጋድ ለብዘመን ብዙሕ ደርቂ ኣሎ ኣብዚ ናይ ሳውት ኢትዮጵያ ኣብ ሶማል ኣብ 40 ዓመት ዘይተረኣየ ናይ ክላይሜት ቼንጅ እዚ ናይ ወደር ዝለዋወጥ ዘሎ እሱ እቲኣን ሃገራት ሕጂ ኣማራፂ የብለን ኣብ ዓለም ምስቲ ሕጂ ዝመፅእ ዘሎ ለውጢ ናይ ግድን ብሓባር ኮንካ ክሰርሕ ኣለካ። እዚ ቀደም ዝነበረ ካምፈርት ዞን ራህዋታት ዕድላት የለን። ካልእ እንታይ ኣሎ? እቲአን ሃገራት ዓረብ ሃገራት ቀደም ዝሕግዛ ዝነበራ እቲ ሓገዝ ናተን ሕጂ ምስ ናተን ጠለባት ሕጂ ንኣብነት ኣብዚ ገልፍ ስቴትስ ናይ ማይ ፀገም ኣሎ፣ ናይ ሕርሻ ፀገም ኣሎ። እዚአን ማይን ሕርሻን ፀገም ቅድሚ 30 ዓመት ከምዚ ሎሚ ዘሎ ዘተሓሳስቦም ሕቶ ኣይኮነን። ግን ሕጂ ሳውዲ ኣረቢያ ካብ 30 ሚልዮን ላዕሊ ዝኸውን ሚልዮን ህዝቢ ኣለዋ። ዱባይ ንበይና 5 ሚልዮን ክትኸውን ሰብ ኣለዋ። እዚ እቲ ፕላን ከማያ ገይራ ተሃኒፃ ዘላታ። The same ካታር፣ the same ዑማን ከምኡ ንኸድሉ። እዘን ሃገራት ሕጂ ናይ ማይ ሕቶ ኣለወን። ቀደም ብግዜ ሰውራ ብግዜ እቲ ናይ ዝሑል ውግእ ዝነበረ ግዜ ነይርዎን እቲ ሰልቢ የፍቅድ እቲ ኩነታት ናቶም የፍቅደሎም ነይሩ፣ ሓገዝ ይህቡ ነይሩ። ሕጂ ሱቕ ኢልካ ሓገዝ ምሃብ የለን። ናይ ግድን እቲ ቻለንጅ ሕጂ ተፈጢሩ ዘሎ ንዖም ኣብዘን ብዞባታት እዚ ክርእዩ ይደልዩ። ስለዚ እዚታት ሕጂ ተፈጢሩ ዘሎ ናይ ዓለም ለኻዊ ኩነታት ንሓደ ሓሳብ ናይ ጋቨርንመንት ኢን ኤክሳይል ኢንተርቴን ምግባር ምስማዕ ዘለዎ ዕድል ሕጂ እዩ። እንታይ ሕጂ ዘድሊ እስኻ ኣብቲ እስኻ ውሽጥኻ ዘሎ ፀገማትካ ከመይ ጌርካ ኢኻ እስኻ ሸፊንካ ናይ ግዛዊ ናይ ድሕሪት ዳሽሙ ትፈትሖ ነገራት ሕጂ ገዲፍካ ምስቲ ኦፖዚሽን ከመይ ጌርካ ኢኻ እቲ ድሕሪ ኣብቲ ኮንሰንስ ይመፅእ ከመይ ጌርካ ናይ ሓባር ጉዕዞ ትፈጥር ማለት እዩ። እዚ ሕጂ ብናትና ኤርትራውያን ዘሎ እምነት ኣብቲ ጎረቤታት ሃገራት እንድሕር ኬድካ ስጋብ ሕጂ ሓደ እሙን ዝኾነ ምንቅስቃስ ነዚ መንግስቲ እዚ እንኳዕ ዶ ከኣልዮ ዋላ ሓደ ፅቡቅ ተረድኦ ዕሙቕ ተረድኦ ዘለዎ ብዛዕባ እዚ ስርዓት እዚ ስጋብ ሕጂ ኣይረኸብናን እዩ። ሓደ ዓብዪ ቻለንጅ እዚ ሶሻል ስትራክቸር ዝበልክዎ ቀደም እዚ ስርዓት እዚ እዚ ተበግሶ እዚ መፍትሒ ክረኽበሉ ዝኽእል እውን ኣትሊስት ነቲ ቁስሊ ናትና ነቲ ፀገማትና ብግርህ ዘዛርበና ዝኽእል ዘሎ ክኽእል ናብኡ ዝገፍኣና ዝኽእል እቲ ሶሻል ስትራክቸር ናትና እዩ። ሕጂ ኣብዚ ናይ ኢትዮጵያ ዘለዉ እሱ እውን እዚ ሓደ ከነልዕሎ ነጥብታት ተልዒልዎ ነይሩ ገብሬ። እንታይ ኣለዎ ሕጂ ምስዚ ሰላም ዝተፈጠረ እዚ? እዚ ኣብ ትግራይ ሎሚ ብስንኪ ስምምዕ ብረት ናቱ ክውርድ እዩ። ግን እቲ ብስንኪ እቲ ብረት ምውራድ እቲ ግዜ 2 ዓመት እንታይ ዘመሰለ ሶሻል ስትራክቸር፣ እንታይ ዝኣመሰለ ናይ ውሽጣዊ ናይ ኤትኒክ ብሊቭ፣ ናይ ዕለት እንታይ ሽሙ ምንነት ማዕረ ክንደይ እዩ ኣትየስሉ ኣብ ትግራይ? እቲ ትግራዋይ ቅድሚ 2018 ኣብይ ኣሕመድ ከይመፀ ከሎ ሕጂ ዘሎ ትግራዋይ ሓደ እዩ፣ ሓደ ኣይኮነን። እሞ እዚ ከመይ ገይሩ እዩ ንዓና ከመይ ገይሩ ክፀልወና እዩ? ኤርትራ እንታይ ዝኣመሰለ መልክዕ ክፈጥር እዩ? እዚ እንድሕር ሓደ ከም ኮናት ኮይኑ ነዚ ስርዓት እዚ ኤርትራ ክወግኦ እዩ እንድሕር ኢሉ ዕማም እንድሕር ወሲዱ፣ ብዛዕባ ናይ ኤርትራ ተረድኦ እንታይ ኣለዎ? እቲያ ኤርትራ ኩላ ትሕና ንፈልጣ ኣብቲ ናይ ቀደም ማለት፣ ሶሪ፣ ሓንሳብ ኣብቲ ናይ ግዜ ሰውራ እቲያ ዓዲ ክትህነፅ ከላ እቲ ፕሮጀክት እቲ ናይ ካብ 61 ኣትሒዝካ ዘላያ ወላ ካሊእ ተረድኦ ኣለዎ ብዛዕባ ኤርትራ ንዕኡ እሱ። እዚ ንሕና ናትካ ተረድኦ ኢኻ ኮንትሮል ትገብር፣ ናይ ካልእ ሰብ ተረድኦ ኮንትሮል ክትገብር ኣይትኽእልን ኢኻ። ካልእ ፀገም እንታይ ኣሎ? እቲ ከምዚታት ዝኣመሰለ ፕሮጀክት ዝሕግዘሉ ዝኽእል እቲ ዘይምትእምማን ናይ ፖለቲክ፣ ናይ ዘይ ፍርሒ ዘሎ ብመንጎ እቲ ደንበ ተቃውሞን ኣብቲ ሶሻል ስትራክቸር፣ ኣብቲ ዝምባሌታት ናይቲ ሕብረተሰብ ኣብኡ እውን ከምዚታት ዝኣመሰለ ሕቶ ሕጂ ብግርሂ ክዛረበካ ዘካትዓካ ዝኽእል ባይታ ክፈጥር ይኽእል። I think ኣይ ብዙሕ እያ ንውሐ መስል ኣለኹ። I hope እቲያ ዝደሊ ነገር ማልያ ክኸውን ኣብኣ እውን ኣብቲ ሕቶን መልስን ንህብቱ። Thank you። ይቐኒየለይ ብጣዕሚ። Thank you ኡስታዝ ዓሊ። እሞ ቁሩብ ደቃይቕ ገለ ክህበኩም፣ ምናልባት ሓደ ሚስተር ጂ ንዓኻ ክህበካ እሞኒ ነቲ ናትኩም ኣባል ክትዕድመለይ ዶክተር ኣስመለሽ ዝበልካ መሲልኒ ነይሩ። ፅቡቅ፣ ሕራይ። ዶክተር ሓድሽ እዩ። ንሱ እውን ምሳና ምስቲ ንጥፈታት ዝነጥፍ እዩ። ከም ሓውሲ ናይ ድጋፍን እቲ ብሓደ መፂኻ ምስራሕ ከዓ እንታይ ፍርያ ዘለዎ ዝብል ንሱ ንእሽተይ ሕፅር ዝበለት ዘረባ ክገብር ደልዩ ኣሎ። ስለዚ ዶክተር ሓድሽ፣ the floor is yours then. ከመይ? ይቕረታ፣ ቴሌፎን በዚ እዮም ዝርብሹ ዘለዉ። ዶክተር ሓድሽ። ዶክተር ሓድሽ ኣለኻ ዲኻ? በላ መንጎ ደቂሱ ግዲ። መጀመርያ ኣትዩ ነይሩ። እወ፣ እወ፣ ሰላም ነይሩ። ኢለና ነይሩ። ሽሙን ርኢ ኣለኹ። ኣንሚት እዩ ዘሎ። ሓድሽ፣ ያ። ዶክተር ሓድሽ፣ በቃ እሞ ክስታይ ንገብር እሞ፣ ድሓኒ እንድሕር፣ ድሓር እውን ዕድል ንህቦ ወላ ኣብቲ ግዜ ናይ ለበዋ፣ ፀገም የለን። ለበዋ ወይ ሓበሬታ ወይ ምኽሪ ገለ ንህበሉ ዕድል ክህልወና እዩ። እሞ የቐኒልና፣ ኣቶ ገብረ ባህዱራይ ከምኡውን ኡስታዝ ዓሊ ህንዲ፣ ነቲ ዘቕረብኩምልና መብርሂ። ቀጺሉ ዘለና መደባት ቀዳማይ ናይ ሕቶን መልስን ካብ ኣጋይሽና እዩ። ስለዚ ከም ልሙድ ልክዕ ኣብቲ ዙም ከም ንገብሮ፣ ክሓትት ዝደሊ ኢዱ ሓፍ ኣብል መጀመርያ ዕድል ምስ ተዋህበኩም ማይክ ኣንሚት ጌርኩም ሕቶኹም ተቕርቡ። ብዝተኻእለ ኣብቲ ኣርእስቲ ኣብቲ ዝቐረበ በዞም ዕዱማት ኣጋይሽና ዝቐረበ ዛዕባ ኣብኡ ዘተኮረ ሕቶ ኢና ክንቅበል። ድሕሪኡ ናይ ርእይቶ ለበዋ ሓሳብ ትህብሉ ግዜ እውን ክህልወና እዩ። ስለዚ እቲ ሕቶ ነቲ ለበዋ ሓሳብ ርእይቶ ንፈላልዮ፣ ከይተሓዋወስ ምእንቲ ማለት እዩ። እዚን እቲ ናይ መዛዘምን ዝኣልየልና ሓው ኣስፋሃ እዩ። ሓው ኣስፋሃ እንድሕር ኣለኻ ምልክት ግበረለይ፣ ትሰምዓኒ ተለኻ? እወ፣ ሰምዓካ ኣለኹ ሙክታር። ኦኬ፣ thank you። ስለዚ ኣነ እቲ መድረኽ ኣብዚኣ ገድፈ ንሓው ኣስፋሃ፣ የቐኒየልና፣ ሳብ ሕጂ ጽን ኢልኩም ትከታተሉና ዘለኹም። መድረኽ ንዓኻ። ኦኬ፣ የቐኒልና ሓው ሙክታር፣ ከምኡውን ኩልኹም ኣብዚ ዕድመና ኣኽቢርኩም መጺኹም ዘለኹም ሰባት፣ እንቋዕ ደሓን መጻኹም። ካብ ኩሉ ከዓ እቶም ኣብዚ ምሸት እዚ ንፖለቲካዊ ርድኢት ነቲ ዘለዎም ኣረዳድኣ ብዛዕባ መንግስቲ ኣብ ደገ ዝብል ወይ ከዓ government in exile ዝብል ከብርሁልና ዕድመና ኣኽቢሮም ምምፅኦም ከዓ ናይ ብሓቂ ምስጋናና ልዑል እዩ። ሓዊ ሚስተር ጂ እታ ዝቐለለት፣ ከምኡ እውን ዓሊ ህንዲ። ያ፣ እሞ ክቡራት ኣሕዋትን ኣሓትን፣ ከምቲ ዝበሎ ሙክታር፣ ሕጂ እቲ ኺልና ኣብቲ ሕቶ ኢና ክንኣቱ። ኩራት ኣሕዋትን ኣሓትን፣ ኣብ ሕቶ ክበሃል ከሎ ሕቶ ደኣ ክኾን ኣለዎ እምበር ኣብ ርእይቶ ክንኣቱ የብልናን። ልክዕ እዩ። ኣብቲ ክትሓቱ ከለኹም ምናልባት ነቲ ስለምንታይ ትሓቱ ተቕርቡ ኣለኹም መግለፂ ክትቡ ትደልዩ ትኾኑ፣ ግን እቲ ግዜ ኣብ ግምት እናእተኹም ነቲ ብድሕሪኹም ዝሓቱ ሰባት። ስለዚ ምናልባት ተበዚሓ ካብቲ 2 ደቂቕ ክትበዝሕ የብላ ንብል ኣነ። ስለዚ እምበኣር መጀመርያ ብጎይትኦም ክንጅምር። ሰላም ሰላም፣ ስማዕ ኣለኹ። መርሓባ ጎይትኦም። ሰላም፣ ከመይ ቀኒኹም ብጾት? ሎሚ ከም ጋሻ ኮይነ መፅየ ዘለኹ ምሳኹም ክሰርሕ ዝግባኣኒ፣ ግን ብስራሕ ምኽንያት ብካልእ ምኽንያታት ብዙሕ ኣይጠዓመንን። ብዝኾነ ነዚ ዝተዋሃበና ኣስተምህሮ የቐንየልና። ጽቡቕ ኣስተምህሮ እዩ ነይሩ። ነዞም ሎሚ ምሸት ነዚ ኣኼባ ዘዳለኹምልና ከዓ ብጾት ከዓ ምስጋና ይብጻሓኩም። እታ ሕቶ ሕጂ እንታይ እያ? እዚ ከምዚ ጽቡቕ ተረዲኡ እንተልዩ፣ እዚ government in exile ዝብል ኣርእስቲ እዩ። እሞ እዚ ርእስቲ እዚ ቅድሚ ሕጂ እውን ገለ ተበግሶታት ነይሩ እንድዩ። GI ዝበሃል ነይሮም፣ ናይ በዓል ዶክተር ተላ፣ ሕሩይ ተላ እውን ዘበገሶ ነይሩ ከምኡ ዓይነት፣ ከምኡ እውን በዓል ሳይሕ ዩኑስ ዝተበገሶ ነይሩ። እሞ ሕጂ እዚ ናትኩም ተበግሶ ሓድሽ ድዩ ወይስ ምስኡ መቐፀልታ ወይ ምስ ገለ ካብዘን ድሮ ጀሚረን ዝነበራ ምትእስሳራት ኣለዎ ድዩ? እንተዘይኮይኑ፣ እንተኮይነ ፅቡቅ፣ እንተዘይኮነ ከ ስለምንታይ፣ ንኣብነት ስለምንታይ ከም ሓድሽ ንስኹም ከተበግስዎ መሪፅኩም? ስለምንታይ ምስቶም ድሮ ተበጊሶም ዘለዉ ብሓንሳብ ክሰርሑ ዘይፈተንኩም? እዚአን ክበርሃለይ እሞ፣ ሕጂ ነዞም ዘበገስኩም ከ ከመይ እዩ? ሓደስቲ ኣባላት ዲኹም ወይስ ካብቶም ናይ ቀደም እውን ኣለኹም እዮም? ስለዚ ነዚ ቁርብ ጥምር ኣቢልኩም ምስዚ ሕጂ ክግለፅ ዝፀንሐ እንተተብርሁለይ ፅቡቅ ነይሩ። የቐንየለይ። ክቡራት ኣሕዋት ኣጋይሽና፣ ተመሊሰ ኣለኹ ኣነ ስፋሃ። ዓሊ ህንዲ ወይ ከዓ ሚስተር ጂ፣ ከመይ ሓንቲ ሕቶ ዶ ወይስ ክልተ ሕቶ ከቕርባ እሞ ድሕሪኡ ትምልሱ? ከመይ እዩ? ከም ዝጠዓመኩም ደሓን። ንስኻትኩም ከም ክትሕዞ ከም ዝኸኣልኩም። Maybe ከዓ ካብቲ ናይቶም ካልኦት ክሓትዎ ዝግባእ እውን maybe avoid ንገብር ንኸውን። ስለዚ ክንምልስ ንኽእል ኢና። As እንዳመፀ እውን we can go ahead and answer. ሕራይ፣ እምበኣር ሓንቲ ሕቶ ቀሪባ ኣላ ናይ ጎይታኦም፣ ኣብኣ ክትምልሱ ትኽእል ኢኹም። ማይክሮፎን እዋ፣ ንኽእል ኢና። ኦኬ፣ ፅቡቅ። እምበኣርከስ እዚኣ ጎይትኦም ዝሓተታ ኣገዳሲት፣ ንሱ ከዓ እንታይ እዩ? ቅድሚ ሕጂስ እዚ ሓሳባት እዚ ነይሩ እዩ። Yes. So that means ንሕና we are not reinventing the wheel. እንታይ ደኣ ነቲ ዘሎን ዝፀንሐን፣ እንኮላይ እቲ ሓደ ሓደ ማቴሪያልስ ይኹን ሓሳባት ይኹን፣ ንሕና ከዓ ካብኡ ኣልዒልና ናብቲ ፊኒሽን ላይን ኢና ንወስዶ ዘለና ማለት እዩ። ብካልእ ኣበሃህላ፣ ካብቶም ዘበገሱ ብሓቂ ብፅሑፍ ዓይነት፣ ዩኑስ ሳልሕ፣ ናይ ኣያ ሕሩይ ኢኒሽቲቭ ኣሎ፣ ናይ በዓል ፕሮፌሰር ኣርኣያ ኢኒሽቲቭ፣ ካልእ ከዓ እቲ government in exile ንብሎ per se፣ እንኮላይ እቲ ናሽናል ፎርስ ወይ ከዓ ሃገራዊ ሓይሊ ዝብል እውን ብናይ ግሎባል ይኣክል እውን፣ ኣብኡ ዲፓርትመንት ኣነ እውን ኣብቲ ናይ ዲፕሎማሲ ይሰርሕ ነይረ። ስለዚ ሲ I had the whole world to see what is going on. ቅድሚ any initiative ምልዓል፣ እንታይ ኢና ጌርና ቅድም ንዖም ክነዛርቦም በቂዕና ማለት እዩ። I heard a lot of disappointment. ዳርጋ ብሸነኽ በዓል ሳልሕ ዩኑስ፣ በታ እሶም ዘበገስዋ ጉዳይ፣ even they ዝነገሩንስ፣ ብፅሑፍ መልክዕ፣ እቲ ዝገጠሞም ብድሆታትን እንታይ እዩ ከፍርሶ ክኢሉ፣ እንታይ እዩ ተጋጢምዎም ዝብል። ስለዚ mostly በቲ ዘረባ ኣነ ዝሰማዕኩዎ was a bit regretful። እንዲያውም ገለገለ ወርኒንግ ዝነበረኒ፣ ዝነበረና ማለት እዩ፣ ኣነ ባዕለይ ስለ ዘዛረብኩ ማለት እዩ፣ እዚ ነገር እዚ ከንድደካ እዩ ወይ ከዓ it is very difficult issue እዮም ዝብልዎ፣ which I understand ማለት እዩ። ምስዞም ናይ ኣያ ሕሩይ፣ ንሱ እውን ከምዚ ቁሩብ ቅሂም ኢሉ ነይሩ። ኣብዚ ናይ ሕጂ ነገራት ምስ ጀማመርና ግን፣ yes፣ ምስቶም ኣባላት ናቶም ክሳብ ዳርጋ ቅድሚ 2 ሰሙን ኣቢሉ ይኸውን ሓቢርና ንሰርሕ ነርና ኢና። ሕጂ እውን still ከምዚ ጆይንት ዝኾነ ስቴትመንት ሓቢርና ኣውፂእና ኣለና ብሰንኪ እዚ ናይ ኣቡነ ፍቅረ ማርያም። ካልእ ከዓ ገለገለ ዶኩመንት እውን ሼር ንገብር ኢና። ስለዚ we are still alive, we are still exchanging idea። እታ ናይ በዓል ፕሮፌሰር ኣርኣያ እንዲያውም እታ ነገር ዳርጋ ገዲፎማ እዮም as far as I'm concerned። ስለዚ ካብቲ ንዕኦም ዘጋጠሞም ብድሆታት ንሕና ከዓ ንዕኡ ኣማሓይሽና ኢና ኣምፂናያ ዘለና። ንሶም ክሳብ ኣብዚኣ ሰዓት እዚኣ ኣብፂሖማ ከብቅዑ it didn't go anywhere። ስለዚ ንሕና ከዓ ካብዚኣ ኣልዒልና ዳይረክትሊ ኣብ ስራሕ ዝተኣቱ ብዙሕ ካብ ናቶም ንጥፈታት እውን ወላ ፅሑፋት ኩሉ ሂቦምና እዮም፣ ኣንቢብና ኢና። ግን በታ ዝሓሸት ዳይረክትሊ ልክዕ ከም ህንፃ ተሃንፅ እትብል ገለ ፎርሙላ ኢና ቀይርናላ ደኣ እምበረይ እታ ሓሳባት ጋቨርንመንት ኢን ኤግዛይል ትብል ኣብ ዝፀንሐት እያ ክትካየድ ፀኒሓ፣ ግን ወላ ሓንቲ በፅሐት። ስለዚ ነቲ ናይ ወላ ሓንቲ ዝበፅሐ ከዓ ንሕና ተሸኪምና ከምዚ ናይ ሪሌይ ካይነ ኣብቲ ፊኒሽን ላይን ከነብፅሖ ኢና ንጓየ ዘለና። ስለዚ ምስቶም ኣለና ዝበሉና ግን ክንሰርሕ ክፉታት ኢና። We will work። ምክንያቱ እዚ ሰፊሕን ብዙሕ ሰባትን ናይ ብዙሓት ንጥፈታት ዘድልዮ ስለ ዝኾነ ብዘይ ቃል ዓለም ምስታ ሓንቲ ተሪፋ ዘላ ግን ምስኦም ግን ስቲል ኣብ ዓዲ እንግሊዝ ዘላ ማለት እዩ፣ እዛ ናይ ኣያ ሕሩይ፣ ከምኡ እውን ሓደ ምሳይ ዝሰርሕ ዘሎ ኣስፈዳል ይብሎ፣ የማነ ኣስፈዳል፣ ምስኦም እውን ንሰርሕ ኣለና። ስለዚ ብዝከኣለና ነቲ ዘሎ ኩሉ እንዳተሓባበርና ክንከይድ ኢና ንደሊ ዘለና። የቐንየለይ። I hope I answer it። ተስፋ ገብር ጎይትኦም ብመልሲ ዓጊብካ ክትኸውን። እወ፣ እወ፣ ዓጊበ ኣለኹ። ተመሊስካ ክትሓትት ትኽእል ኢኻ። ንሓበሬታ ዝኣክል ክቡራት ኣሕዋትን ኣሓትን፣ ገለገለ ሰባት ሓደ ኣብዚ ሕሩይ ዓዲምናዮ ከለና ገቨርንመንት ኢን ኤግዚል እንታይ ኣድለየ ንምንታይ ዝብል ሕቶታት ይቐርብ ነይሩ እንድዩ ወይ ዝተሓደሶም ሰባት ነይሮም። ሕጂ ንሓበሬታ ዝኣክል ክቡራት ኣሕዋትን ኣሓትን፣ እዚ ገቨርንመንት ኢን ኤግዚል ዝበሃል መጀመርያ ብኣና ብኤርትራውያን ኣይተጀመረን። ልዕሊ 16 ዝኾና ሃገራት ነይረን ስጋዕ 2010። ብሕጂ ብድሕሪኡ እውን ወሲኸን ኮና ክእል እየን፣ ግን ስጋዕ 2010 ኣለኒ ኣብዚ ሊስታ ኣለኒ። ስጋዕ ልዕሊ 16 ዝኾና ከተማታት ነይረን እየን፣ ሃገራት ነይረን እየን፣ ከምኡ ኣብ ደገ መንግስቲ ዘለዎን። ስለዚ ከይሕደሰኩም ኢለ እየ እዚ ሓበሬታ ዘምፀልኩም ዘለኹ። So እምበኣር ካልኣይቲ ሕቶ ናብ ኣይፎን ፎንፋድ። ስማዕ ዶ ኣለኹ? እወ፣ ትስማዕ ኣለኻ። ኦኬ፣ ታንክ ዩ ዕድል ዝሃብኩምኒ። ሓደ እዚ ሓሳብ እዚ ሰናይ ሓሳብ ኮይኑ ንዓወት ወይ ከዓ ነቲ ክስታይ እዩ። ደሓን ኣብኡ ብዙሕ ሕቶ የብለይን። እቲ ዝገርመኒ ናትና እንተኮይኑ እንታይ እቲ ሽግርና ንፈልጥ ዲና ከም ኤርትራውያን መጠን እንታይ ኢና ክንኸውን ንደሊ ኣለና? ንዓይ ምርዳእ ኣብዩኒ፣ ኣብኡ ንእሽተይ መብርሂ ይደሊ። ምክንያቱ ዘሕፍር እዩ። 60 ዓመት ኢና ካብ ሞት ቀርሲ፣ ካብ ሞት ስደት እስር ቤት ከይተገላገልና ኣለና። ካብ እውን ማለት እዩ። ካብ ወረ ኩናት ወዲ ኩናት እውን ከይወፃና ኣለና። ስለዚ ስለምንታይ እዩ ህዝቢ ኤርትራ ሱቕታ መሪፁ? እቲ ኣብ ሃገር ዘሎ ኦኬ፣ ዝነበርናዮ ህይወት ስለ ዝኾነ ያ ኦኬ። እቲ ኣብ ደገ ዘሎ ኸ ንምንታይ ሱቕታ መሪፁ? ንዕኡ ድኸውን ስነ ሓሳብ ድዩ ዘይመፀ ኮይኑ ወይሲ ሱቕ ክብል ሱቕ ኢሉ ኣሎ ማለት እዩ? ሓደ ነገር ሱቕታ እንተመሪፁ ሲ እቲ ማዕበል ክትንስእ እንተዘይከኣለስ ሓደ ጌጋ ኣሎ ማለት እዩ። እቲ ጌጋ ከዓ ሓደ ግሩፕ ሓደ ግሩፕ ይወልድ እዩ። ስለምንታይ ቅድሚ ኤግዛይል ጋቨርንመንት ነቲ ሕብረተሰብ ኣብ ሓደ ክንገብሮም ዘይንጥርነፍ እየ ድብል ማለት እዩ። ስለምንታይ ነቲ ሕብረተሰብ ኣብ ሓደ ክንጥርንፎም ዘይንሓስብ? ብሓድነት ከ ዘይንገብር? ንምንታይ ኢና ከዓ ብጎረቤት ናይ ኢትዮጵያ ይኹን ናይ ሱዳን ይኹን ናይ ካልእ ይኹን ንሓምም? ቅድሚ ሕጂ ዝሓገዙና የብሎምን፣ እንትርፎ ጥፍኣት ማለት እዩ። ሕጂ እውን ንዖም ሓጊዞም ዝድግፉና የለን። ስለዚ እዚ እውን ክህነፅ እንተኮይኑ ንሕና ክንገብሮ ዝግባአና እንታይ እዩ? ንዓይ ብንፁር ኣይተረዳእንን ስለ ዘሎስ ንእሽተይ መብርሂ ክትህቡኒ ማለት እዩ። ብፍላይ ከዓ ካብ ነቲ ሕብረተሰብ ስለምንታይ ሰቆቃ መሪፁ? ኣበይ ደሎ እቲ ጌጋ? እንታይ እቲ ሽግርና ኸ? ንፈልጦ ዲና? ክንፍውሶ እንተኾንና ሓደ ሓኪም ሕማምካ ምስ ፈለጠ መድሃኒት ይእዝዘካ። ንሕና ኸ ሽግርና ምስ ፈለጥና ኢና ፈውሲ ንገብር። እንታይ እቲ ሽግርና? ንፈልጦ ዲና? ፅርይ ኣቢልና ድብል እዩ። እቲ ካልእ ዘምሰየ ብጣዕሚ እየ ደመስግን፣ ብጣዕሚ ፅቡቅ እዩ። ቀፅልዎ። ንኩሉ ከዓ ብሓንሳብ ሓቂፉ ክኸይድ ተስፋ ገብር ማለት እዩ። ቴንክ ዩ። እሞ ዓሊ ትኸይድ ዶ? ኦኬ፣ ይቐኒየለይ። ኦኬ፣ ሓንቲ ክውስኻ ዝደሊ፣ ይቐኒየለይ ዝሕቶ፣ ሓንቲ ነይራ ረሲዐ ክውስኻ ዝደሊ ብዛዕባ እቲ ስደተኛታት ኤርትራውያን፣ እቲ ሜቢ ገብረ ከማን ይፈልጦ ኣብቲ ይኣክል ከለዉ እቲኦም ስደተኛታት ኣብ ግብፂ ምስ ተኣሰሩ እቲ ይኣክል እዮም ጠበቓ ረኺቦም ፀገማቶም ክፍትሓሎም ክኢሉ። እቲ መንግስቲ ሕጂ ኤርትራ እዚ ብዛዕባ ናይ ስደተኛታት ዝግደሰሉ ኣይኮነን። ብዛዕባ ናይ ዳያስፖራ ናቱ ማለት ከም ናቱ ጉዳይ ኮይኑ ኣይእዮን እዩ። ስለዚ ምስቲ ሕጂ ዘሎ ዝኸይድ ኩነታት ሰብ ኩሉ ሻዕ ምቕራብ ይሓይሽ። እቲ ኣብ ሶማል ሕጂ ንኣብነት እቲ ናይ መንግስቲ ሶማል ምስ ፈረሰ 91 እቲ ሜምበርሺፕ ናይ ዓረብ ሊግ ዝነበረ ንሶማል ብዙሕ ጠቒምዎ። ነቲ ናይ ዲፕሎማሲ ናይ ሶማል ኣብዚአን ዓረብ ሃገራት ሕጂ ንኣብነት ኣብ ዓዲ እንግሊዝ እቲ ዝነበረ ኣብ ኤውሮፕ ዝነበረ ኤምባሲታት ተዓፅዩ፣ ፋንክሽኒንግ ገቨርንመንት የለን እዩ። ግን ኣብ ሳውዲያ፣ ኣብ ዓረብ ሃገራት፣ ካልኦት ዓረብ ሃገራት ብወፃኢ ናይቲ ኤምባሲ ትሕቲኦም ኮይኖም ቴብልን ሴድያን ኣቐሚጦም ናይ መንግስቲ ሶማል ወረቐታት ይሰርሑ ነይሮም። እዚ እውን ነቲ ዲፕሎማሲ ናይ ሶማል፣ ነቲ ናይ ህዝቢ ፀገማት ኣብ ሶማል ኣብ ወፃኢ ዘሎ ኣትሊስት ሓደ ናይ መፍትሒ መንገዲ ረኺቡ። ስለዚ እዚኣ እውን ሓደ በስ ከም ኣይጠቐስኳን ኣብቲ ሽዑ ግዜ እቲ ሓደ ኣገዳሲነት ሓደ ካብቲ ፀገማት ዘሎ ማለት እዩ። ኣብዚኣ ናይ ፉኣድ ድሕር ተመሊስና፣ እዚኣ ሕቶ ተቕርባ ዘለኻ ብጣዕሚ ማለት ዕሙቕ ዝበለት ሕቶ እያ። እዚኣ ሕቶ ክንመልሳ ዘይከኣልና ምኽንያት ብዙሕ ነገራት ኣሎ። እንታይ እዩ እቲ ኩሉ ሻዕ እቲ ሓድነትና ከም እሙን ማለት ከም ጊቭን፣ ከም ቀደም ዓመታት ዝገበረ ዝሃነፅናዮ ኮይንና ኢና ንወስዶ። ስለዚ እቲ ደንበ ተቃውሞ ነዚኣ ነጥቢ ከልዕላ ኣይከኣለን። ከም ዘላ ነቲ መንግስቲ ሂብዎ። እቲ መንግስቲ ነቲ ሕብረተሰብናትና ከመይ ገይሩ ብሽጣራ፣ ከመይ ገይሩ ነቲ ዝጥቀመሉ ዝኽእል፣ ከመይ ጌርካ ኢኻ ዘርብሖ ዝብል ተጠቂሙ። ነቲ ናይ ከበሳ እንታይ ይመስል፣ እንታይ ይደሊ፣ ብኸመይ ገይሩ ዝስራዕ፣ ብኸመይ ገይሩ ዝጠርነፍ፣ እዚ ኩሉ ንናቱ ጥቕሚ ኣውዒልዎ። ኣብቲ እውን መታሕት እንድሕር ኬድካ ከመይ እዚ ሕብረተሰብ ዝሰርሕ፣ ኣብዚ ናይ ሱዳን ፀገማት ሕጂ ብስንኪ እዚ ስደተኛታት ኣብ ሱዳን ዝኣትዉ ዝነበሩ፣ እዚኦም ስደተኛታት ካብ ናብ ዓዲ ከመይ ገይሮም ተመሊሶም ይሃንፁ፣ ከመይ ገይሮም ሓደ ካብቲ ፕሮብለም፣ ሓደ ካብቲ ፀገማት ኣብ ሱዳን ዝፍጠር ዘሎ ሕጂ ኣብ ናይ ምዕራብ ሱዳን ሓደ ናቱ ኣካል ይኹኑ። ናይ ጀብሃ ኣባላት ዝነበሩ ከይተረፈ ኣምፂኡ ሓጊዙ ኣብቲ ውሽጢ ናይዚ ናይ ቢጃ ሙቭመንት ዝበሃል ኣትዮም መጀመርያ ነቲ ሕቆ ናትና ክኸውን ዝኽእል ሕብረተሰብ ኣብ ሱዳን ዘሎ ንዑ ኣብ ህውከታት እዩ። እንታይ እዩ? ኣብቲ ሎያሊቲ ናትኩም ኣይንተኣማመንን ኢና። እዚኣ ነጥቢ እንዳልዓለሎም ካብ ኸርጡም ዝገበርዋ ስራሕ እንዳዕነውሎም ንዖም ክበቅዑ ኣይከኣሉን፣ ንዓና እውን ኣብቲ ኤርትራ ዘሎ ክበቅዑ፣ ኣሕዋቶም ክበቅዑ ኣይከኣሉን። ስለዚ እቲ ስርዓት እዚ ንዓና ዝባእሰ፣ እዚ ንዓና ጸጋታት ክኸውን ዝኽእል ከም መርዚ ኮይኑ ተጠቂሙሉ፣ ከም በትሪ ነቲ ህዝቢ ዝሃርመሉ ኮይኑ ተጠቂሙሉ። ስለዚ እዚኣ ሕቶ እዚኣ ክትለዓል እንድሕር ኮይና፣ ሓደ ተባዕትነት ከድልየና። ንምንታይ? ብዙሕ ሸለል እንዳበልና እንዳኸድና ከለና እቲ ቁስሊ እንዳገደደ ኮይኑ፣ ኣብ ናይ ስምዒታዊ ምትንካፍ፣ ናይ ስምዒት ምትንካፍ ደረጃ በፂሑ። ስለዚ ኩላትና ንሃድመሉ ኣለና። ኣብዚኣ ከመይ ጌርና ኢና ንበፅሕ፣ እዚ ናበይ ደረጃ ኢና፣ ናበይ እንታሽሙ ኢና ንበፅሕ ዝብል እዚ መስለኒ ኣለኹ ናብዚ ሓድሽ ወለዶ መሊሱ ኣፀቢቑ ክኣልዮ ድሕር ዘይኽእል እዩ እምበር እቲ ናይ ሕጂ ዘሎ ወለዶ እዚ ነገር ክህብድ እዩ ክኢለ ከማን ኣነ ኣይኣምንን እየ። ሓደ መውፅኢ ዘላ እንታይ እያ? ብቕልጡፍ ስርዓት እንድሕር ተቐይሩ ኣብ ውሽጢ ዓዲ ኮይንካ ትማየጠሉን ኣብ ወፃኢ ኮንካ ትማየጠሉን ክልተ ፍልል ኣለዉ። እዚአን ጉዳያት እዚኣን ሕጂ ንዓና ብሓንሳብ ከስርሓና ዘይከኣላ ዕሙቕ ስለ ዝበላ ስምዒት ስለ ዝትንክፍ እዚ ኣብ ውሽጢ ዓዲ እንድሕር ተለዒሉ ይሓይሽ፣ ብፓርላማ እንድሕር ተለዒሉ ይሓይሽ። እቲ ሓደ ኣብ ኢድካ ዘለካ ሃብትታት ሒዝካ እንድሕር ትዛረብ ኮይንካ፣ ብደገ እንድሕር ትዛረብ ኮይንካ ካልእ ነገር። ካልእ እቲ ኣብ ውሽጢ ዘሎ ናቱ ረብሓታት ኣብ ወፃኢ ዘሎ ናቱ ረብሓታት ይፈላለዩ። መባእሲ ክንድሕር ኮይንካ እቲ ናቱ ኣብ ውሽጢ ዘሎ ብስንኪ እስኻ ብስንኪ ኣብዚ ወፃኢ ዘሎ ረብሻታት ዝግበር ኣብዚ ኣብ ዕራቅ ንሪኦ ዘለና ሰዳም ምስ ወፀ እዚ ኩሉ ኣብ ናይ ደንበ ተቃውሞ ዝነበረ ብመንጎ ሺዓን ሱናን ብመንጎ ዓረብን ከርድን ዝነበረ ከርድሽ ዝነበረ ከይዶም ሒዞም እዚ ሕማም ዕራቅ ናብ ዕራቅ ሓሊፎም እቲ ህዝቢ ብስንኪ ናቶም ስጋብ ሎሚ ይቃተል ኣሎ። ስለዚ እቲ ኣብ ብጣዕሚ ሴንሲቲቭ ሕቶ እያ። ቲንክ እሳ ንባዕላ ዓብዪ መደብ ዘድልያ ሕቶ እያ ዝብል ተሓዙለይ እንድሕር ኣንውሒ። ሙክታር፣ ኡስታዝ ዓሊ ኢዶም ምልዓል ኣደኑ ኣይፈለጠቶም። እቲ ከምዚ ኢዶም የልዕሉ ኣሎ ኢና ኣስተብህለሎም እየ፣ ኣይተሓዙለይ። ኦኬ፣ ቴንክ ዩ፣ ቴንክ ዩ፣ ሽክረን። ኣረ ኣስፋሃ ንኡስታዝ ዓሊ ሹማሊ ድሕሪ ዕድል ክትቦም ኣብ መንጎ። ኦኬ፣ ሕጂ ሮመዳን ኣሎ መስለኒ። ወደ ሰላማት፣ ሰላማት፣ ከመይ? ነቲ ኢኒሽቲቭ ዝተወሰደ ብምስጋን ክጅምር፣ ብጣዕሚ እቲ ኢኒሽቲቭ ፅቡቅ እዩ። ብሓፈሻ እቲ ኣብቲ እንታይ ሽሙ ክንርኢ እንተኮይንና ግን እቲ ሽግር ናይዚ ኩነታትና ሓደ ሃገራዊ ሓይሊ ነቲ ስርዓት ኣብ ምእላይ ዘተኮረ፣ ነቲ ዘይምትእምማን ኣብ መንጎና እውን ዘጥፍእ ወይ ከዓ ዘጉድል ክንገብር ዘይምኽኣልና እዩ። ብዙሓት ትሕቲ ሃገራውያን ተፈጢረን እየን። ብፍላይ ካብቲ ውድባት ውፅእ ኢልካ እዚ ዝሓለፈ ዓመታት ዝተፈጠራ ኩለን ትሕቲ ሃገራውያን ዝኾና ምንቅስቃሳት ተፈጢረን እየን። እቲ ብወረቐት ዝቐርብን ዝበሃልን ካልእ ኮይኑ፣ እቲ ኣሰራርሓን እቲ ኣካይዳን ግን ከምኡ ስለ ዝኾነ ኣብ ሓደ ከድምዕ ኣይከኣለን። ዝያዳ ከማን ብኣንጻሩ ድሕሪት መሊስና። ሕጂ እዚ ኢኒሽቲቭ ጽቡቕ ኮይኑ፣ ንሚስተር ጂ ክሓቶ ዝደሊ እንታይ እዩ? ቫኩዩም ከይፍጠር እዩ ቀንዲ ዝበልካ መሲልኒ። ሕጂ እዚ ስርዓት እዚ ዋላ ካብ መራሕቲ ውድባት እውን ከምኡ ዝብሉ ሰሚዐ ኣብ ሜድያ ወፂኦም ከለዉ፣ ቀሪቡ ዘሎ ዶ ክጠፍእ ዶ ገለ ዶ፣ ስርዓት ግን ዝያዳ እንዳሰርሐን እንዳበርትዐን ዝያዳ ነቲ ለገሲ ናቱ እንታሽሙ እንዳገበረን እዩ ዝኸይድ ዘሎ ብናተይ ኣናብባ። ስለዚ ነቲ ስርዓት ምእላይ ድዩ ቀንዲ ኣተኩሮ ናይዚ ትፈጥርዎ ዘለኹም፣ ዋላ ቫኩዩም ከይፍጠር ስርዓት ምስ ከደ ከመሓድር ማለት እዩ? ብዙሕ ኣብ ውድባት ዝረአ እንታይ እዩ? ኣብቲ ማሕደራ ድሕሪ ለውጢ ኣብኡ እዮም ዘተኩሩ። እሱ ኣገዳሲ ዋላ እንተኾነ ግን እቲ ስርዓት እንተዘይከይዱ ብዛዕባ እቲ ምምሕዳር ክትበፅሖ ኣይትኽእልን ኢኻ። ንዓሊ ህንዲ፣ ብዙሕ ኢንቴታት እዚ እንተኮይኑ እዚ እንተኮይኑ ኢልካ ኣቕሪብካ ፀኒሕካ፣ ኣብዚ ናትና ኣብዚ ንስኹም ጀሚርኩሞ ዘለኹም ወይ ከዓ ኣብ ጉዳይ ናይ ኤርትራ ማለት እዩ፣ ኣብ ጉዳይ ናይ ኤርትራ ኤግዛይል ጋቨርንመንት ዝበሃል ሪኮግኒሽን ክረክብ ነቲ ረቋሒታት ንሕና ነማልእ ኢልካ ዶ ትኣምን ንስኻ? እቲ ኩነታትና ዘሎ፣ እቲ መንግስቲ ኣብ ዓድና ዘሎ ይኹን ብኩሉ ይኹን፣ ካብቲ ቅድሚ ሕጂ ዝተገበረ ፋክትስ ካብኡን ምስቲ ኩነታትና ኣወዳዲርካ ሲ ተቐባልነት ወይ ከዓ ሪኮግኒሽን ክንረክብ ተኽእሎ ኣሎ ዶ? እቲ እዚ ኤግዛይል ጋቨርንመንት ኸ እንታይ ክሕግዘና ይኽእል? ካብ ሓደ ሃገራዊ ሓይሊ፣ ሓደ ናይ ቃልሲ መድረኽ ፕላትፎርም ኣብኡ ነፅንዓሉ፣ ንሰርሓሉ፣ ነቲ ቃልሲ ንገብረሉን ካብኡ ሲ ብምንታይ ይፍለ ጋቨርንመንት ኢልካ? እንታይ እቲ ፍልልይ ናቱ ከምፅኣላ ዝኽእል ኣብዚ ናይ ደገ ጋቨርንመንት ኢልካ? Thank you very much. እሞ የቐንየልና ረመዳን። ኣብታ ናተይ ሸነኽ ክኸይድ፣ እቲ ጋቨርንመንት ኢን ኤግዛይል ነቲ ቫኪዩም ንምሽፋን ጥራይ ድዩ ንዝብል፣ ሓደ ካብኦም እዩ እቲ ቫኪዩም ክሬት ንኸይግበር ዝብል ነገር ማለት እዩ። ፕሮኣክቲቭሊ ግን ብቅድሚያ እንታይ ኢና ንደሊ ዘለና? መቸስ እቲ ስርዓት ከይተቀየረ ድሕሪ ስርዓት ንዝመፅእ እቲ ጉድ ጋቨርናንስ፣ እቲ ዴሞክራሲ፣ እቲ ዊሽፉል ቲንኪንግ ዘለና ንሱታት ንክትበፅሕ ድማ እቲ ስርዓት ክእለ ከም ዘለዎ እዩ። ስለዚ ነዚ ስርዓት ንክትኣሊ ዳእሞ እንታይ እንታይ ኢና ክነናጥፍ ክንሰርሕ ንደሊ ዘለና? በዚ ናይ ጋቨርንመንት ኢን ኤግዛይል ሓደ ካብቲ ዝዓበየ ክንገብሮ እንደለና እንታይ እዩ? ብሓደ ቮይስ ክንዛረብ እንተኽኢልና we can find friends, we can convince countries። ምክንያቱ እቲ ናይ ጉዳይ ናይ ኤርትራ ዝብል ብናይ ዲፕሎማሲያዊ መገዲ ብብርኽ ዝበለ ነገራት ክንሰርሕ ንኽእል ኢና። እታ ኦልተርናቲቭ ዝብላ ዘለኹ ከዓ ፕሪኤምፕቲቭሊ ኢን ኣድቫንስ ቅድሚ እቲ መንግስቲ ምውዳቑ ንሕና ግን ከም ኦልተርናቲቭ ክንበቅዕ ክንክእል ኣለና። ኣብቲ ዝደልይዎ ዘተ ድዩ፣ ኣብቲ ዝደልይዎ ምኽሪ ድዩ፣ እቲ ናትና ሓድነት ኢን ዩኒሰን እንተመፂና ግን እዚ ኣብቲ ናይ ዲፕሎማሲያዊ ማዕኸናት ክጠቕመና ይኽእል እዩ በሃላይ እየ። ካልእ ኸ እንተኢልካኒ ነዚ ኣብ ውሽጢ ሃገር ዘሎን ብደገ ኣብዚ ዳያስፖራ ብዙሕ ኦፖርቱኒቲ ኣለና እዩ። ምክንያቱ እቲ ስግኣታት ዘሎ ከምቲ ናይቲ ሃገር ደሓን ሸብዚ ጉዳይ ስለ ዘሎ፣ ስለዚ ነቲ ሃገር ዘሎ ኸ ዝዓበየ ብሪጅ ወይ ከዓ ሊንክ ክንፈጥር ተኽኢልና፣ which means eventually hopefully እቲ ናይ ቫኪዩማት ዋላ ገዲፍካ እንድሕሪ ሃይብሪድ ዝኾነ ጋቨርንመንት ኣብዚ ናይ ደገ ብዘይ ቃል ዓለም ብዙሕ ተመክሮታት ቀሲምና ኣለና፣ ምዕብልናታት ርኢና ኢና። እዚ ጸጋታት እዚ ኣብኡ ክንጥቀመሉ ንኽእል ኢና። ብዙሓት ክኢላታት፣ ብዙሓት ምሁራት፣ ብዙሓት ፕሮፌሽናላት ኣለውና። ምስቲ ናይቲ ሃገር ውሽጢ ዘሎ ምስኡ ክንሰርሕ እንተኽኢልና እቲ ስግኣቶም ስቕ ኢልና መንግስቲ ሒዝና መፂና ኮፍ ክንብል ኢና ዘይኮነስ እስኪ ሓቢሮም ንዕኦምን መተሳስኢ ከም ዝኸውን መገዲ ጌርካ ቅድሚ ኤኒወር ምብፃሕ እሞ የስ ነቲ መንግስቲ ክልኣልዮ ኢና ንደሊ። ንንእሽተይ ንጥፈታት ንሰርሕ ኣለና ኣብቲ ዓለም ለኻዊ ሜድያ ወይ ከዓ ሜዳ ማለት እዩ። እዚ ግን ብብርኽ ዝበለ ንደልዮ ኢና። ንኣብነት ከምቲ ዓንተቦይ ዓሊ ህንዲ ዝጠቐሶ ክሳብ ኣብ ኢጅፕት ሲሪየስ ዝኾነ ስራሓት ንሰርሕ ኣለና። ወላ እዚ ናይ ለንቅነ ዝተገብረ ክልተ ጉድ ኒውስ ክነግረኩም። ኣት ዋን ታይም ቅድሚ ሜቢ ወርሒ ቢሉ ይኸውን ሓደ 20 ኤሪትራውያን ካብ ሳውዝ ሱዳን ዲፖርቴሽን ፐንዲንግ ነይሮም እዮም። ብብዙሕ ልዝባት እቲ ዲፖርቴሽን ጠጠው ከነብል ክኢልና ኢና። This last Thursday ትሽዓተ ኤሪትራውያን ሕፃውንቲ ዘለዎ ካብ ሃገር ኢጅፕት ከዓ ንኤሪትራ ይምለሱ ነይሮም። ምስቲ ዘለና ንጥፈታት ኣብ ጀነቫ it was a matter of phone call። ከምኡውን ምስቲ ናይ ሃይ ኮሚሽን UN ንሶምን ብምትሕግጋዝ ካብታ ኤርፖርት እዞም ትሽዓተ ሰባት ብሲንግል ሃንድድሊ እዚታት ክንገብር ንኽእል ኢና፣ ክንበቅዕ ንኽእል ኢና። እሱራት ካብ እስር ቤት እውን ኣውፂና ኣለና ኢና። ግን እዚኣ ጋቨርንመንት ኢን ኤግዛይል ትብል ወላዳ ብቅድሚያ ንህዝብኻ ክትጥርንፈልካ እያ ንደልያ ዘለና። ንዓ ሕልፍ ኢልካ ግን የስ ሬኮግኒሽን ንምርካብ ምስቲ ካልእ ሃገራት ክንላዘብ ዳርጋ እውን ጀሚርና ኣለና ክብለኩም ይደሊ። እቲ ዓይነት ተልካኒ ትሩ ሪሰርች ዓይነት እተን ሃገራት ምስዚ ሃገርና ፀገም ዘለወን እቲ ፀገማት ከ እንታይ እዩ ዝመስል? ሳምታይምስ ነቲ ፓብሊክ ኮንሳምፕሽን ኢሎም ዝገብርዎን ብድሕሪ ማዕፆ ዝገብርዎ ልዝባትን ኮምፕሊትሊ ዲፍረንት እዩ። ስለዚ ረቕ ዝበለ ሪሰርችን ፍልጠትን የድሊ እዩ። ብኡ መዳያት ከይድና ከዓ በብታ ዝጥዕሞም ኣንሪላያብል ዝኾነ ፓርትነር እዩ ዘሎ። ሰላም ደስእን ዘሎ ጎብለል ኣብቲ ከባቢ እሞ ንሕና ግን ሎንግ ተርም ዝኾነ ነቶም ዴሞክራሲ ዝሓልዩ እንተለዉ ብዴሞክራሲያዊ መገዲ ንመፆም፣ ነቶም ኣብ ዴሞክራሲ ንጥፈታት ዘለዉ ከዓ ብካሊእ መዳያት እንዳመፀኻ ከም ሪላያብል ከም ኦልተርናቲቭ ንክንቀርብ እቲ ከመይ ጌርና ከ ከነውድቆ ኢና ንሓስብ ተልካ፣ ቅድሚ እዚ ናይ ውግእ ናይ ትግራይ ምኽፋቱ ዝበዝሕ ሓይልና ኣበይ ነይሩ? ኣብቲ ናይ ዲፕሎማሲያዊ ንጥፈታት። ድሕሪ እዚ ናይ ትግራይ ጉዳይ ምስ መፀ መንጠር ባይታ ከምኡታት ዝኣመሳሰለ ንዛረብ ነርና ኢና። We always talk፣ ንሕና ስራሕና ክንሰርሕ ኣለና። እሱ ካብ ሚሊተሪ ቢልድ ጌርናስ ምስቲ ናይ ሃገርና ሚሊተሪ ምስኡ ውግእ ፈጢርና መፍትሒ ክንፈጥር ኢና፣ ከላም ፋርቕ። እንታይ ደኣ ክንገብር ንኽእል? ምስቲ ናይ ሃገርና ዘሎ ወተሃደር ካብ ኣብ ናትና ሳይድ ከመይ ጌርና ከም ነምጾም፣ ምስኦም ሰሪሕና ከዓ ብኦም ዝግበር ለውጥታት ከዓ ክንደሊ ኢና። ሰብ እንታይ ይጋገ? እቶም ሰራዊት ኣብኡ ዘለዉ ሰራዊት ናይ ኢሳያስ እዮም ዝፅውዑ። Unfortunately, that's not the case. እቲኦም ሰራዊት ናይ ኤርትራ እዮም። ሰራዊትና እዮም፣ ደቅና እዮም፣ ቤተሰብና እዮም። ኣብዚ ናይ ቀረባ ግዜ ስሪኢኹም ኢኹም፣ ብሓይሊ ዝጉጠጡ ሪኢኹም፣ ዝጭወዩ ሪኢኹም ኢኹም። እዚኦም እኮ ቤተሰብና እዮም። እኮላይ ብግዲ ኣብቲ መስርዓ ዘእትዎም ኣብቲ ውግኣት እውን ርኢና ኢና። ስለዚ እዚ ሰራዊት እዚ ንሕና እውን ንኸይንጋገ ነቲ ሕማቕ ሮማዲ ኣሊና፣ ነቶም ሕንዛም ወይ መርዛን ዝኾኑ ኣሊና፣ እቲ ሰራዊት ግን ክዕቀብ ዘለዎ እዩ። እቶም ዘይተዓቀቡ ሪኢኹሞም ኢኹም። ከም ኤግዛምፕል ናይ ኢራቅ እንታይ ሪኢኹም? ነቲ ባት ፓርቲ ዲሞሊሽ ምስ ገበርዎ what happened? Chaos። እዚ ናትና ከዓ ብኦርደርሊ ዝኾነ እቲ ሚሊተሪ ናይ ኤሪትራ ሚሊተሪ እዩ። ነቶም ፀይቂ ግን ንዕኦም ኣሊና ነቲ ሰራዊት ግን ክንዕቅብ እውን ክንክእል ከም ዘለና። ስለዚ እቲ ዝሓተትካኒ፣ I think ንሕና ናብ ምእላይና ሞር እቲ ታርጌት ናትና፣ እቲ ቫኪዩም comes at the end of the day ማለት እዩ። I hope I answered the question. Thank you. ሶሪ፣ ንዓይ ነይራ ሕቶ ከማን ሓቲቱ ዝነበረ፣ በሳ ሓፂረ ከማይ፣ ረመዳን፣ እቲ እንታይ እዩ፣ እቲ ፖለቲካ ከመይ ገይሩ እቲ ገቨርንመንት ኢን ኤክሳይል ተቐባልነት ይህልዎ ዶ ኣይህልዎን ኣብኣ ክንድሕር መፂና፣ ኣብ ፖለቲካ the art of the possible እዩ ዝበሃል። እቲ ዕድላት ኩሉ ሻዕ ክትጥቀመሉ ክትፍትን ኣለካ። ባዕሉ ዝመፅእ የለን። እንታይ እዩ፣ እቲ ምስኡ ትገጥም ዘለካ ፀላእቲ ኣለዎ የብሉን። ድሕሪ ኢልካ እቲ ስርዓት ኣብ ኤርትራ ሕጂ ምስ ኩሉ ጎረባቤታቱ ብሓደ ሻዕ ኣብ ሰላም ዝነብር ኣይነበረን። ማለት ምስ እዚ እንድሕር ተዓሪቁ ምስ ካልእ ባእሲ ነይርዎ። ኩሉ ሻዕ ምስቲ ጎረባቤታት ናቱ ኩሉ ሻዕ ባእሲ ዝነብር እዩ። ምስ ኩሎም ዘይኮነ ምስ ሓደ ሸነኽ ብባእሲ ዝነብር እዩ። ስለዚ እዚአን ዓድታት እዚኣተን ብዝተፈላለየ መንገዲ ኣሎ ተቐባልነት ዝረኽበሉ እቲ ተቃውሞ ብመንግስቲ ደረጃ ይኹን፣ ኤክሳይል ጋቨርንመንት ንበሎ፣ ኦፖዚሽን ንበሎ። ዋና ነገር ጥርኑፍ ኮይኑ ዓቕሚ ከም ዘለዎ እንድሕር ኣርእዩ፣ እቲአን ዓድታት ይጥቀመሉ። ሕጂ ከም ኦፖዚሽን ሒዞሞ ድሕሪ ክንደይ ሕጂ ንኣብነት ኣብ ሱዳን ሕጂ ሕሚቲ ነዚ ናይ ዳዕመ ሰሪዕ ስፒድ ፎርስ ዝመርሕ ዘሎ ሰብኣይ ቅድሚ ክንደይ ዓመት ሱቕ ኢልካ ናይ ሓደ ንእሽተይ ጉጅለ ኣብ ናይ ዓረብ ዳርፎር ዝዋጋእ ዝነበረ ሎሚ ምስ በዓል ናይ ቫግነር ናይ ራሻ ኮይኑ ዓብዪ ተራ ዝፃወት ዘሎ ንዚ ኩሉ ዞባታት ካብ ሱዳን ኣትሒዝካ ስጋብ ሴንትራል ኣፍሪካ ዘንቀጥቅጥ ዘሎ ሰብኣይ ብዙሕ ዓረብ ሃገራት ሕጂ ሽመን ከይጠቐስና ምስኡ ዝሰርሑ ብዙሓት ኣለዉ። እዚ እንታይ ውስኻ ከመይ ጌርካ ነቲ ዕድላት ትጥቀመሉ? ሕና ኣብቲ ኤርትራ ዘሎ ፀገም እንታይ እዩ? ስታተስ ኮ ኮይኑ እዚ ኩሉ እዚ ንዚኣን ዓድታት እንታይ እየን ዝደልያ? ኣይፀዓርናን። እቲ ፃዕራ ኣበይ ነይሩ? ከመይ ጌርካ ፅላል ትፈጥር? ሓድነትና ነረጋግፀሉ ዝብል መንገዲ ብዙሕ ግዜ ኣሕሊፍና። ኣብቲ ናይ ዲፕሎማሲያዊ ዓቕሚ እተን ዓድታት ምስዚ ስርዓት እንታይ ኣለወን? ኣብ ሓደ እዋን ሕጂ መንግስቲ ኤርትራ ንዚ ናይ ሑቲ ኣብ የመን ይድግፍ ነይሩ። እዚ ንሳውዲ ኣረቢያ ሓደ ዓብዪ ዝኾነ ናይ ስትራቴጂካዊ መጉዳእቲ፣ ጉድኣት እዩ። ኣብቲ ናተን ሓድነት ናይ ሳውዲ ባዕሉ ኣብ ሓደጋ ዝእቱ እዩ። ስለዚ እዚታት ሕቶ፣ እዚ ከምዛ መሰለ እዚ ተቐባልነት ክህልዎ ይኽእል እዩ ኣብ ዝተፈላለየ መንገድታት፣ ዝተፈላለየ መልክዕ እንድሕር ሂብናዮ፣ ዝተፈላለየ ሽም እንድሕር ሂብናዮ፣ የስ፣ ክህልዎ ይኽእል እዩ ኢለ ዝኣምን። ይቐኒየለይ። እሞ ድሕሪ ዘለኻ ሰዓድ ኢኻ። ሙክታር እንታይ ኢልካ ነርካ? መን ክሕልፍ ኢልካ ነርካ? ዋላ ብሪጋ ከይድካ? ንኡስታዝ ዓሊ ሾማሊ ሲ እታ ኢድ ሓፍ ምባል ኣብያቶም ኣላ፣ ግን ምልክት ክገብሩ ፀኒሖም። ኡስታዝ ሰዓድ እንድሕር ኣፍቂድካልና ዋላ ሕጂ ምሃብናዮም። ኦኬ፣ ፀገም የለን። ሽክረን። እሞ ፍቃድ ወሲደ? ናዓም፣ ናዓም፣ ተፈደል። ከመይ ኣምሲኹም? ይስማዕ ኣለኹ? ትስማዕ ኣለኻ? እወ። ብሓቂ ደሓን ትግርኛ ናተይ ድኽምቲ እያ፣ ግን ክፍትን እየ። ተስፋ ይገብር፣ ያኒ፣ ክተሓባበር በቲ ዓቕመይ፣ ያኒ። ብሓቂ ጽቡቕ ምሸት እዩ፣ እዚ ዘቕረብኩሞ ብሓቂ ዓቢ ትምህርቲ እዩ። መሰል ናይ ዓድና ግዜ ከሎካ ግዜ ኣይትጸበ ይብሉ። እቲ ኩነታት ሎሚ ምስቲ ከባቢና ዘሎ ሕማቕ እዩ ዘሎ። እዚ ስርዓት ናይ ግዜ ሕቶ እዩ እምበሪ ጽባሕ ወላ ድሕሪ ጽባሕ የሎን ያኒ። ግን እቲ ሕቶ ዓቢ ንሕና ተቐሪብና ኣሎና። እዚ ስርዓት ምስ ኸደ እታ ሃገር ፋሕፋሕ ክትብል እያ። ብሓቂ ዘሕዝን ኩለና ኤርትራውያን ንሃገሩ ዘይፈቱ የሎን። ኩለና ንፈቱ፣ ንሃገርና ተቓሊስና፣ ግን ሕጂ ኣብዚ ግዜ ፋሕፋሕ ኢና። ሎሚ ኣብዚ 22 ሴንስሪ ናይ ቀቢላ፣ ናይ ሃይማኖት ኣብኡ ክምለስ ብሓቂ ዘሕዝን ነገር እዩ። ንሕና ኤርትራውያን ኢና፣ ሓደ ሃገር ኢና፣ ብኩሉ ሓደ መሰል ኣሎ ኣብቲ ሃገር እያ። ስለዚ እንታይ ዝብል ኣነ፣ እዚ ሓሳብ ዘቕረብኩሞ ኣብ ቁሩብ ግዜ ከም ዝፍጸም ክኸውን ኣለዎ። እቲ ዓለም ክተሓባበረካ፣ ክሕግዘካ፣ ያኒ፣ ሓደ ኢድ ኮይንካ፣ ያኒ፣ ክትዛረቦም ቁሩባት እዮም፣ ያኒ። ስለዚ ብዝከኣል እዚኦም ጉጅለታት በዚሖም ዘለዉ ኣኪብኩም ሓንቲ ኣኼባ ጌርኩም ሰብ ይመያየጥ፣ ኩሉ ሓደ ርእይቶ ይሃብ፣ ወእዚኣ ግዝያዊት መንግስቲ ክንገብር፣ الحكومة الانتقالية المؤقتة፣ ያኒ። ንሕና ከመይ ጌርና እዚ ሽግር ዘሎ ከመይ ንሳገር? ህዝቢ ኤሪትርያ ብሓቂ ጽልኢ የሎን። ብሓቂ ዘሕፍር እዩ። ሎሚ እዚ እስላማይ፣ እዚ ክርስትያናይ፣ እዚ ኣይነበረን። ከመይ መጺኡ ወላ ክርዳእካ ኣይኽእልን እዩ። ስለ ንሕና ኩለና መሳርሒታት ናይዚ ስርዓት ኮይንና። ኣነ ምስዚ ስርዓት ሰሪሐ ውሽጥኡ ይፈልጥ እየ። ክንድዚ ኣይኮነን። ግን ንሱ ከማን ቀሊል ኣይኮነን። ከመይ ገይሩ ፋሕፋሕ ከም ዝብለና፣ ኩሉ እዚ መላይን ናይ ወርቂ ወላ ናይ ኩሉ ዝወፅእ ዘሎ ንዚታት እዩ ዝኸይድ ዘሎ። ስለዚ ኣነ እንታይ ለበዋ ይመስለኩም? ኣብ ቁሩብ ግዜ፣ ግዜ ምንዋሕ ኣይድልይን እዩ ሕጂ። እዚ ፍልስፍና ናይ ዘረባ እዚ ኣይድልየናን እዩ። ከመይ ጌርኩም እዚኦም ጉጅለታት ጠርኒፍኩም ኣብ ሓደ ርእይቶ ጌርና ሓንቲ መንግስቲ፣ ግዝያዊት መንግስቲ ክንقوም ኣለና። ስለዚ ኣነ ለበዋይ በስ ግዜ ኣይተቕትሉ። ብሓቂ ንስኹም ዘቕረብኩሞ ሕጂ እቲ ሓሳባት እቲ ጽቡቕ እዩ። ያኒ ግን ከመይ ጌርና ንፍጽሞ፣ ከመይ ጌርና ኣብ እስታይ ክነውዕሎ፣ እዚ ዝግድሽ። ወተስፋ ይገብር ተረዲእኹም ንክትኸውን። ወሽክረን። ኦኬ፣ የቐንየልና ክቡር ሓው ዓሊ ሹማል። መቸም መጀመርያ ሕቶ ደሓር ለበዋ ኢልና ነርና፣ ግን ምክብባር ከዓ ኣብ ቦትኡ ስለ ዝኾነ ንኽብሪ ኢልና ስቕ ኢልና ኣለና። እምበኣር ምናልባት ኣቶም ኣጋይሽና ኣብዚ ትህብዎ መልሲ ተሊኩም፣ ሕቶ እኳ ኣይኮነን፣ ርእይቶ እዩ ነይሩ ወይ ከዓ ለበዋ እዩ ነይሩ። ስለዚ ነቲ ርእይቶ ከዓ ከም ሓውሲ ሕቶ እውን ክንገብረሉ ንኽእል ኢና። እንታይ እያ እቲ ብሓደ መፂኻ ምስራሕን ግዜ ደይ ምውሳድን ኣብኣ እዩ ፎከስ ዝገብር ዘሎ። ዋን ቲንግ ንሕና ንፈልጥ ኣብ ሪዛልት ኦሪየንትድ ኢና። እንታይ ማለት እዩ? እንዳተዛረብና፣ እንዳተጎምና፣ እንዳሰራሕና ኢና ንኸይድ። ኮፍ ኢልካ ምዝራብ የለን። ሕጂ ካብዚ ቀረባ ግዜ ዝገበርናዮ ንጥፈታት ንዓኻ እውን ቁሩብ ክስታይ ንክኾነካ፣ ዕላዊ ዝኾነ ወረቐት ኣብ ዩናይትድ ስቴትስ ተመዝጊብና ኣለና። ንሱ ከዓ እንታይ ንምዃኑ፣ የስ፣ ኦፊሻሊ ጋቨርንመንት ኢን ኤግዛይል ዝብል፣ ሲንስ እቲ ናይ 1985 ናይ ህዝባዊ ግንባር ዕላዊ ጋቨርንመንት ኢን ኤግዛይል ዝበልዎ፣ ካልኣይቲ ጋቨርንመንት ኢን ኤግዛይል ትብል ናትና እያ ተመዝጊባ ዘላ። ተመዝጊብና ኣለና ብዕላዊ። ሕጂ ነቲ ንሶም ዝደልይዎ ነገራት ከዓ እንዳማላእና፣ ነቲ ህዝብና እንዳፀዋዕና፣ ኣብዛ ሰዓት እዚኣ እቲ ዝሓለፈ ግዜ ርኢናዮ ኣለና። ኢድካ ዊጥዊጥ ከይበልካ ናይ መን በደል እዩ፣ መን ይበዲሉ፣ ንምንታይ እዩ ከምዚ ተገይሩ ኣብ ክንዲ ምባል፣ ብቐደም ቀዳድም ነዚ ናይ ዓድና መንደላይ ተመን ኣይፈለጥናዮን። እቲ ናቱ ሱር፣ እቲ ናቱ ሕንዚ፣ እቲ ናቱ መርዚ ብብዝሒ እንተሪኢኻ፣ ዋላ እቶም ብፆቱ ምስኡ ዝሰርሑስ ተገሪህና ኣይፈለጥናዮን እዮም ዝብሉ። ኣነ ከዓ ዝፈርሕ ክሳብ ሎሚ እውን ዘይንፈልጦ ኮይኑ። ምክንያቱ ኣምሓራይ ክምስል እንታይ ይብል? ያገሩ ሰርዶ ባገሩ በሬ። በታ ናቱ ታክቲክስ፣ በታ ናቱ ጠባይ ከምኡ መሲልካ፣ እዚ ኣንኮንቨንሽናል ዓይነት ፀላኢ እዩ። ብኮንቨንሽናል መገድታት ታክል ክትገብሮ ይትኽእል ኢኻ። ከምታ ንሱ ዝኸዳ በታ ናቱ መገድታት እንዳኸድና፣ ኣብ ክንዲ ንሕና ንሱ ኣርእስቲ ሂብና ንምልስ፣ ኣብ ናይ ዲፕሎማሲያዊ ማዕኸናት ፅቡቅ ጌርና ክንስዕሮ ከሪምና። ብዙሕ ግዜ ምስ ዓሊ ሰሪሕና ኢና፣ ምስ ካልኦት። ንሱ ከዓ ኣበይ ከላግፀልና ጀሚሩ? ኣብቲ ናይ ሎካል፣ ኣብ ህዝብና ውሽጢ ኮይኑ ኣብኡ ከዓ ክሰርሓልና ከሪሙ። ኣብ ውሽጥና ሓውን ሓሰርን ኣእትዩልና እዩ። ሳልሳይ ንፋስ ኣእትዩ ኣብቲ ውሽጢ ገዛ። ስለዚ ገሌና ምስ ትግራይ ንሰርሕ ኢና፣ ገሌና ክንሰርሕ ኢና፣ ገሌና ኣብ ካልእ ከድና። ንሕና ከምዚ ባምቡላ ነቲ ናቶም ኣርእስታት ኢና እንደግም ዘለና። እንታይ እያ ሚስ ትገብር ዘላ? ናትና ፕላን፣ ናትና ፕሮግራም፣ ናትና ስትራቴጂ ሰሪሕና ብእን መደባት እንተዘይኬድካ፣ ኣብ ዝኾነ ዓላማ ይኹን ኣብ ዝኾነ ስራሕ ሲ፣ ወይ እቲ ሕልምኻ ኢኻ ተማልእ፣ ወይ ከዓ ሕልሚ ናይ ሰብ ኢኻ ተማልእ። እንድሕር ናትካ ዘይብልካ፣ ናይ ሰብ ከተማልእ ኢኻ ትነብር። ንሕና ከዓ ናትና መገድታትና ሲ ብስርዓት ብፕላን እንድሕር ደኣ ዘይንገብሮ ኣለና፣ ኤቭሪ ታይም ንሶም ምስ መፁና ጥራይ ሪኣክት እንዳገበርካ መፍትሒ ትረክብን ኢኻ። ስለዚ እንታይ ክብለካ ይደሊ ዓሊ ሹመል፣ ኣያ ዓሊ፣ ነቲ ማሕበራት ንፅዋዕ ኣለና። በብዝደለዮ ብዘይ ወዓል ሕደር እውን እቲ ዘድሊ ልዝባት ንገብር ኣለና ምስ ኩሎም። ምክንያቱ ውዕላ ሓዲራ እዚኣ እያ እታ ቅድሚ ሕጂ ዘይተፈተነት ዘላ ክትሰርሕ ትኽእል። ህዝባዊ ግንባር እውን ሰሪሕላ እዩ። ጠቂማቶም እያ ኣብ ናይ ዲፕሎማሲያዊ፣ ኣብ ናይ ፋይናንሳዊ። ንሕና ከዓ እዚኣ ዘይንገብረላ መገዲ የላን። ከምቲ ዓሊ ዝጠቐሳ ኣብዚታት መዳያት ስለ ዘይነበርና እምበር፣ ባይ ዲስ ብሕጂ ሲ ንሕና ምስ ተርኪ ድዩ፣ ምስ ቀጠር ድዩ፣ ምስ ኢጅፕት ድዩ ዝኣመሳሰሉ ሲ፣ ምስ ኡክራይን ድዩ ክንሰርሕ ባይናው ሲ ክንክእል ነይሩና። ስለ ዘይተገብረ ሕጂ ግን ብዘይ ዋዕል ሕደር ናብኡ ኣንፈታት እናኸድና ኢና። እቲ ዘድሊ ኩሉ መገድታት እውን ንፈጥር ኣለና ክብለካ ይደሊ። ታንክ ዩ። ስውዓድ ኣለኻ ዶ? ቴንክ ዩ። ፍቻሎ ዶ ክብል ሰዓድ እዩ፣ ስውዓድ ኣይኮንኩን። ኣስፋሃ። ኣስፋሃ። ኣነ ድማ ሰዓድ እየ፣ ስውዓድ ኣይኮንኩን። ጥራሕ ኣብኣ ከርመካ ደሊ። ሰዓድ፣ ኦኬ። ብመጀመርያ ነዚ ሎሚ ምሸት መሃርን ጠቓምን ዝኾነን ኣስተምሮ ብምሃብኩም ንሚስተር ጂ ከምኡ እውን ንሓው ዓሊ ህንዲ ከየመስገንኩኩም ክሓልፍ ኣይደልን። ብጣዕሚ ኣድላይ እዩ እውን በሃላይ እየ። ኣነ ሰዓድ ኣባል ናይ ዓዲ እንግሊዝ ኣራሚድ ሽማግሌ ህዝባዊ ምንቅስቃስ ይኣክል እየ ማለት እዩ። ነዚ ኩሉ ትብልዎ ዝነበርኩም መሃሪ ድማ ኩሉ ግዜ ከምዚታት ስንቂ ተዝረክብ ህዝብና ንምዕብል እምበር ንድሕሪት ኣይንጉተትን ኢና። ተስፋ ገብር ነቲ ኣሚትኩሞ ዘለኹም ዕላማ ንክትበፅሕዎ፣ ህዝብና ራህዋ ክረክብ፣ ሃገርና እውን ቅሳነት ንክትረክብ፣ እዚ እቲ ቀንዲ ምኖየተይ እዩ። ብምቕፃል ሓው ሚስተር ጂ ዳርጋ 80 ካብ ሚእቲ ዝኸውን ህዝብና ሳይለንት ኣሎ ኢልካ። ምናልባት ቅድሚ 2018 ምናልባት 90 ንሃቦ እስቲ፣ ዳርጋ ካብዚ 90 50 ወይ 60 ካብ ሚእቲ መፂኡ ነይሩ። ግን ኣብ መንጎ ቀጠፍቲ ጸኒሖም ፋሕ ብትን ኣእትዮምሉ። ሕጂ እዚ ናትኩም ነዚ ሳይለንት ዘሎ እንተ ደኣ ኣበራቢርኩም ነዚ ሓለዋታት ጌርኩምሉ ዘለኹም ገለ ኩሉ ግዜ ኣብቲ ማዕረ ማዕረ እቲ ቃልሲ ዝኸይድ እውን ናይቲ ኣረሜን ዝኾነ ስርዓት ኣብ ኣስመራ ዘሎ ከም ህልው ወይ ከም ክሳይ ወሲድኩም ዝኾነ ናይ ምክልኻል ወይ ከዓ ገለ መለ ከምኡ ዝኣመሰለ ኣለኩም ዶ? ብምቕፃል ዳርጋ መሊስኩመን ኢኹም። ማለት እቲ ናይ ኣብ ዳያስፖራ ወይ ከዓ ኣብ ኤግዛይል መንግስቲ ምምስራት ገለገለ ጉጅለታት ክብል ኣይደልን፣ ምናልባት ከም ንስኹም ተበጊስኩምሉ ዘለኹም ብዘየገድስ ብዝሒ ኣባላተን ወይ ተንቀሳቐስቲ ናተን ግን ተጀሚሩ ነይሩ። ግን ከም ናይ ሕሩይ ተላ ባይሩ ከምኡ እውን ሳልሕ ዩኑስ ጠቒስካዮ ነይርካ እውን ዝኣክል መልሲ ሂብካሉ ኢኻ። እሱ ድማ ውቅዑ ክኸውን ምስኣቶም እውን እንካን ሃባን ጌርኩም ንክትሰርሑ ተስፋ ገብር። ስለዚ እንተ ደኣ ኣብ ከምዚ ደረጃ ኣለኹም ኮይንኩም ነቲ ቃልስና ክካየደሉ ዝፀንሐ ኣገባብ ድኽመታትን ኣብ ግምት ኣእቲኹም ተስፋ ገብር ማለት ንኩሉ ኣቕልቦ ጌርኩምሉ ከምቲ ካልእ ከም ናይ ንኣብነት ከምዛ ዝጠቐስክዋ ናይ ይኣክል ከምኣ ከም ሓላኺ ሓይሊ ከይመፅእ እውን ክትጥንቀቁ ኣለኩም በሃላ እየ። ቅድሚ ሓንቲ ሕቶ ክሓትት እደሊ። ቅድሚ ሕጂ ኣብዘን ዝሓለፋ 20 ዓመት ወይ 30 ዓመት ኣብ ስደት መንግስቲ መስሪተን ተዓወታ ሃገራት ኣለዋ ዶ? ንኣብነት ፈተነታት ኣብ ግዜ ሰዳም ንዒራቅ ኣብቲ ከባቢ ሃገራት ኣብ ሊብናን ዶ ገለ ክግበር ይዝክር። ንዑታት ኣዛሚድኩም ንክትገልፁለይ ተስፋ ገብር። ቴንኪዩ ብዚሐልኩም ንኸይከውን እውን የቐንየለይ ክብል እደሊ። ወሽኩረን። እቲ ንዓይ ዝምልከተኒ ክምለስ እሞ ዓሊ፣ ሜይቢ እቲ ካብተን ሃገራት ተመክሮ ዝብሎ ዘለካ ሜይቢ you can take over። እታ ቀዳመይቲ ዝበልካያ እታ ናይ ኢንፊልትሬሽን፣ እታ ናምበር ዋን ፀገም ኣብ ዳያስፖራ ንሳ እያ። ቅድሚ ሕጂ እውን እዘን ማሕበራት፣ which is I have a big respect ነዞም ኣያታተይ፣ ቅድሜና ብዙሕ ስርዓት ዝነጥፉ ዝነበሩ፣ እንታይ እዩ እቲ ፀገም ምስ እትብሎም ግን የስ ኣብቲ ውሽጢ መሓውር ናይ ህዝባዊ ግንባር ቀደም ናይ ህግደፍ ሕጂ ብጣዕሚ ሓያል። ስለዚ ኣብቲ ውሽጢ እዞም ህዝቢ ንዓና ይመስሉ፣ ከማና ይዛረቡ፣ ከማና ይክደኑ፣ the same culture። It's easy to infiltrate ነገራት። ኣብቲ ውሽጢ ኣቲኻሲ ብትንትኑ ንኸተውፅኦ ቀሊል እዩ። የስ ይጋጠመና ኣሎ። ብጀካ ደኣ እቲ ካልእ ብድሆታት ነቲ ህዝብኻ ንኸተረድእ ንኸተምፅእ እትገብሮ ቃልሲ ኣብኡ እኮ ገና ከይበፃሕኻ ብዘይ ቃል ዓለም እዚ ናይ ኢንፊልትሬሽን ግን ዓቢ ፀገም እዩ። ስለዚ እዚ ብግምት ጌርና ሲሪየስ ዝኾኑ ኣድቫይዘርስ ኣለዉና፣ ፅቡቅ ክእለታት ናይዚ ንጥፈታት ዘለዎም። ብሸነኽና እውን እታ መእተዊት ናይዛ ገዛ ከምታ ቀደም ህዝባዊ ግንባር ዝብላ ዝነበረ መእተዊታ ሰፊሕ እያ፣ መውፅኢታ ግን ዕንቁ እያ እዩ ዝብል ነይሩ። ንሕና ከዓ ደ ኣፖሲት ኢና፣ መእተዊታ ዕንቁ እያ ክትከውን። ንመን እዩ እንተኢልካኒ ግን ነቶም ኣብቲ ቦታታት ኪ ቦታታት ሒዞም ክሰርሑ ዝደልዩ ሰባት። Yes, there has to be a vetting process። ስኡልካ ከም ድላይካ ኣቲኻ ከም ድላይካ ክትጠዋውየናን ክስታይ ንክኸውን it is going to be very difficult። ስለዚ እቲ ዓበየ ፍርሒ ንሱ እዩ ዘሎ። እንድሕር ደኣ እሞ ነዚ ከተማልእ ቁሩብ ኣንዴሞክራቲክ ክትመስል ትኽእል ዶ? Why not? ሕጂ እውን እኮ ዴሞክራሲ የለና ሓቂ ዘረባ። እንታይ ደኣ ኤርታይት ክትገብሮ ግን ዝከኣለካ ስራሓት ክትካይድ ኣለካ። እቲ ረፈረንስ ድዩ ኣብ ሓደ ግዜ ስወረ they probably think I'm crazy እንታይ ይብል እንዲያም ፖሊግራፍ ኣነ ክጅምር እሞ ክወስድ ነቲ ናይ ሰብ ሚሽን ወይ ከዓ እቲ ናይ ሰብ ኣይድያ ንክትፈልጥ ኢልካ why not, we can try that። ካልእ ግን እንታይ ኣሎ ከዓ ብስራሕ እውን እዚ ሲ ኣብታ ዝኣተኻያ ገዛ መነባበሪትካ ኣይኮነትን። ካባይ ጀሚርካ እንታይ ደኣ ክሳብታ ዘለኻያ ክትሰርሕ ኢኻ። ኣብታ ዘይትድልያ ሰዓት ከዓ ንህለ ክስታይ ኣይኮንን፣ ክኢላታት ኢና ንናዲ ዘለና እሞ እቶም ክኢላታት ከዓ እታ ገዛን እታ ቦታን ድሕዝዋ በታ ብቕዓቶም እያ። እንድሕር እዚአን ነገራት እዚአን ክነጥፋ ዘይከኣላ ደን ስቁል ካብኡ ምእታው ዋጋ የብሉን። ምሳሌ ናይ ኩዕሶ እግሪ ገይረ ክነግር፣ 11 ሰብ የድልዩና ኢልና እቶም ዘበስቲ ኢኻ ተእትዎም ዘለካ ይብል ኣነ። ካልእ ኣይድልኒ ማለት ኣይኮን፣ የድሊ እዩ። እንታይ ደኣ ፋይናንሻል ድዩ ክሕግዝ፣ ቲፎዞ ድዩ ክኸውን፣ ውዒሉ ሓዲሩ ክንስዕር ከለና እቶም ብሰንኪ እቶም 11 ዓዲ ሙሉእ እዩ ዝስዕር፣ ጋንታ ሙሉእ እያ ትስዕር፣ ተፃወተን ዘይተፃወተን። ብከምዚ ዓይነት ጌርና እውን ክንሪኦ ከድልየና እዩ። እቶም 80 90 ፐርሰንት ሳይለንት ንብሎም ዘለና ከዓ ኣብዛ ሓደ ግዜ ዝበልካያ ናይ 2018 የስቲ ስንባደ ማዕበል ዌቭ ናይ ህዝቢ ፈጢሩ ኣተሓዙ ይከኣልና እዩ። ግዜ ኣንፃርና ኮይኑ ግዜ ብዝነውሐ ቁፅሪ ኣብ ክንዲ ቃልሲ ከም ዓይነት ኣድሚኒስትሬሽን ንሰርሕ ዘለና ናይ ሎንግ ተርም መሲልና። ቢኮዝ ግዜ ብዝነውሐ ቁፅሪ ከምቲ ህዝቢ ሓሲብዎ ዝመፀ ዝዓሰሎ ቀልጢፍካ ፍትሒ ዘሎ ዝመሰሎ ለውጢ ዘሎ ዝመሰሎ እናነዋዕካ ግን ግዜ ብዝነውሐ ቁፅሪ ግን እቲ መልክዕካ ከዓ ምስኡ ይወፅእ እዩ። ከምኡ ስለ ዝኾነ ከዓ ብዙሓትና ኣብቲ ቦታ እውን የለናን። ኣብኡ 3 ዓመት ሰሪሕና ክንበቅዕ ሕጂ እውን የለና እሞ እቲ ህዝቢ ከዓ ሸርተት እናበለ ኮንፊውዝ ስለ ዝገበርናዮ ይኽተለና የለን። ግን ውዕልና ሓዲርና ሕጂ እውን እንተኾነ ንዕኡ ከም ዋና ናይቲ ቃልሲ ክንገብሮ ኢንክሉሲቭ ክንገብሮም ክንክእል ኣለና። ዓቢ ስራሕ ስለ ዘለና ማለት እዩ። እሞ በዚኣ ሕፅር ኣቢለ እታ ተረፈት ንዓሊ ህንዲ ክገድፈሉ። Thank you። ኦኬ ሰዓት፣ በስ ሓንቲ ኣብቲኣ ዝበልካያ እቲ ተዓዊቱ ዶ ኣይተዓወተን ዝብል ጋቨርንመንት ኢን ኤክሳይል፣ እሱ ናይ ግድን ጋቨርንመንት ኢን ኤክሳይል ሒዙ ዝተዓወተ ኣብ ካልእ ዓለም ውግእ ዝነበረ እዩ። ኣብቲ ናይ ፖላንድ፣ ናይ ቤልጁም፣ ናይ ፍራንስ። ኣብዚ ናይ ናትና ሕጂ ተመክሮ እንድሕር ርኢኻዮ ናይ ሻዕብያን ናይ ወያኔን ዝነበረ ብግዜ መንግስቱ ግዜ ቃልሲ ብረታዊ ቃልሲ ዝነበሮም ማዕረግ ዳርጋ ናይ ጋቨርንመንት ኢን ኤክሳይል ነይሩ። እንታይ እዩ? ትሽዓተ ሃገራት ኤውሮጵያውያን ምዕራባውያን ሃገራት ናተን ኢመርጀንሲ ዴስክ ክፉት ነይሩ ነዚኦም ክልተ ውድብ ክጥቀምሉ። እቲ ዲፕሎማሲያዊ ርክባት ዝነበሩ እቲ ዝረኽብዎ ዝነበሩ ሓገዛት ዋላ ኣብቲ ዓረብ ሃገራት ሕጂ ብስንኪ እቲ ናይ ዝሑል ውግእ ዝነበረ ምስ ሕብረ ሶቪየት ካብኡ ደረጃ ነይሩ። ስለዚ ኣሎ ይከኣል እዩ። እቲ ናይ ዓለም ለኻዊ ለውጥታት እንታይ እዩ? እንታይ ክመፅእ ይኽእል? እንታይ እዩ? ንምንታይ እቲ ለውጥታት ብዝኾነ ኩሉ ሻዕ እንዳተለዋወጠ እዩ ዝመፅእ። ስለዚ ተዓዊቱ፣ እዋ ተዓዊቱ፣ ክዕወቱ እውን ይኽእል እዩ፣ ዕድል ኣለዎ ማለት እዩ። የቐንየለይ። እዚኣ ስራሕ ከይንውሓ። የቐንየልና ሓታቲ፣ ከምኡውን ክልቴኹም ኣሕዋት ነቲ ዝሃብኩሞ ትንተና፣ ከምኡውን ሕጂ ኣብ ሓፍትና ኣፎምያ ፀጋይ ማይክሮፎን ናባኻ እያ። ኦኬ፣ ሰላም ሰላም፣ ከመይ ቀኒኹም? ኣነ እኳ ክሓትት ወይ ከዓ ርእይቶ ክህብ ኣይግባኣንን ነይሩ፣ ምክንያቱ እስኪ ሓንሲ ኣፎምያ ሓንሳብ ክብርቲ ሓፍቲ ኣብዚ ሓደ ኣስታይ ይብል ኣሎ፣ ቅድመኺ ነይሩ መስለኒ። እወ ወዲቓ፣ ከም ገለ ወዲቓ፣ ገለ ክሳብ ገብር እዩ ወዲቓ፣ እንታይ ኢለ ነው ኣብ መስርዕ ነይረ፣ ድሕሪ ሰዓት ኣነ ነይረ፣ ምናልባት ግን ከም ፍቓድካ ንስኻ ኢኻ መሓተት። ኦኬ፣ እሞ ኣፎምያ ከመይ ኢኺ፣ ፍቓደኛ ዲኺ? ኦኬ፣ go ahead. ኣፎምያ ድሕረይ ነይራ ቀጥታ። ኦኬ፣ go ahead. ኣፎምያ ድሕረይ ነይራ። ሰምዓኒ ተላ። ንዓይ ኣነ በቲ ዝነበረ መስርዕ ርእየ ስለ ዝበልኩ፣ ኦኬ፣ ናትኩም ምሕደራ። ኦኬ፣ በቃ ድሕሪ ኣፎምያ ክበካ እየ ተስፋዬ። ኦኬ፣ እምበኣር ኣፎምያ ናባኺ ደሓን። Okay, thank you. Thank you again. ኦኬ፣ ኣነ እኳ ብዙሕ ርእይቶ ወይ ከዓ ሕቶ ክህብ ኣይምተገባኣንን፣ ምክንያቱ ብዙሕ ባዕለይ ነብሰይ ዝፈልጣ ድሒረ ስለ ዘለኹ ካብቲ ቃልሲ፣ ሓደ መድሓሪ ካብቲ ቃልሲ ድማ ኣብቲ ናይ ይኣክል ሙቭመንት ምትእምማን ስለ ዘየለ። እዚኦም ክልተ ክትገልፁ ዝፀናሕኩም ክቡራት ኣሕዋት፣ ከምቲ ዝግባእ ከምቲ ዝድለ ጌርኩም ዘዕግብ ጌርኩም ገሊፅኩም ኣለኹም። ምክንያቱ ደንበ ተቃውሞ ኣክንዲ ናብቲ ናቱ ምቅዋም ናብ ዝመፀ ንፋስ ሓንሳብ ናብቲ ናይ ቻሪቲ ጎኒ ይኸይድ፣ ሓንሳብ ከዓ ናብቲ ዘየድልዮ ምስ ትግራይ ገሊኡ ምስ ኢትዮጵያ ባንዴራ ከልዕል ርኢና ኢና። ምክንያቱ ኤርትራዊ ከም ኤርትራዊ ኮይኑ በይኑ ስታንድ ክገብር ኣይከኣለን። በዚ ምክንያት እዚ ከዓ ነቲ መንግስቲ ክገጥሞ ዘይከኣለ። ሕጂ ግን እዛ ኣምፂኹማ ዘለኹም ገቨርንመንት ኤግዛይል ብዙሕ ወንደር ትኸውን ማለት እዩ። እቲ ምንቅስቃስ ካብዚ ጀሚሩ ድዩ ነቲ ኣብኡ ዘሎ መንግስቲ ክፀርጎ ወይ እቲ መንግስቲ ምስ ተፀረገ እዩ እዚ ኣብዚ መንግስቲ ኮይኑ መሪሑ ናብቲ ዓዲ ክኣቱ? ሓደ እዚኣ ሕቶ ኣላትኒ። ካልኣይቲ ከምኡ ዝብሉ ብዙሓት ኣለዉ፣ ክትገልፅዎም ፀኒሕኩም ክልተ ሰለስተ። ከምኡ እውን ብኣምባሳደር ዓንደብርሃን ዝምራሕ ገቨርንመንት ኤግዛይል ኣብ ዲያስፖራ ኮይኑ ክምስርት ዝሓስብ ኣሎ። ምስኡ ከ ርክብ ኣለኩም ድዩ? ምክንያቱ ገሊኦም ህግደፋት ኣብዚ ኮይንና ስርዓት ክንተክል ኢና ዝብሉ ስለ ዘለዉ፣ ህግደፍ ኣብ ደንበ ተቃውሞ ኣትዮም እዮም ዝበታትዑ ዘለዉ። ምክንያቱ ንፈልጦም ኢና፣ እዚ ምንቅስቃስ ምስ ጀመረ ሓደ 3,000 ዝኾኑ ሰባት ካብ ኤርትራ ንሕክምናን ንቪዚትን ኢሉ ሰዲዱ ኣብዚ ኮይኖም ክሰርሑ እውን ዝገበሮም ሰባት ስለ ዘለዉ እሳቶም እዮም ዝበታትኑ ዘለዉ። ስለዚ ኣብ ርእስና ምትእምማን ስጋዕ ክንዲ ምንታይ እዩ ዘለና? እዚኣ ከዓ ከተብርህዋ። ካልእ እቲ ኣገላልፃ ብሕልፊ ብክልቴኹም ብጣዕሚ ፅቡቅ ተገሊፁ። ስፔሻሊ ኤርትራዊ ከም ኤርትራዊ ስታንድ ክገብር ኣይከኣለን። ነቶም ኤርትራውያን ኮይኖም ናይ ብሓቂ ክቃለሱ ኢሎም ዝወፁ ኣግዲዕዎም፣ ብሓቂ ንኤርትራ ዝቃለሱ ኣለዉ ተገዲዖም ንበይኖም ዝተረፉ ኣለዉ። ገሊኡ ትግራዋይ ኮይኑ እቲ ኤርትራዊ፣ ገሊኡ ኣምሓራይ ኮይኑ እቲ ኤርትራዊ፣ ገሊኡ ከዓ ከዳዕ ኮይኑ እቲ ኤርትራዊ። ስለዚ ንሕና ከም ኤርትራውያን ኣብ ምንታይ እዩ መርገፂና? ኣየናይ ከዚ ገቨርንመንት ኤግዛይል ክምስርት ኢሉ ዝሓስብ ዘሎ? ኣየናይ ዓይነት ህዝቢ እዩ? እቲ ምስ ኣነ ትግራዋይ ዝብል ድዩ? ትግራዋይ ኣነ ዝብል እንድሕር ኤርትራ መንግስቲ ክሓስብ ኮይኑ ትግራዋይ ንትግራይ ስታንድ ይግበር። ትግራይ ምኳኑ ሕማቅ ማለት ኣይኮነን። ትግራይ ንትግራይነቱ ይሰርሕ ኣሎ፣ ኤርትራ ከዓ ንኤርትራውነቱ ክሰርሕ እንድሕር ኮይኑ እዩ እቲ ናይ ብሓቂ፣ ነንገዛኻ እንድሕር ትሃንፅ ኣለካ ኢኻ እቲ ናይ ብሓቂ ምህናፅ እቲ ናይ ብሓቂ ፍቅርን ዝመፅእ። እስኻ ትግራዋይ እንተዘይኮንካ ምሳይ ትሰርሕ ኢኻ፣ እስኻ ከምዚ ዝብል ኣዘራርባ ስለ ዘሎስ እቲ ኣቃውማናስ ኣብ ምንታይ ይኸውን? ምስ ምንታይ ኢና ከ ክንሰርሕ? ሶሪ ኣንዊሐያ፣ ተሃፈይ ጥምር ኣቢልኩም ነዚኣ መልሲ ክትምልሱለይ ይሕተና። ቴንክ ዩ፣ የቐንየለይ። ኣጋይሽ ናባኹም እዩ መልሲ። ፅቡቅ። በታ ናይ ድሕሪት ወላ ክጅምረልኪ፣ መን ኢኹም ንስኹም ከምቲ GIE እንኮላይ ከዓ ምስ ክልተ ሰለስተ ኤግዛምፕል ሂብኪ፣ ሓደ ህግደፍ መሰል ከም ክስታይ ኮይኖም ክመፁ ከም ዝደልዩ፣ ከምኡ እውን ኣብዚ ናይ ትግራይ እውን ዝብል ነገራት እዩ። ካብቲ ዝገርመኪ፣ ካብታ ንምስረታ ግዜ ጀሚርና፣ ኣብቲ ዓንዲ ወይ ኣብቲ ፒላርስ ናትና ኣብኡ ስፌርና ኣለና። We mean it ማለት እዩ። እዚ ጉዳይ ናይ ሃገርና ብኣና ጥራይ ክግበር ስለ ዘለዎ፣ ምክንያቱ ዘለኣለማዊ ዓርኪ ዘለኣለማዊ ፀላኢ ዝበሃል የለን። እንታይ ደኣ ዘለኣለማዊ ጥቕሚ ዝበሃል ኣሎ። ንሱ ከዓ ጥቕሚ ናይ ኤርትራ እዩ። ነቲ ጥቕሚ ናይ ኤርትራ ኤርትራውያን ጥራይ እዮም ክሓልዩሉ ዘለዎም። እዚ ምልፋን ዶ ምስ ክስታይ ኮንካ ክትሰርሕ ዶ ኣይስራሕን እዩ ማለት ኣይኮነ። ዓለም ኩሉ ከምኡ እዩ ዝሰርሕ ዘሎ። ኮነ ተረፈ ግን ኣብታ ጥቕምኻ እትመፅእ ነገር ግን ንስኻ ጥራይ ኢኻ ክትሰርሓላ ዘለካ። እታ ናይ ሃገርካ ወይ ናይ ኣዴኻ ጥቕሚ ንስኻ ኢኻ ክትሓልፈላ ዘለካ። እዚታት ኣብ ግምት ምእታው ከዓ ኣብ ንኸዶን ኣብ እንገብሮን ነገር ኩሉ ግዜ በታ ጥቕሚ ናይ ሃገርና ክንሓስብ ስለ ንደሊ፣ እታ ንኽእላን እታ ዓቕምና ዘፍቀደታን ህዝብናን ሒዝና ኢና ክንሰርሕ ንኽእል። ከብዲ ኣደ ጉራማይለ ኢሎሞ፣ ሓደ ዓይነት ሰባት ኣይትፈጥርን እያ። እንታይ ደኣ ከይፈትዉ ኩሎም ደቃ እዮም። ሓደ ጥዑይ፣ ሓደ ሕሙም፣ ሓደ ምሁር፣ ሓደ ዘይምሁር፣ ሓደ ሓንካስ ወዘተረፈ። እዚኦም ግን ከይፈተኻ ፈቲኻ ይፈተኻስ ኣነ የዴኻ ኢላ ይብልዋ። ንምንታይ ከዓ እዩ? ንሕና እውን unfortunately እንድሕር ዳ anything government ወይ ንዑ መሰላት ሃገር እንድሕር ተልዕል ኣለኻ ንኩሎም ኢኻ ክትውክል ዘለካ። It is very unfortunate። ወላ ዳ በቲ ምሳና ብዓላማ ወይ ከዓ ብፍልስፍና ዘይሰማምዑ እንዳፈለጥና ኣይንፈትዎን ኢና፣ ግን ኣብ ባሕሪ ኣይነእትዎምን ኢና። ሰብና እዮም። ናይ ግድን ኮይኑ ንኩሎም ኢኻ representative ትገብራ። ንፅባሕ ትመፅእ ሃገር ካብቲ ዝገርመኩም እዞም ሎሚ ዝቃወሙና ዘለዉ ወይ ምስቲ ስርዓት ተሰሊፎም ዘለዉ probably እዚኦም እዮም number one መፂኦም ከዓ ምሳና ዝስለፉ። ስለዚ ነዚኦም ውዒሉ ሓዲሩ ነቶም excessively ንህዝብና ዝዓመፀ ተሎ፣ ዝበደለ ተሎ፣ ዘቕተለ ተሎ፣ ኩሉ ግዜ reconciliation ክትገብር ከለካ ፍትሒ እያ ዝሓወሰት ክትከውን እያ። እንተዘይኮይኑ ግን ነዚ ኩሉ ንሱ 360 ዝኸውን እስር ቤት ዘይተፃወሮ ህዝቢ ንሕና ከዓ ካብ ቦትኡ ቀይርና ፅባሕ ከዓ ነቶም ካልኦት ከድና ክንኣስሮም ኢና ማለት ኣይኮነን። We will work with them። ነቶም save ዝግበሩ save ጌርካ ምስ ትግራይ ኣይኮናን ሃገር ክንሰርሕ ወይ ምስ ሱዳን ወይ ምስ ጅቡቲ፣ ምስዞም ናትና ከይፈተና ምስኦም ኢና ፅባሕ እውን ክንሰርሕ። ስለዚ እቲ ዝመፅእ future ገምጋማት እውን ካብ ሕጂ ኢኻ ዕሙቕ ኣቢልካ ክትሪኦ ዘለካ። ምክንያቱ ሎሚ ንሕና ዝተቃሊስና ፅባሕ ከሶም እንደገና ክቃለሱና ኢና ንፅበ ዘለና። Instead of that ግን ካብ ሕጂ ግን ተሓሲብካሉ ነዞም ሰባት ናብና ደንበ ከነምፅኦም ክንፍትን ከም ዘለና፣ እንተዘይኮይኑ ከዓ still ኣብታ ትመፅእ government ትበሃል ነገር ብዘይ ሌላ ጉሌላ ንኩሎም serve ክንገብር ከም ዝኾንና እያ። ፖለቲካ ማሕበር ኣይኮንናን፣ በርገሳውያን ማሕበር እውን ኣይኮንናን። እንታይ ደኣ ኢና ውክልና ንሓትት ኣለና። እቲ ውክልና ከዓ ካብ ሕጂ ንህዝብና ዓዊልና ክንጣበቀሉ፣ ኣርባዓ መልሓስ ካብ ዝህሉ ብሓንቲ ቃል እንተተዛሪብና ዓለም ከነእምን ኢና። እቲ anything ኣይግበርን እዩ ትብሎ ከዓ ክግበር ዝከኣል እዩ። እንድሕር ሓሲብካሉስ ይግበር እዩ እምበር ትማሊ ተገብረን ኢልና ሎሚ ንሕና ጠጠው ኣይክንብል ኢና። ኩሉ ተፈቲኑ እዩ። እዚኣ ግን we believe እዚኣ tunnel ወይ ከዓ እዚኣ እታ bridge እያ ንዓድና መእተዊት፣ ነቲ ህዝብና ክንእክብ፣ ነቲ ህዝብና ጣሚርና ብሓደ ክንሰርሕ። ምክንያቱ ካብቲ ኩሉ ጎዲእና ዘሎ ነቲ ሃገር ጥራይ የጥፍኦ የለን፣ ነቲ ባህልና ሕምስምሱ ስለ ዘውፅኦ ኣይተምሃራዩ፣ ኣይመምህሩ፣ ኣይሰራሕተኝኡ ሕውስውስ ይብልና ዘሎ፣ ዝኸፍአ ተግባራት ገይርና ዘሎ እሞ፣ ስለዚ እቲ government in exile ዝብል ናይ ኤርትራ እዩ፣ ብኤርትራ እዩ ዝውነን፣ ናይ ኤርትራውያን እዩ ክሰርሕ። በዚኣ እናበልኩ እታ እጃም ናተይ ኣብዚኣ ጠጠው ከብል። የቐንየለይ። ዓሊ እንዲ ኣለኻ ዶ? ትውስኸላ ዲኻ? No, no, ይኣክል። ይኣክል እየ። Okay፣ የቐንየልና ክቡር ሓው። እምበኣር ናብ ተስፋይ ተኽለ ክሓልፍ። ተስፋይ ተኽለ ተሊኻ? ተስፋይ ተኽለ ኣለኻ ዶ? ኣለኹ፣ ስማዕ ኣለኹ። Okay፣ እወ ስማዕ ኣለኻ። Okay፣ ኣነስ በቲ ሪጋ ብዝኾነ ሓራይ ደሓን ፅቡቅ። መጀመርያ ሰላም ንኩልኩም። እቲ ዝሃብኩሞ ኣስተምህሮ ከም ወትሩ ፅቡቅ፣ ብጣዕሚ ጠቃሚ። ፀገም ዘለና ሰኣን ኣስተምህሮ ዘይኮነስ እቲ ሓቢርካ ዘይምስራሕ እዩ። ናይ ብሓቂ ኣነ ሎሚ ምሸት ቁሩብ ድንግርግር ኢልኒ፣ ምክንያቱ ሚስተር ጂ ኣነስ ናይ ይኣክል ኮንካስ ምስ ናይ ይኣክል ምስዞም ኣሕዋትና ከዓስ ሓደ ናይ ሓባራዊ መዘራረቢ ኣርእስቲ ሒዝኩም መፂኹም ኣብ ሓባር ይኣክል ንምሕያልን ዘለዉ ድኽመታት ንምፍዋስን ዝመፃእካ ይመሲሉኒ። ኮይኑ ግን ዕድል ኤርትራውያን ከምኡ እዩ ኮይኑ ዘሎ መስለኒ። ገዛ ይስራሕ እሞ ኩረት እንዳፍረስካስ እቲ ኩረት እንዳወፀ እቲ ገዛ እንዳፈረሰ ከይድ ማለት እዩ። ጀሚርካ ዘለካ ፅቡቅ ዕድል ይብል። ግን ሕጂ እዚ ኩሉ ክዕውት ዘይከኣለ ዝበልካዮ ሕጂ እንታይ እዩ? ሓደ ፍታሕ ንምድላይ ዝካየድ ቃልሲ ኮይኑ ውድባትና ሰርሓ በቲ ሓደ 20 ኣለዋ፣ በቲ ሓደ 10 ኣለዋ፣ በቲ ሓደ ሓሙሽተ ኣለዋ። ብሓደ ኮይነን ፅላል ስለ ዘይገበራ ናይ ዓለም ብዓለም ደረጃ ሓደ ወኪል ከም ወኪል ክቕበለና ኣይከኣለን። ደብዳቤታት ከም ዝበልካዮ ግን ይቕበሉ እዮም ኩሎም መንግስታት ይኹኑ ሕቡራት ሃገራት ይኹኑ። እዚ ከዓ እቲ ኣብ ይኣክል ኮንካ እውን ትሰርሓሉ ዝነበርካ ስለ ትፈልጦ ማለት እየ። ንዕኡ ካብኡ ዝተፈልየ ነገር ኮይኑ ይረኽቦን ኣነ። ሕጂ ግን ካልኦት እውን ቅድመኹም ዝነበሩ በዓል ሳሊሕ ኑስ ካልኦት ናይ መንግስቲ ብስደት ኢሎም ጀሚሮም ኣይተዓወትሉን ግን ንሕና ግን ፍልይ ዝበለ ነገር ሒዝና መፂና ኣለና ኢልካ እሞ ሓደ እቲ ፍልይ ዝበለ እንታይ እዩ እቲ ብንፁር ካብኡ ዝተፈልየ? መጀመርያ ነቲ ህዝቢ፣ ነቲ ተቓላሳይ ደላይ ፍትሒ ዝኾነ ኤርትራዊ ሓይሊ ኣብ ሓደ ከምፅኦ ዝኽእል፣ ብሓንሳብ ከበግሶ ዝኽእል፣ ህዝቢ ከይሓዝካ ዝስራሕ ስራሕ ዋላ ሓደ የለን። ከም ምሳሌ ህዝባዊ ግንባር ከም መንግስቲ ደረጃ ኮይኑ ተቐባልነት ዝገብር ዝነበረ ኣብ ውሽጥን ኣብ ደገን ሓይሊ ስለ ዝነበሮ እዩ። ኣብ ውሽጢ ኤርትራ ነቲ ጸላኢ ይብድሆ ነይሩ፣ ኣብ ደገ ከዓ እቲ ዝነበረ ሓፋሽ ውድባት ከም ዲፕሎማሲ ኮይኑ ይሰርሓሉ ነይሩ ማለት እዩ። ንዕኡ ወኪል የስርሖ ነይሩ ማለት እዩ። ወግዓውን ብዘይወግዓዊ ርከቦ ነይረ። ሕጂ ግን ከምኡ ዘተሓዝ፣ ንሕና ግን ከምኡታት ኣይኮንና ዘለና። ስለዚ ነዚ ህዝቢ መጀመርያ ህዝቢ ኤርትራ ኣብ ሓደ ከምፅኦ ዝኽእል ፍሉይ ሓይልን ወይ ከዓ ግብራዊ ነገር ዝሰርሐ ኣሎ ድዩ? ጸዋዒት እንታይ ክብል ደልየ? ማዕረ ማዕሩ ዝኸይድ ሕጂ ንምሳሌ ሎሚ ምሸት ናይ ባይቶ ኣኼባ ኣሎ። እዚ ባይቶ ክብል ከለኹ እቲ ሃገራዊ ባይቶ ንደሞክራሲያዊ ለውጢ ክንደይ ውድባት ሒዙ ዘሎ እሱ ከምኡ ይዛረብ ዘሎ። ፈልሲ ዝበሃል ሓድሽ ወፂኡ፣ ንሳቶም ኣካል ናይ ይኣክል ዝነበሩ እዮም መብዛሕትኦም፣ ካብኡ ወፂኦም ከዓ ውድባት ንጥርንፍ ኣለና ዝብል። ስለዚ ካብዚ ንስኻትኩም ፍሉይ ነገር ህዝቢ ከይሓዝካ ትገብሮ ነገር ዋላ ሓደ የለን። ኣብ ዩናይትድ ኔሽን ኪድ፣ ኣብ ኣሜሪካ ኪድ፣ ዋላ ኣብ ካልእ ኪድ፣ ምዝገባታት ኣብ ዝኾነ ክትምዝገብ ትኽእል ኢኻ። ኣብ ጀርመን ምዝጉብ ማሕበራት ኣሎ፣ ስለ ዘፍቅደልካ። ንህዝቢ ኤርትራ ወኪሉ ግን ነቲ ስራሕ፣ ነቲ ስርዓት ግን ክብድሆ ይክእልኒ ኣይከኣልን። ስለምንታይ? ህዝቢ ሓይሊ ስለ ዘይብሉ። እዚ ህዝቢ ከይሓዝካስ መንግስቲ ኣብ ስደት ጌርካ ስለ ዝገበርካ ክትዕወት ትኽእል ዲኻ? እዚኣ ሓንቲ። ካልእ ክብላ ዝደሊ፣ ህግደፍ እንዳኣተወና፣ ህግደፍ እንዳፍረሰና፣ እንድሕር ከምኡ ንብል ኮይና ቃልሲ እውን ክንገድፎ ኣለና እየ ክብል ማለት እዩ። ምክንያቱ ህግደፍ ኣብ ርእስና ደኣ ዘሎ እምበር ህግደፍ ኣብ ምንቅስቃሳት ኣብ ኩሉ ኣይኣተወን፣ እሱ ኣየፍረሰናን ዝብል እምነት እዩ ዘለኒ። ነዚ ከዓ ብኸመይ ትሪእዎ ክልቲኦም ክቡር ሓው ዓሊ ህንድን ሚስተር ጂን? ህግደፍ ኣብ ርእስና እምበር ህግደፍ ኣብ ምንቅስቃሳት ኣትዩ 100 ካብ 100 ዘፍረሰን የለዋን። ከምኡ ዝብል እምነት እዩ ዘለና ኣነ። ናይ ውሽጥና ዘይጥዑይ ኣተሓሳስባን በቲ ዘውፃናዮ ሕጊ ስለ ዘይንሰርሕን ኢና ዝብል መርገፅን መግለፅን እዩ ዘለኒ። ነዚ ብኸመይ ትሪእዎ ንስኻትኩም? የቐንየለይ ከይሕወሱ እስከ ሕቶ ግን ሒዝኩም ክትኮኑ ከዓ ተስፋ ይገብር። ሓው ኣስፋ ንእሽተይ ዕድል ትበኒ ቅድሚ ኣጋይሽና ምምላሶም። ኦኬ። ኦኬ፣ ቴንክ ዩ። ኣነ ቁሩብ ኣብ ግዜ፣ እስታዝ ዓሊ ክገድፈና ይመስለኒ ድሕሪ ቁሩብ። ሚስተር ጂ፣ I don't know ክንዲ ምንታይ ግዜ ኣለካ፣ ንዑ ኣብ ግምት ንእቱ። ምናልባት ካልኣይ ግዜ ወይ ገለ፣ ኢድ ሓፍ ምባል ገለ ይረአ ኣሎ። ምናልባት ኣብቶም ሓደሽቲ መጀመርያ እንተተኮርና፣ እንደገና ዳይረክትሊ ናብ ሚስተር ወይ እስታዝ ዓሊ ዘድሃበ ሕቶ እንድሕር ኣሎ ድማ ንዑ ምናልባት እንተቐደምና፣ I don't know፣ ግን ፍቓድ ካብ ክልቴኹም ክንወስድ መጀመርያ ካብ ኣጋይሽና ድሕሪ ሰዓት 10 ክትፀንሑ ትኽእሉ ዲኹም? ርብዒ ሰዓት ሓደ ወይ ድሕሪ 11 ብናይ በርሊን ወይ ከዓ ብናትኩም ሰዓት ኣቆፃፅራ ኩሉ ሰብ ኣብ ዝተፈላለየ ዓዲ ስለ ዘሎ ማለት እዩ። ብናተይ፣ ምክንያቱ ኣባና ገና ብእዋን እዩ ዘሎ፣ ግን እቲ ንዓኹም እዩ ድመስየኩም። ስለዚ ብሸነኸይ ብዙሕ ፀገም የብለይን። ኣነ ሜቢ ስካብ 10፣ 10 ፓስት፣ 10 ፓስት ማለት 10:10 ክፀንሕ እየ፣ ግን ድሕሪኣ ክወፅእ ኣለኒ። ኦኬ፣ ኦኬ፣ ቴንክ ዩ። እሞ ኣስፋ ንዓኻ ገድፋ፣ ሰዓት 10 ተቢልና፣ እንተነውሐ ሰዓት 10 ተቢልና ሕቶታት እንድሕር ወዲእና፣ እስታዝ ዓሊ ከይገድፈና ማለት እዩ። ሕራይ። እሞ ሓንቲ ተስፋይ ተኽለ ዘቕረባ ሕቶ ኣላ፣ ናብ ክልቴኹም እያ። ዓሊ፣ do you wanna go? ኦኬ፣ በስ፣ ኦኬ፣ እሱ መብዛሕትኡ ሕቶ ንዓኻ ሓንቲ ነይራ፣ ግን ኣነ ኣብቲ መልሲ ክብለሊ ኣብቲ እሱ ዝሓተታ፣ እቲ ሻዕብያ ህግደፍ ኣብቲ ደንበ ተቃውሞ ኢድ ኣለዎ፣ ኣብቲ ፋሕ ምባል፣ ኣብቲ ምእታው ከመይ ትሪኦ እንድሕር ኢሉ፣ ኣነ እቲ ብናይ ስለያ መዋፈሪ ናይቲ ስርዓት ማዕረ ክንደይ እዩ እንድሕር ኢልካ፣ እቲ ባጀት ናቱ። ዓሊ ሓወይ፣ ኣብዚኣ እታ ኣትዩ ኣይኮነን ኢሉ፣ እንታይ ደኣኒ ህግደፍሲ ንሕና ኣትዩ ንብል፣ ንሱ ግን ኣይኣተወን፣ እንታይ ደኣ ኣብ ርእሰና እዩ ዘሎ። ኣዞ ማሲ ናይ ኢማጂኔሽን ናይ ህግደፍ እዩ ኣብ ርእስና ዘሎ እዩ። ከነፅረልካ ዓሊ፣ ኦኬ፣ እስከ ኣነፅራ። ከነፅረልካ፣ ኣነ ባዕለይ ህዝባዊ ግንባር እንደ ነይረ፣ ዝፈልጦ ተሰራርሓ ኩሉ ነገር ፈልጦ ማለት እዩ። የለን ኣይኮንኩን ዝብል ዘለኹ። ኦኬ። ሲያሲ ኣሎን ፈርቓን ክህሉ ከዓ ንዑ ኢና ንቃለሶ ዘለና። እዚ ከም ሆሎ እሱ ስለ ዝኣተወ ንፈርስን እሱ ስለ ዝኣተወን ክሰርሕ ኣይከኣልናን ምባል ኣበሃህላ ካብቲ ዓቐኑ ንላዕሊ ከማና ኣለና እየ ክብል ደልየ እኮ። እዚ ነዚ ከም ርዱእ። ምክንያቱ ከምፅእ ድሓን ሓፂር ምሳሌ ከምፅእ። 30፣ 20 ዓመት፣ 40 ዓመት ካብ ብረታዊ ቃልሲ ኣትሒዞም ክሳብ ትማሊ ብሓንሳብ ፀኒሖም ሕጂ ዝበኣሱ ምስ ህግደፍ ግን ዋላ ሓደ ርክባት ከማን የብሎም። ተራኺቦም ኣይትሪኦምን ኢኻ ከማን። በቲ ቅዋምን ብሕግን ግን ክበኣሱ ከማን ኣይትርእን ኢኻ። ኣብ ማሕበራት ይኹን ኣብ ውድባት። እዚ ኣብ ግምት ብምእታው እየ። እቲ ረቂቕ ባዶ ሰለስተን እንታይ ኣሰራርሓ ናይ ህዝባዊ ግንባር ከምቲ ዓሊ ዝፈልጦ፣ ኣነ እውን ዝፈልጦ እየ ብመጠኑ ማለት እዩ። ክንዳኻ ዝፈልጦ ዘይብለ ክኸውን ይኽእል፣ ግን ኣሰራርሑ ግን ዝፈልጦ እየ። እዚ ኣብ ግምት ብምእታው እየ እቲ ዝብሎ ዘለኹ። እዚኣ ርግእ ክትከውን ተስፋ እገብር። ኦኬ፣ በል ዓሊ እንዲ ናባኻ ክቡር ሓው። ኦኬ፣ ኦኬ። ኣነ እዚኣ ቅድሚ እውን እኮ ጠቒሰያ ነይረ። እቲ እሱ ዝብሎ ዘሎ ሕና ብዙሕ ዓመታት ኣሕሊፍና ነቲ ጽላል ብምድናይ ኢሊ። ሕጂ እውን እዚ ነቲ ደንበ ተቃውሞ ኢና ንዓና ኢና ዝሓሚ ዘለኹ፣ ነቲ ስርዓት ኣይኮነን። እቲ ጽላል፣ እቲ ኩል ሻዕ እቲ ሓድነትና፣ እሱ ኮይኑ ኣጸጋሚ ናትና። ካብቲ ስራሕ ናይ ምውፋር ናብዚ እንታይ ሽሙ ብሓጺሩ ኣብዚኣ ኣነ እሰማማዕ እየ። ከምቲ ቅድሚ ሕጂ ዝብሎ ዝነበርኩ፣ እቲ ሶሻል ስትራክቸር ናትና ዘይምፍላጥ፣ እቲ ናትና ምስቲ ዝምድናታት ናትና ኣብቲ ጎረቤታትና ዘሎ ከመይ ጌርና ንሰርሓሉ፣ እቲ ስርዓት ዝበለና ንዑ ተኸቲልና ንኸይድ ዘለና እምበር፣ ናትና እምነት እንታይ እዩ? ናይቲ ባዕሉ እቲ ዝንባሌታት ዘለዎ ኣብቲ ሕብረተሰብ ኣብ ዝተፈላለየ እንታይ ተረድኦ ኣለዎ፣ ንዑ ክገልጽ ኣይከኣለን። ኣብዚኣ ሜቢ ኣነ ካብዚ ዝበዝሕ ዘረባ የብለይን፣ ምሉእ ብምሉእ እየ ዝሰማማዕ ዝብል ከሎ። ኣነ ከዓ ብኣ እንድሕሪ ቁሩብ ብኣ ክጅምር እንድሕር ኮይነ፣ ኩሉ ምኽንያት መቸስ እቲ ሕምቀት ናትና እውን ኣብ ሰበብ ናይ ኢንፊልትሬሽን፣ ካልእ ከዓ እቲ ናትና ጥፍኣት፣ እንታይ እየ ዝኣምን፣ እቲ መንግስቲ ክሕይል ዝኸኣለ ናትና ድኽመት እውን ስለ ዘሎ እዩ። We have to admit that። ጸላኢና ኣይፈለጥናዮ፣ እቲ ዘድሊ ንጥፈታት ከዓ ንዕኡ ዝምልከት ኣይገበርናን። ስለዚ ኣልዕል ኣቢልካ ኩሉ ናብ ኢሳያስን ናብቲ ስርዓትን እንዳበልካ እውን እቲ ናትና ድኻም እውን ኣብኡ ከነእትዎ ንደሊ ኢና። ነዚታሲ ብምንታይ ከም ዝፈታሕካዮ ካብቲ ገለገለ ጠቐስካዮ ተስፋይ ተኽለ፣ ጥንቁር ሕግታት ብምቕማጥ ኣብ ክንዲ ከምዚ ሕጂ ብቁሩባት ሰባት ዝካየድ ነገር ብስፍሕ ዝበለ እንተኮይኑ ሓደ ሰብ ዕንክሊል ከብለካ እውን ኣይክእልን እዩ። ዋላ ክልተ ሰብ እውን ዕንክሊል ከም ዘየብሉካ እንታይ ደኣ እዩ ነቲ ንሰርሖ ሕግታት እውን ስለ ዘይንኽተሎ፣ I guess at the end of the day፣ ኣብቲ ውሽጥና ኣትዮም የሰራስሩና ኣለዉ ዝብል ነገራት እውን ይመጽእ እዩ። ኩሉ ኩሉ የለውን ዶ ዝበሃል ታሪኽ ኣይኣምነሉን እየ ኣነ። የስ ኣለዉ። ወላ ብኩሉ መዳያታት እዚ ኩሉ ዓለም ብመን ይሽቀጥ ዘሎ ተልካ እቶም ብካልኦት ሽም ሰባት እንዳገበሩ ዋላ ነቲ ዘድልዮም ፋይናንስ ይኹን ብሰባት፣ ብጅምላ እውን እንዳካየድዎ እዮም ኣለዉ ኤቭሪዌር። እቲ ምህላዎም ግን ንሱ ይኹን እቲ ዝዓበየ ጸገም ንሕና ኮይንና እውን ክንሕዞ ዘለና ናትና ድኽመታት ኣብቲ ኣሰራርሓና ኣተሓሕዛና ስትራቴጂ ጸገማት ስለ ዘሎ ባዕልና ዝወጠናዮ ሕግታት እውን ስለ ዘይነኽብሮ እዚ ዓብዪ ብድሆታት ኮይኑ ኣሎ እቲ ደላይ ፍትሒ ማለት እዩ። እታ ጋቨርንመንት ኢን ኤግዛይል ካብቶም ናይ ካልኦት እንታይ እያ ትፈልያ እትብል እያ። ቅድም ቀዳድም እቲ ናይቶም ካልኦት just sat down on theory ነገር ስለ ዝሓሰብካዮ ኣይህነፅን እዩ። ንሕና ግን ዳይረክትሊ እቲ ምህናፅ ኢና ኣቲና። ሕጂ ንኣብነት ክነግረካ እየ። 2 ዓመት ሙሉእ ብሓሳብ ጥራይ ክትከይድ ኣይትኽእልን ኢኻ። እዚ እስኻ ትደልዮ ህዝቢ ደሆል ህዝቢ ናይ ኤርትራ ድዩ? ኣበይ ደሎ እዩ? ነቲ ሲምፕል ነገራት ንክንሰርሕ እንብሎ ዘለና ኣንሪያሊስቲክ ነገራት ንጓየ ስለ ዘለና እዩ። ፈለማ ነዚኣ ዝጀመረ መን ነይሩ? ደድሕሪ ህዝባዊ ግንባር ኣብ 2014፣ ኖ ሶሪ፣ 2012 ሳምዌር ኢን ዳት ኤርያ መስለኒ። እዚ በዓል ኣድሓኖም and መስፍን ሓጎስ ምስቶም ኣብ ውሽጢ ሃገርና ዘለዉ እሱራት 11 ቆፂሮም 13 ዝኾኑ ኣፕሊኬሽን ጀሚሮም ነይሮም ኣብ ዩናይትድ ስቴትስ ማለት እዩ፣ እቲ ጋቨርንመንት ንምምስራት። ኣንፎርቹነትሊ ነቲ ዘድሊ ንጥፈታት ወይ ነቲ ሪኳየርመንት እውን ኣይተማልአን። ነዞም ሰባት እዚኦም እዚ ከነማልእ 13 ዶኩመንት ተርን ኢን ጌርና ኣለና። ነቲ ሶም ዝደልይዎ ኣማሊእና ኣለና ብዘይ ቃል ዓለም። ምስኡ ተሓሒዝካ ከዓ ስቕ ኢልካ መዓንጣኻ ክሳብ ትወፅእ እንድሕሪ ቸክ ዘይገበሩኻ እውን ስቕ ኢሎም ሕራይ ይብሉኻ። ስለዚ ኣብዚ ሃገር ን40ን ገለመለን ዓመታት በቲ ዘድሊ ነገራት ከድና ኣለና። ነቲ እሶም ዝኣዘዝዎ ዝሓተትዎ እንኮላይ ኣመንድመንቶም ኩሉ ከዓ ኣረኪብናዮም ኢና። እታ ሜላ ከ ንምንታይ ተፈልያ እትብል ከዓ እተን ፒስሚል ፕላን ዓይነት ጌርና ኣምፂናየን ኣለና ዝብል ከም ዓባይ መፍትሒ ጌርና ረኪብና ኢና። እታ ናይ ፍሮንት ኦፊሰር ንብላ እንታይ እያ? ንሳ ኣብቲ ስራሓት፣ ምክንያቱ ኮፍ ኢልካ ከምዚ ሕጂ ጋቨርንመንት ኢን ኤግዛይል ንክትሃንፅ ዓዲ ሙሉእ ክሳብ ትእክብ ኢኻ ትፅበ ዘለካ። ኣይ ናይ ህዝቢ እዩ። እቶም ኣክተርስ ኣብ ደገ ዘለዉ ተመሳሰልትን the same actors እዮም፣ believe it or not። እቶም ሰብ ጥቕሚ መን እዮም? ሰብ ብርኪ እንተልካ፣ ነቶም ቁሩብ ንፈልጦም ዳ ኢና እምበር ኣነ ዝፈልጥ እታ ዴፊኒሽን ናይ ሰብ ብርኪ ህዝቢ እዩ። ንሕና ኮንቪንስ ክንገብር ንደሊ ዘለና እሞ ህዝቢ እዩ። ናይ ህዝቢ ንሰርሕ ዘለና ንበል ኣለና። ዋንነት ንህዝቢ ክንህብ ስለ ንደሊ ዘለና ነዚኣ ካብ ዝከኣለና ዳይሬክትሊ ናብቲ ህዝቢ ጥርዓና ከነቕርብ ከዓ ንደሊ ኢና። ኣብ ትሕቲ ሕድና ንገብሮ ኣብ ውሽጢ ዙም ሓደ ነገር ይህነፅ፣ ኣብ ውሽጢ ዙም ከዓ ይፈርስ ኮይኑ ነቲ ህዝቢ ከይነገርና። ንሕና ግን ሕጂ እቲ ኣቤቱታና እውን ንህዝቢ ኢንቮልቭ ተጌርናዮ፣ ቁሩብ ሓይሊ ከዓ ክንጥቀም ኢና ብዘይ ቀልዓለም። ምክንያቱ ብከምዚ ንኸዶ ዘለና ኣብ ወላ ሓደ ስለ ዘይንበፅሕ ዘለና ገለ ሜላታት ክፍጠር ኣለዎ። ስክፍታታትና ከዓ ኣቮይድ ክንገብር ኢና። እንድሕሪ ልክዕ the same mistake ደጋጊምካ ደጋጊምካ ስለ ዝገበርካዮ ትኽክል ሪዛልት ከምፅእ ኣይክእልን እዩ። ዕብዳን እዩ። ንሕና ከዓ ንኸዶ ዘለና ከም ዕብዳን እዩ። ምክንያቱ we keep repeating the same mistake፣ ሓንቲ ፍርያት ዘይብሉ። ስለዚ ናብታ ፍርያት ከይድ እንብላ ናብኣ ህንፃታት እንዳሰራሕና ኢና። ኣብ ክንዲ እንዲያውም ናትና ረኣያ ገዛ እንተሰሪሕናያ እቲ ህዝቢ ክኣትዋ እዩ በሃልቲ ኢና። ኣብ ክንዲ ቫይስ ቨርሳ ህዝቢ ይምፃእ እሞ ድሓር ንሰርሖ እቲ ገዛ፣ ዳርጋ እዚ ታሪክ ናይ ደርሆ እንቋቑሖን ከይኮነና ኩሉ ነገር ዝህነፅ ብክኢላታት ስለ ዝኾነ በዚኣ መገዲ እዚኣ ኢኻ ፍልልይ ትገብራ ዘላ። ንሕና ዓዲ ሙሉእ ክንፅውዕ ንጎይ ኣለና። ፈለማ ስትራክቸራት ከነቕምጦ፣ ቅርፃታት ክንሰርሕ፣ ኢንፍራስትራክቸር ከነዕሪ፣ ሃይወያት ክንሃንፅ፣ ብኣኣ ምርኩስ ገይሩ ከዓ እቲ ህዝቢ ኣትዩ ከምታ ዝደልያ መታን ንክሰርሓ ማለት እዩ። ስለዚ እዚኣ ዓባይ ኣስተዋፅኦ ክትህልዋ እያ። ስለዚ ነዚኣታተን እንዳሰራሕናን እንዳሰጎምናን እንዳተዛረብናን ነቲ ህዝቢ ከዓ ክመፀና ከዓ ንፅበ ኣለና ክብለካ ይደሊ። የቐንየለይ። ኦኬ፣ ወዲእኻ ኢኻ መስለኒ። ሚስተር ጂ። ኣይፎን ፎን ፋድ፣ ካልኣይ ግዜ ኢኻ ትመፅእ ዘለኻ። ምናልባት ግዜ ከዓ ውድኦም ስለ ዘሎ ጋሽና እሞ ማይክሮፎን ነቲ ዘይሓተት ዶ ክቦም ንበዓል ጋላክሲ 61 92 56 ከምኡውን ብድሕሪኡ ዘሎ። ሃቦም ሃቦም። የቐንየልና ኣይፎን ፎን ፋድ ሓወይ፣ የቐንየለይ። ነራ። እወ ንስኻ ኢኻ ነርካ ግን ካልኣይካ ስለ ዝኾነ ዘይሓተት ኣለዉ እሞ ምናልባት ፍቓድካ ተኮይኑ። ፀገም የለን፣ ሃቦም ጥራሕ እሞ ኣብ መጨረሻ ንእሽተይ ትውን። ናይ ሓፃር እየ ስብሃለ። ደሓን ግዜ ትወስድ ኣይኮንኩን። እሞ መስግን ዶ ኢኻ ኣይፎን ፋድ። ኣነ ገብሩ ሓጎስ እየ ኣስፋለ። ፈሊጠ ኣለኹ። ኦኬ ኦኬ። ሕጂ ኣነ የቐንየልና ከመስግኖም ደሊ ማለት ንዓሊ ህንድን ንገብረን ገብረ ባህዱራይ። ብሓቂ ኣቀራርባኹም ኣዝዩ ብሱል፣ ደስ ደብል ማለት ተስፋ ዝህብ እዩ። ኣብ መጀመርታኹም ኢኹም ዘለኹም፣ ብዙሕ ኣይከድኩምን፣ ተስፋ ንገብር። ንሕና ፋሕ ኢልና ስለ ዘለና ማለት ከም ደቂ ዛግራ ብተራ ዘራርባስ ኣብ ኩሉ ተባታቲና ስለ ዘለና ከም ደቂ ዛግራ ፋሕ ዘለና ደንበ ተቃውሞ ህዝቢ ስለ ዝኾንና መምክን ሓደ ሚንስ ንዓና ከተኣኻኽበና ዝኽእል እዚ ጀሚርኩሞ ዘለኹም ዓይነት ኣገባብ ዝሓሸን መምክን ዝቐለለን መንገዲ ኮይኑ ስምዓኒ። ምክንያቱ ብዙሕ ነገራት ተፈቲኑ ቅድሚ ሕጂ ክዕወት ስለ ዘይከኣለ ተስፋ ዘንበርናሉ ኩሉ ግዜ እንዳፈሸለ ከምዚ ቅድሚ ሕጂ ክሕተት ዝፀንሐ ገለ ጅመር ብተርፍ ወድቕ ማለት እዩ። ስለዚ እዛ ናትኩም ኣጀማምራ ደሓን ዝኾነ ኣጀማምራ ኮይኑ ተስፋ ዝህብ ኮይኑ ተራእዩኒ እየ ክብል ደልየ። ግን ናተይ ሕቶ ሕጂ ብሓቂ ፅቡቅ ኮይኑ ኣብ ንቡር ህይወት ኣይኮንናን ንሕና ዘለና። ምናልባሽ ግዜ እንተ ደኣ ወሲዱ እሞ እዚ ኣብ ኤርትራ ዘሎ ዲክታተር፣ ኣብ ኤርትራ ዘሎ ፋሽስታዊ ስርዓት እንተ ደኣ ፀኒሑ፣ ምናልባሽ ምስ ናይ ኢትዮጵያውያን፣ ምስ ናይ ኣምሓራ ንዕኦም ኣረኪቡ ናይ ምኻድን ገለን ዝብል እዚ ጥርጣሬታት እዚ፣ እዚ ፍርሕታት እዚ ስለ ዘሎ ሲ ከመይ ይመስለኩም? ማለት ካብ ከምዚታት ኣዋፅኦ፣ ካብ ከምዚታት ገለ ንክንድሕን ብዝከኣል መጠን ሲ ቅልጣፈ፣ ምጥርናፍ ናይ ህዝብን ገለ ዘድልዮ ስለ ዝኾነስ እንታይ ይመስለኩም? ተተሃላልዋናስ ኣብ ከምዚ ዝመሰለ ኩነታት ብኸመይ ክንድሕን ንኽእል እየ ክብል ደልየ። ይቐንየለይ። ሚስተር ዓሊ, you can do it. ሶሪ፣ ድሕሪ መንሽሙ ኣሕመድ ቀይሲ ይመስለኒ ከይዱ ላዕሉ ኣሎ ከማን ድሕር ሜቢ ዕድል ሂብካ ካልእ ሕቶ ክልቲኦም ብሓንሳብ መለስና ኢና፣ እንታይ መስለካ? Okay, wonderful. ሰሚዕካ ኣስፋሃ? ወሰምዓካ ኣለኹ። ኦኬ፣ ክስታይ ኢሉ መስለኒ። ቀይሲ ኣሎ ብድሕሪት እሞ ንሱ ዋላ እንተሓተቱስ ክልቲኡ ብሓደ ጌርና መለስናዮ ይብለካ ኣሎ። ኦኬ፣ ሕራይ፣ ናባኻትኩም እያ፣ ዓንተወይ ኢለ ሓቲትናኩም ነርና ኢና። ሓደ ዶ ወይ ክልተ ዶ ኢልናኩም ነርና ኢና። ስለዚ ናትኩም ምርጫ እዩ። ኦኬ፣ እሞ ቀይሲ። ኦኬ፣ ወርሓዊ ቀይሲ። የቐንየለይ። ኦኬ። መጀመርያ ሰላምታይ ንኩሎም ተሳተፍቲ። ናይ ብሓቂ ኢንትረስቲንግ ዝኾነ ዓይነት ተበግሶ እዩ። ምክንያቱ ጠፊኡ ዝነበረ ኣብ ናይ ፖለቲካዊ ምንቅስቃስ ናይ ኤርትራውያን ክሪኤቲቭ ዝኾነ ዓይነት ሓሳባት ዘይምህላው እዩ። ብጀካ ሓደ ውድብ ይፈጥር፣ እቲ ካልኣይ ካልእ ውድብ ይፈጥር። እንታይ እዩ ዝፈላለዮም? ስቕ ኢልካ ኣብ መንጎኦም ዘሎ ምውጣጥ እንተዘይኮነሲ፣ ብፕሮግራማት፣ በጠማምታ፣ ብስትራቴጂ ፈጺምካ ኣይትረኽበሉን ኢኻ። ከምኡ ቀስ ብቐስ ነዊሑ እቲ ግዜ 30 ዓመት ኣብ ኣውራጃ በጺሕና፣ ኣብ ሃይማኖት በጺሕና፣ ኣብ ኣጋዝያን በጺሕና፣ በቲ ኣካይዳ ንኸዶ ዝነበርና ክንቅጽል ተኾንና፣ ምናልባት ኣብ ገለ ዝኸፍአ ኸዓ ክንወድቕ ንኽእል ይመስለኒ። እዚኣ ሓሳብ ብጣዕሚ ብሪልያንት ሓሳብ እያ። ተፈቲና ብሳልሕ ዩኑስ ቅድሚ ሕጂ፣ ምናልባት እቲ ኩነታት ንገዛ ርእሱስ ኣይሓገዞምን ክኸውን ይኽእል። ፕላስ ምናልባት ኣብቲ ኣቀራርባ ናቶም ጀብሃ ሻዕብያ ኢሎም ሓደ ፎርሙላ ስለ ዝሃብዋ፣ ሎሚ ምእካቦም ነቲኦም ጀብሃ ሓደ ዓቢ ፕሮጀክት እዩ። እቲኦም ሻዕብያ ከዓ ዳርጋ ተመሳሳሊ እዩ። ስለዚ ሲ ኣንፕራክቲካል ኮይና ትስምዓኒ እቲኣ ነገር፣ ግን ኣይቀንዓትን። ብድሕሪኡ ቁሂማ እቲኣ ሓሳብ። ኣብዚ ከምዚ ዓይነት ደረጃ መንግስቲ ኣብ ኤግዛይል ንክትምስርት ሓደ ኢምፖርታንት ቲንግ ነፍሲ ወከፍና ክሓስበሉ ዘለዎ፣ ከምዚ ዓይነት ፕሮጀክት፣ ከምዚ ዓይነት ተበግሶ እንተጀመረስ ኣብ መንጎ ተተኸለፈ ብጣዕሚ ኣዕናዊ እዩ ኮይኑ ዝስምዓኒ። ስለዚ ካብ መጀመርያ ብዕቱብነት፣ ሲሪየስነስ ዝመልኦ ክኸውን ይግባእ ይመስለኒ። እቲ ኩነታት ኣብ ሜዳ ኤርትራ ዘሎ፣ ኣብ ኢትዮጵያ ዘሎ ናይ ብሓቂ ቀይርዎ እዩ። 180 ዲግሪ እዩ ተቐይሩ። ብፍላይ ምስዚ ናይ ሰላም እማመ ተባሂሉ ኣብ መንጎ ወያነን ሰንትራል መንግስቲ ናይ ኣብይ፣ እቲ ውግእ ንገዛ ርእሱ ኣይቀጸለን፣ በርቲዑ እዩ ድሕሪ እቲ ስምምዕ ናቶም። ግን ኤኒወይ፣ ዝመርሕዎ ካልኦት ስለ ዝኾነ ነቲ ናይ እማመ ኣብ ሓደ ደረጃ ስምምዕ ከብጽሖም ይኽእሉ እዮም ዝብል ግምታት ሃልዎም። ኣብዚ እዋን እቲ ቀንዲ ኣብ መዋጥር ኣትዩ ዘሎ ስርዓት ናይ ኣስመራ እዩ። ንሕናስ ኣቃሊልና ክንጥምቶ ይግባኣና ነቲ ስርዓት። ክወድቕ እዩ፣ መን ይትክኦ፣ ቫኪዩም ክፍጠር እዩ። ኣብ ከምኡ ዓይነት ሙራሃናት ኣቲኻ ምዝራብሲ ኣነስ ግዜ ምጥፋእ። እቲ ስርዓት ሓያል ስርዓት እዩ። እዚ ኩሉ ዝተገበረ ኣብ ውሽጢ 30 ዓመት ኣንጻር ናይዚ ስርዓት ወላ ሓንቲ ተንክፎም። ምናልባት ሓደ ሓደ ስርሒታት፣ ወታደራዊ ስርሒታት ክንብለን ንኽእል፣ ናይ ገሊአን ውድባት፣ ንሰን ከዓ ዘይረብሓ ዓይነት እየን። ዳርጋ እቲ ስርዓት ሲ ተቐላጢፉ ከም ዝቕህም ገይርዎ። ኣብዚ ግን ናይ ብሓቂ ፖለቲካዊ ዝኾነ ዓይነት ቃልሲ እዩ፣ ዓብዪ ምብዳህ እዩ። ስለዚ ሲ ኣነ እቲ ስትራቴጂ፣ እቲ ታክቲክስ ክውሰድ ዝኽእል ሎሚ ጠፊኡ ዘሎ ኣብ ውሽጢ ኤርትራውያን ኮይኑ ዝስማዓኒ ኣነ ሓድነት እዩ። እዚ መንግስቲ ዝቐውም ከዓ ሌጂመሲ፣ ናቱ ሕጋውነት፣ ናቱ ተቐባልነት ምቕባል ናይቲ ህዝቢ ስለ ዝኾነ፣ ነዚኣ ነጥቢ ብትኩርነት ክትጥመት ዘለዋ ጉዳይ እያ። ምናልባት ካብ ኣንነት ዝተበገሰ፣ ካብ ብዙሕ ነገራት ዝተበገሰ ገሊአን ውድባት ሪስፖንድ ኣይገብራን ይኸውን። ግን ሕቶ ኣብ ናጽነት ናይቲአን ውድባት ኣነስ ከመከራኸሪ ኢሹ ክውሰድ ኣይግብኦን። ብጀካ ዝጥለብ ነገር እንተኾይኑ ከመይ ገይረን ተረአን ከም ዝፃወታ ነቲ ባይቶ ዝበሃል፣ ምክንያቱ ምሉእ ስልጣን ንባይቶ ክወሃብ ስለ ዝኾነ፣ ኣብዚኣ ነጥቢ ተተኮርኩም፣ ኣነ መስለኒ ዓባይ ስጉምቲ ንምትእኽኻብ ኤርትራውያን ኣብ ጽላል ሓደ ባይቶ ኮይኖም ብድሕሪኡ መንግስትኦም ይመርፁ፣ ገሊኦም ይገብሩ፣ ካልእ ጉዳያት ናቶም ይገብሩ። ካልእ ክርስታዕ ዘይብሉ ነገራት ምንቅስቃስ ናይዚ መንግስቲ ምናልባት ኣገዳስነት ኣለዎ። ኣብ ዩናይትድ ስቴትስ ክንቀሳቀስ፣ ብፍላይ ምስቲ መንግስቲ ኣብ ኤሮፓ፣ ብመጠኑ ግን ክትኮረሉ ዝግባእ ብዓብዪ ኮይኑ ዝስማዓኒ ኣነ ማእኸላይ ምብራቕ እዩ። ሓደ ማጆሪቲ ናይ ኤርትራውያን ኣብ ስደት ዘለዉ ኣብዚ ከባቢ እዮም ዘለዉ። እዚኦም ስጋብ ሎሚ ከም ስደተኛ እዮም ዝጥመቱ። ንዕኦም ዝከላኸለሎም፣ ንዕኦም ዝውክሎም የለን። ዋላ እቲአን ውድባት 100 ይብፅሓ፣ ግን ዓቕመንን ኣካይደአን ስጋብ ሕጂ ርኢናዮ። ብጀካ ሓገዛት ናይ ቁሩብተይ ሩዝ፣ ቁሩብተይ ሽኮር ነቲኦም ላጅኢን ዘለዉ ካልእ ክገብሩ ኣይከኣሉን። ከመይ ገይሩ ነቲ ኤርትራዊ መንነት ኣብ ከባቢ ማእኸላይ ምብራቕ ዘሎ ናቱ ተራ ምስቲ ማጆሪቲ ምህላው፣ ብፍላይ ስፔሲፊካሊ ብሱዳን እዚአን ክጥመት ኣለወን፣ ብትኩርነት ክጥመት ኣለወን። ዝተረፈ፣ ይቕንዓኩም እንታይ ሞ ክንብል ኢና ካልእ። እቲ ዝድለ ሓገዝ ካባና ወይ ኣሬዲ ክንተሓጋገዝ ምሳኹም ኣብቲ ዝድለ ሓገዝ ማለት እዩ። ወድሓንኩም፣ ይቐኒየለይ። ሚስተር ዓሊ፣ ኣይቶ? ኦኬ፣ ኣሕመድ ዝበላ ሜቢ ርእዮታ ነይራ፣ መብዛሕታ ናይ ለበዋታት ነይሩ። ሕጂ እቲ መን ሽሙ ገብሩ ዝበሎ ምስ መልሳ ቀልጢፈ ቢትብዓ ብዛዕባ ናይቲ ግዜ ይዛረብ ነይሩ። ከመይ ገይረ ንሪኦ ነዚ ግዜ እዚ ከመይ ገይሩ እዩ ዕድል ይህብ ዶ ኣይህብን? እሱ፣ ማለት፣ ኣዝዩ ዳሽሙ ዘረባ እቲ ማለት ተኣማመነሉ ኣይትኽእልን ኢኻ። ከምዚ ኮይኑ ክትብል ኣይትኽእልን። ግን ሓደ ኣብ ግምት ክኣቱ ዘለዎ ነዚ ነገራት ከመ ብቕልጡፉ ሓደ መተካእታ ክኸውን ክፈጥር ኣለና ክብል ዘብለኒ ንዓይ፣ ወላ እውን እዚ ናይ ገቨርንመንት ኤክሳይል ናይ ግድን እዚ ሓሳብ ክኾን የብሉን፣ ግን ብሓፈሽኡ ሓደ መተካእታ ክህልወሉ ዝበሃል ቅድሚ ሕጂ ጠቂስያ ነይረ። እቲ ነዚኣ ዓዲ ዝሓቁፍ ዘሎ ሕብረተሰብ ምስቲ ስትራክቸር ናይቲ ኢትዮጵያ ሕጂ እዚ ናይ ኤትኒክ ፖለቲክስ እዩ ኣብቲ ኤሪያ ዘሎ ሕጂ እንድሕር ኣስተብሂልናሉ። እዚ መንጎ ኣብ ኢትዮጵያ ዘሎ ውግእ መንጎ መንግስትን ሓደ TPLF ቀደም ኣብ 80ታት 70ታት ዝነበረ ውግእ ኣይኮነን። መንጎ ክልተ ዕለት እየን፣ መንጎ ኣምሓራን ትግርኛን። እዚኣቶም ክልተ ፒለር ናይቲ ሓበሻ እንተ ኣቢሲኒያን ትበሃል ዓዲ ንሳቶም እዮም ነይሮም። እዚ ካልእ ኩሉ ሓዛብ እዚ ኦሮሞ ኢልካ ገለ እዚ ናይ ኩሻይት ሙቭመንት ኢሉ ዝፈጠር ዘሎ ዝፍለጥ ዘሎ ሕጂ እዚ ተራ ኣይነበሮን ኣብቲ ግዜ እቲ። እዚኦም ሕጂ ቅድሚ ሕጂ እውን ብግዜ መንግስቱ ተዋጊኦም ብግዜ ሃይለ ስላሴ ስቴት እቲ ዓዲ እቲ ናይቲ ቱልስ ናይቲ ዓዲ ነይሩ፣ ኣጀንዳ ነይሩ። ሕጂ ግን ናይ ኤትኒክ ኣጀንዳ ናይ ዕለታዊ ኣጀንዳ ጥራሕ እዩ ነዚኦም ክልተ ዕለታዊ ኣንፊቱ ዘሎ። እዚ ሕጂ ሕና ኣብ ቀደም ኣብቲ ናይ 60ታት እንድሕር ተመሊስካ 70ታት እቲ ናይ ኣምሓራ ስርዓት ከም ሓደ ናይ ዓብላሊ ዝኾነ ቀሪቡ እምበር እቲ ናይ ሸዋ ፖለቲክስ ዝበሃል ኣምሓራ ከምኡ ኢሎም ዝፈልጥዎ ናይ ሸዋ ፖለቲክስ እንታይ ተራ ኣለዎ ከምኡ ኣይተለዓለን። ብናይ ዕለት ብናይ ኣምሓራ መልክዕ እዩ ገይሩ ተላዒሉ። ሕጂ እውን እንድሕር ምስ ኣመዛዚናዮ እዚ ትግራይ ወያኔ ሕጂ እንድሕር ብፖለቲካዊ መንገዲ እንድሕር ተሰዒሮም፣ ወተሃደራዊ መንገዲ እንድሕር ተሰዒሮም ብረቶም ገዲፎም ኣሎ። ግን እዚ ውግእ እዚ ኣብ ሕብረተሰቦም ሓደ ዓብዪ ፅልዋ እዩ ኣሕዲሩ ዘሎ። እዚ ዝውለድ ዘሎ ናይ ትግርኛ ኣካል ኣብዚ ናይ ትግራይ ምስቲ ዘለዎ ዓቕሚ ኣዋፊርዎ ዝነበረ ዓቕሚ ምስቲ ዝረኣናዮ ዘን ዝተፈላለየ ውድባት ናይ TDF ኢሉ ዝመርሕ ዝነበረ ስርዓት እቲ ዝሓቅፎ ዝነበረ ሕብረተሰብ ማዕረ ክንደይ ምስቲ ናትና እዩ ዝነፃፀር እንድሕር ርኢና ሓደ መልክዕ ዝሕዝ ኣትሊስት ማለት ምስቲ ለውጥታት ክመፅእ ዝኽእል ተስፋ ዝህብ ትካል ክፍጠር ኣድላይ እዩ። ግን ናይ ግዜ ሕቶ ከመይ ገይሩ ከም ዝኸይድ እዚኣ ብጣዕሚ ማለት ለውጥታት ኣሎ። ግን ግዜ ለውጥታት ከመይ ገይሩ ኣብ ኤርትራ ክንደይ ዓመት ክወስድ እዩ ናብ ኤርትራ ፅልዋ ክሕድር እዚኣ ሜቢ ኣካታዒት ትኸውን ከምዚ ኢለ ማለት ግን ኣነ ከምቲ ዝሪኦ ዘለኹ ብቕልጡፍ መንገዲ እዩ ዝኸይድ ዘሎ ዝብል። ኣብዚኣ እውን ደሓንኩም ኣይተሓዙለይ፣ ሕጂ ክገድፈኩም እየ። የቐንየለይ ብጣዕሚ ጽንልኩም ብምስማዕኩም። እዚ እውን ታሽሙ ምሃብኩም በዓል ሙኽታር ኩላትኩም ኣባላት ናይዚኣ ሩም ሓተቲ ካብ ልበይ ከመስግነኩም እፈቱ። ወደሓንኩም ሰላም፣ ሰላም ምሸት። የቐንየልና ዓሊ። ዓሊ ህንዲ ንእሽተይ እንተትጽበየኒ ጽቡቕ ነይሩ። የቐንየልና ክቡር ሓዊ ዓሊ ህንዲ። ብጣዕሚ ካብ ኩሉ ከዓ ዕድመና ኣኽቢርካ ኣብዚ ምምሳይካ፣ ካብኡ ተረፈ ብዛዕባ ከዓ ብዛዕባ እቲ ዝሃብካዮ መግለፂ፣ ብዛዕባ እቲ ንስኻትኩም ሒዝኩሞ ዘለኹም ሓድሽ ኦርጋናይዜሽን። የቐንየልና ክቡር ሓዊ ዓሊ ህንዲ። ብካሊእ ኣጋጣሚ ክንራኸብካ ተስፋ ንገብር። እሞ ቀፀልታ ናብ ሚስተር ጂ ክበካ ዶ? እቲ ናይ ኣያ ክስቶ እዚ ቀይሲ ሞር ከምዚ ለበዋታት፣ ምኽርታት፣ ድጋፋት፣ ካብቲ ዝገርመኩም ካብቲ ዓብዪ ብዙሕ ዘበረታትዓና ብሕልፊ እቲ ፌዛት ዘምፃናዮ እዛ ሕጂ ዝበላስ ቨሪ ኢምፖርታንት ሓንቲ ጠቂሱ ንሳ ከዓ እንታይ እያ? ኣክንዲ ሕጂ እቲ ዝሓለፈ ዓለም ሓሸውየ ንብል ኣብዛ ሕጂ ትምስረት ዘላ ባይቶ ክንብል ፀኒሕና እንዲ ሕጂ ኣብዛ ስራሕ እዚኣ መፂኡ ነታ ባይቶ ክሃንፅ ዘይመፅእ እንተሎ ፀገም ኣሎ። ነዛ ጋቨርንመንት ኢን ኤግዛይል መን ይፀላኣ ምበልኩም መስለካ? ስርዓት ናይ ህግደፍ ይፀላኣ። ብውሽጢ ግን ኣብዚ ብግዳም ባ ሶሪ ብድሆታት ከም ድመፅእ ግን ንፈልጥ ኢና። ጥርጣረ ክመፅእ ይኽእል እዩ። ሜይቢ ገለ ናይ ፍልይ ዝበለ ዶ ዘይምትእምማን ክመፅእ ይኽእል እዩ። But this is መፍትሒ ግን ኣይክኾነናን እዩ። ቅድም ቀዳድም ክትመፅእ ኣለካ። መፂኻ ኣብታ ስራሕ ባዕልኻ ስረኻ ቁልፍኻ ሸጥ ኣቢልካ ሓሙሻኻ ሰብሲብካ ኣብታ ስራሕ ንኣቶ ምስ እትኽልከል ወይ ከዓ ብፍልይ ዝበለ ካልእ ነገራት ምስ እትርኢ ግን yes, you have a right። እንተዘይኮይኑ ግን ኣብዛ ሕጂ ናይ ባይቶ ትህነፅ ግን we need everybody። ቁሩብ between 77 78 ሲ ሓንቲ መፅሓፍ ሃገርና ሳብ ፀገም ኣትያ ትብል መፅሓፍ ደይርስዓ ሳብ ሎም ምሳይ ኣላ ካብ መጋዚን እያ ካብ ወልደየሱስ ዓማር ዝወሰድኩ እዩ። እቲ ሽዑ ግዜ እዛ ሃገርናስ ከመይ ጌርና ከም ሰብና ክንከውን ከም ደይከኣልና this is us ንሕና ኢና። እቲ ሽግር ከ እንታይ እዩ ኢልካ ኣብ ሓደ ደይ ፀናሕናዮ እቲ ካልእ ኣፍሪቃ ነፃ ክወፅእ ከሎ ንዓና ግን ጥቢጢብ ተፃዊቶምልና። ንምንታይ? ስለ ዘይነቃሕና፣ ስለ ዘይተኣከብና። ከምዛ ናይ ሎሚ ዘላ መድረኽ ንሳ ኮይና እያ ትረኣየኒ። ሓደጋ ናይ ሃገርናስ ንሕና ኢና። ኢሳያስ ንበይኑ ኣይኮነን። ምስኣ ኣተሓሒዘ ነታ ሓንቲ ሕቶ ክምልስ እንደ ስጋኣታትሲ ንኸይፅምብረና ንኸይሸጠና ዝብል ፍርታት ኣሎ። እሞ ደኣ እንታይ ንግበር? ንሕና ኢና ከነድሕን ክንኮይ ዘለና። ሎሚ ከዓ እዩ። not tomorrow። ምስ ተጋጠመ ኣብ ክንዲ ምጽባይ፣ ነዚታት እንድሕር ደኣ ተፍርሓና ደስጋኣና ኮይኑ፣ እቲ ሓድነት ሎሚ ኢኻ ትፈጥሮ። ብኡ ኣንጻር ከዓ ምስቲ ዘሎ ዓለም እንድሕር ንሕና ብሓደ ጠጠው ኢልናሲ፣ there is no way ክሸጡና። ተሸጥናዮን ኣብ ፌደሬሽን ድዩ ወላ ኣብ ኣኔክሴሽን ዝኣተናዮ ንዓና ፋሕፋሕ ምስ ኣበሉና እዩ። ኣብዚ ሕጂ ከዓ ኣብ ዘይንተኣማመነሉን፣ እታ ሃገርሲ ብጣዕሚ እያ ትሕዝን፣ because ፋሕ ብትና ወፂኡ ስለ ዘሎ ኣበይ ንዓልብ ዘይተፈልጠሉ ግዜ ኢና በፂሕና ዘለና። ገሊኦም ባንዴራ ሒዞም ሪኢኹሞም ኢኹም። ምስ ኢትዮጵያ ከመይ ጌርካ ትማሊ ምስ ኢትዮጵያ እዚ ኩሉ ፀገማት ፈቲሕና ከነብቅዕ ሎሚ ተመሊስካ ከ ናብኡ ኣብቲ ማዕፆ ምምልላስ ኣሸጋሪ እዩ። ስለዚ እቲ ናትና ሕብረት ግን ምስቲ ሃገራት ስቕ ኢልካ መፂኦም ክምንጥሉና ኣይኮነን። ኢሳያስ ጥራይ ገባራይ ሓዳጋይ tomorrow ከይከውን ሕግታት ናይ ዓለም እውን ኣሎ እዩ። ንዑታት ንክንበቅዕ ግን ንሕና ክንእምን ክንጓየ ከም ዘለና ኢና ክንፈልጥ ዘለና። እዚ መንግስቲ ኣብ ግዳም ዝበሃል ከም ቁሪ እያ ተፍርሖም፣ ንፈልጥ ከ ኢና። እታ ዘይተፈተነትን ከተግድዖም ትኽእል ንሳ ምዃና እውን ይፈልጡ እዮም። ኦልተርናቲቭ እንድሕር ኮይና ኮፍ ክንብል ወይ ከዓ ክንላዘብ እንተኽኢልና ካብዚኣ ተስክኦም ነገር የለን። ጥዒሞማ እዮም፣ ተመኪሮማ እዮም፣ ይፈልጥዋ እዮም። ስለዚ ንሕና ግን ኣብቲ እንገብሮ ቃልስታትን ንጥፈታትን ግን ስትራቴጂ ስቕ ኢልካ እዚ ኩሉ ግዜ ዘጥፋእናዮ እቲ ስራሕ እንታይ ይኸውን፣ ኣብ ክንዲ ስራሕ ዝኸውን፣ እቲ ፖለቲካ ኣብ ክንዲ ፖለቲካ ዝኸውን፣ ሃቢ ይቕየር እዩ። ግዜ ስለ ዝነውሐ ኩሉ ግዜ ዝምስላ ነገር ኣላ። ኣብ ናይ ቢዝነስ ዓለም ኣብ መንጎ 3 ዓመት ገንዘብ እንድሕር ዘይገበርካ ግደፎ እዮም ዝብሉካ፣ ቀይሮ እቲ ቢዝነስ፣ because it's not gonna make it። እንታውነትካ ስምዒትካ ኣብኡ ስለ ዝኣተኻ መፍትሒ ክትረክብ ኢኻ ማለት ኣይኮነን። እንታይ ደኣ ትህልኻ ኣብኡ ከናብረካ እዩ። ሕጂ እውን ንሕና ካብዚ ነገራት እዚ ክንወፅእ ስለ ዘለና ናትና ፕላናትን ናትና ፕሮግራማትን ናትና ስትራቴጂን ድስዕር ስትራቴጂ ነዚታት ውጥናት ግን ክንሰርሕ ከም ዘለና እየ ዝፈልጥ እሞ፣ የቐንየለይ። ወዲ ኣለኹ። ኦኬ፣ የቐንየልና ክቡር ሓው ሚስተር ጂ። እሞ ከመይና ሕጂ፣ ሙክታር? ኣብ ርእይቶ ክንኣቱ ዶ ዋላስ፣ ሓደ ጀማል ኣለና። ጀማል ጀማል ኣሎ ዘይሓተተ? እወ። ድሕሪኡ እስታዝ ሰዓድን ሓው ፋደጋ ኣብቲ ናይ ርእይቶ ክተቕርብዎን ምኽኣልኩም ተናትኩም። ምናልባት ግዜ ከደና ስለ ዘሎ ብዙሕ ሰብ ከይንሕዝ ኣብዚ ኢልና ኢና። ኣብዛ ናይ ርእይቶ ከቕርበልኩም እየ፣ ፋደጋ እየ። ኦኬ፣ ቴንክ ዩ ፋደጋ። ኦኬ፣ ጀማል፣ ጎ ኣሄድ። ሕራይ ጀማል፣ ሃቦ። ኦኬ፣ ጀማል። ኦኬ፣ ኣነ ቴንክ እውን ዩ። ፀገም የብለይን ሙክታር፣ ሶሪ። ኦኬ፣ ጀማል። ቴንክ ዩ፣ ቴንክ ዩ፣ ሽክራን። ኦኬ፣ ሱዓድ፣ ድሕሪ ክትወስዳ ትኽእል ኢኻ ኣብ ርእይቶ ምሃብ። እወ፣ ሕራይ፣ ግን እዛ ሱዓድ ግደፋ በጃ። ሰዓድ በል፣ ሰዓድ ወይ ሰዓት በል። ታቢትካ እዛ ስም እዚኣ እንደ ለሚደ። ሓደ ኣብ ካስል ጀርመን፣ ካስል ዝበሃል ቦታ ኣሎ፣ ሱዓድ ዝበሃል። ኦኬ። ንቕይዕ ኢለ እየ ዝብለካ ዘለኹ፣ ግን ከምኣ ልመዳ ነው። ሱዓድ ማለት ጓል ኣንስተይቲ ማለት እዩ። ሕረ። ስለዚ ቁሩብ ንኽጥረመላ ኢለካ ነው። ሕራይ፣ ሕራይ። ጀማል። ኦኬ፣ የቐንየለይ፣ መንጎ ተቆራሪፀ። መጀመርያ ብጣዕሚ የመስግን ሚስተር ጂ ወዓሊ እንዲ ብጣዕሚ ናይ ብሓቂ ዝነኣድ ኣስተምህሮ ሂቦምና። ካልኣይ ከመስግኖም ደሊ እቲ ዝመፁ ሓሳብ እውን ዓብዪ ፕሮጀክት እዩ። ብ20 ደቂቕ፣ ብርብዒ ሰዓት ዝግለፅ ኣይኮነ። ናይ ብሓቂ ምስ ፅምእና እዩ ድኸይድ ዘሎ ማለት እዩ። ኣይ ሆፕ ካልእ መዓልቲ ግን ብስፍሕ ዝበለ ወይ ኣብቲ ዌብሳይት ኣቲና ክንከታተሎ ማለት እዩ ይብል ደሊ። ካብኡ ብምቕፃል ኣብተን ሕቶይ ክኣቱ፣ እቲ ሒዞሞ ድመፁ ናይ ብሓቂ ዝብላዕ ወይ ድሽየጥ ስራሕ ኮይኑ ዝሰሚዕኒ ንዓይ። እንተኾነ ግን ኣብ ቅድሚ ካብቲ ቀድም ተመክሮ ኣብዚ ደንበ ተቃውሞ ኩሉ ግዜ እቲ ፀገምና ዝፀንሐ ይጅምር እሞ ሓደ ሓደ ፀገም ኣጋጥሞ። እቲ ፀገማት ከዓ ሓደ ዳይቨርሲቲ እዩ። ዳይቨርሲቲ ኤንድ ኢንክሉዥን ከም ስራሕ ኣይስርሓሉን ኣብ መብዛሕትኡ። ብኸምኡ ከዓ ብዙሕ ይህሰይ ነይሩ ማለት እዩ። ሕጂ ኣብ ዳይቨርሲቲ ኤንድ ኢንክሉዥን ኣብኡ ብዙሕነት ወይ ኣሳታፍነት ከመይ ኢኹም ኣተሓሕዞኹም ክብል ይደሊ። እታ ካልኣይቲ ኣብዚ እዋን እዚ ዋላ ኣብቲ ካብ መጀመርያ ኣብቲ ትራስት ምትእምማን እዩ ተሳኢኑ። መብዛሕትኡ ግዜ እቲ ምትእምማን ከዓ ንኢንፊልትሬሽን ኢልና ህግደፍ ኣትይዎ ገለ ኢና ንብል። ሕጂ እዚ ሲ ከም ፕሮብሌም ኣሎ ኢልና ትራስትሺፕ ምትእምማን ጠፊኡ ኣሎ ኢልና ነዚ ኸ ብኸመይ ክንፍውሶ ወይ ሃው ቱ ትራስት ቢልድ ከመይ ጌርና ንገብር እውን እዚአን ኣብ ግምት እቲኹም ትሰርሑለን ኣለኹም ዶ? ብኸመይ ኢኹም ክትገጥምወን ነዚአን ቻለንጅ እዚአን ክብል ይደሊ። ደጊመ የቐንየልና ብል። ቴንክ ዩ። ፅቡቅ። እሞ ሕፅር ዝበለት እዚ we really take the issue into heart። ዓንተ ወይ ቁሩብ ብዓይነት ናይቲ መሰላት ናይቲ ማይኖሪቲ ይኹን ናይ ኩሉ ህዝብና ኣሎ ድዩ ምሳና ሎሚ የለን ብዘየገድስ እቲ ንገብሮ ዘለና ስራሕ ንኩሉ ዘዋስእን ንኩሉ ከዓ ዝግባእን ስራሕ ኢና ከነካይድ ንብል ዘለና። ነዚ ንክመስል ኢልና እንዲያውም ሓደ ዲፓርትመንት ኣብቲ ናይ ኤግዜኪቲቭ ሓንቲ ዲፓርትመንት ከፊትና ኣለና። እታ ዲፓርትመንት ከዓ ስፐሲፊክሊ ነዚ ናይ ብዝሕነት ነዚ ናይ ማይኖሪቲ ስራሕ ብሓፈሻዊ ብዕቱብ ሒዛ እትሰርሓሉ መገዲ ማለት እዩ። ኣብቲ ስራሓት የስ ብቕዓት ቀዳማይ ንብሎ፣ ግን እቲ ብዙሕነት ዝብል ከዓ ከም ኮንዲሽን ንሱ ከዓ እንታይ እዩ? ክንበዝሕ ኢና ንደሊ። ድሕር ደኣ መንግስቲ ንብል ኣለና ኮና መንግስቲ ክንመስልን መንግስቲ ክንጨንውን ኣለና። ንሱ ከዓ እንታይ እዩ? ንኩሉ ዘዋስእ ክኸውን ኣሎ። ናይዚ ዓይነት ሪጅን ናብዚ ዝበቕዑ የለውን ኢልና ነፍስና ክንቀሻ ኣይንኽእልን። እንታይ ደኣ ኢና ኣናዲና ከነምፅኦም እውን ንሰርሕ ኣለና ማለት እዩ። ስለዚ ኣንፎርቹኔትሊ ሎሚ እዚ ሚስተር እዚ ናይ ዓፋር ሓንቲ ንእሽተይ ፅሕፍቶ ከዘጋጁ ነይርዎ እዩ። ንሱ እዩ ኢንቻርጅ ናይታ ዲፓርትመንት፣ which is ንኩሉ ኢና ንፅውዕ ዘለና ማለት እዩ። ኣብኣ ከዓ ዝኣቱ ብዕቱብ ተታሒዛ ዘላ እያ። ምክንያቱ ብከምኡ ነገራት ኢና ክንብል ንደሊ ማለት እዩ። እቲ ዘይምትእምማን ትብሎ፣ የስ፣ ዝዓበየ ሕማም ኣብ ዓለም ዘይምትእምማን እዩ። ድሕር ዘይተኣማመን ኮንካ ሓቢርካ ክትሰርሕ ክትዝተይ ወላ ሓንቲ ክትገብር ኣይትኽእልን ኢኻ። ድሕር ዘይትተኣማመን ሲ ክትመኻኸር ኣይትኽእልን ኢኻ። ዘይተኣማመን ሓዳር ንፋስ ዝኣተዎ ገዛ እዩ። ኢምፓሲብል። ስለዚ ነዚአን ግን ብኸመይ ኢኻ ከተተዓራርየን ትኽእል? ብተግባር እዩ። ስለ ተዛረብና ዘይኮነ ነዞም ሰባት እውን ኣምፂእኻ ንኽኣምኑኻ ኣብታ ዋንነት ምስ እትህቦም ጥራይ እዩ። ሓንቲ ኤግዛምፕል ክህበኩም እየ። ኣብቲ እንዳ ይኣክል ከለኹ ኣብቲ ናይ ፌስቡክ ናይ ሬድዮ በብቋንቋታት ክንሰርሕ ዝብል ኣነ ኣብኡ ኣካል ነይረ እሞ ኣነ ንባዕለይ ባይ ዘ ወይ ብሌናይ እየ፣ ኣቦይ ብሌናይ፣ በደይ እውን ብሌናይ እየ። So I fit to that picture ማለት እዩ። ሕጂ እዚኣ ክንጅምር ብዝብል ምስ ጀመርናዮ፣ believe it or not, in about the third program ክሳብ 44,000 ሃውስሆልድ ክመፅእ ክኢሉ። ንምንታይ ተልካኒ? ናቱ ሰብ ብቋንቁ ብዋንነቱ ዝዛረቦ ቋንቋ ሲ ኣነ እንተተዛሪበዮ ንክተረድኦ ጥራይ፣ ወዲ ዓዱ ምስ ዝነግሮ ግን ልቡ እዩ ዝትንክዮ። Which means ዋንነት ኣለና። We belong there። እታ ቢሎንጊንግ እያ ሰብ ተህድም ዘላ። የለውን ኣይኮኑን፣ ኣለዉ እኮ እዮም። እዞም ኣብዚ ዓዲ ምሳና ዘለዉ ብሄረ ኩናማ ብዙሕ ኣይኣምኑናን እዮም፣ ኣይቀርቡን እዮም። ሶዱ እቲ ካልእ ብሄረተሰባት። ስለዚ ነዚ ጋፕ ንክነፅብብ ግን ሓቢርካ ናይ ምስራሕ ፕሮጀክትታት ድዩ ሓቢርካ ብምስራሕ ግን ገለ እምነታት ተጎዲሉ ዘሎ ከነተዓራርዮ ዝብል እምነት ኣለና፣ ንሰርሓሉ ኣለና። ስለዚ ሆፕፉሊ ከዓ ዊል ሳክሲድ ክብለኩም ይደሊ። የቐንየለይ፣ ወዲአ ኣለኹ። ኣስፋ፣ ዕድል ተሂብካኒ ኣለኻ? ኣስፋ? ኦኬ፣ ክሳብ ኣስፋ ዝምለሰና ሓንቲ ብፅሑፍ ተላእኸት ሕቶ ኣላ፣ ርኢኻ ኣለኻ መስለኒ ሚስተር ጂ። ክትምልሳ ትኽእል ዲኻ? እዛ ምስቲ ግዜ ምስዚ ናይ ሕጂ ዘሎ ኩነታት ሲ ትኸይድ ድያ ትብል እያ መስለኒ ንሳ ድያ? እወ፣ ንሱ ኣብቲ ዳርጋ መኽፈቲ እውን ኢለ ነይረ። እንዲያውም ሕጂ እዩ ሞር ረለቨንት ዝገብሮ ዘሎ። ወዮ ቀዲምና ሲ ነዊሕ መገዲ ሰጉምና ነርና ተንኸውን እውን ብዝበለፀ ማለት እዩ። እንታይ እዩ ተጋጢሙ ብዚ ናይ ሎሚ እንተሪኢኹም፣ እቶም ክልተ ኣሕዋት ወይ ከዓ እቶም ክልተ ደቂ ዓዲ ተዓሪቖም። ኣይ ሆፕ ናይ ብሓቂ ዕርቂ ይግበሮ፣ ምክንያቱ እቲ ሰላም ናቶም ንዓና እውን ሰላም ስለ እንደሊ፣ ኣብ ዝኸድካዮ ቦታ ንሕና እውን we were paying ናይ ቀያሕቲ ዋጋ ኢና ንኸፍል ነርና። ኣብኡ ከድካ ሲ ሓፂን ኣይኮንና ንሰድድ ነርና። መናእሰያትና እዮም ደቅና ደቂ ደቅና ዝኾኑ ኣብኡ እናኸዱ ብዙሓት ሰባት ኣርጊፉ እዩ። ስለዚ እቲ ነገር እቲ ጠጠው ምባሉ ዓቢ እውን ንሕና እውን መኽሰብ ኣለና እዩ። ክልቲኦም ክዕረቑ በቂዖም፣ ንኢሳያስ እንታይ ምበልዎ ይብል ኣነ። ሜቢ ውፃእ ሰራዊትካ ሒዝካ እዩ። ንሕና ግን ሓንቲ ነገር ዘይተቐረብና ስለ ዝነበርና፣ እዚኣ ትበሃል እቲ ደንበ ተቃውሞ ሲ እንታይ እዩ ከሲቡ ተትብለኒ፣ ወላ ሓንቲ፣ because we never had been ready። ኣብዚ ሰዓታት እዚ ግን ንሕና ምስቲ ዘሎ ኣቐዲምና ከም ኦልተርናቲቭ ኣብቲ ንጥፈታትና ቁሩብ ብስጉም ዝበለ መገድታት መዳያት ነርና እንትንነብር ግን፣ የስ፣ ኣብዚ ከምዚ ሎሚ እትሪኦ ዘለካ፣ እንዲያውም ሕጂ ካብዚ እውን ኣበይ ከም ደእትውና ኣበይ ከም ንኸይድ ስለ ዘይንፈልጥ፣ ግዜ ከሎ ግዜ ኣይትፀበ። ካብዚኣ ንላዕሊ ግዜ የብልናን። እታ ሃገር እንታይ ክትበፅሕ እያ ንፅበያ ዘለና። እዚ ስጋታትና ኣቮይድ ክንገብር ተደሊና፣ ሎሚ እውን እንተኾነ እቲ ስራሓትና ካብ ልምዲ ምዃን ዳብል ዳውን ክንገብር ኣለና። እቲ ቃልስና፣ ንቕሓትና፣ እቲ ሓቢርና ምስራሕና ሎሚ ክንውስኸሉ እዩ ዘለና። ስለዚ ብርኡይ እውን ንሪኦ ኣለና። የስ፣ ኣብ ክንዲ ሕልምልም ኢልና ኮፍ ንብል፣ ሕጂ እውን እንተኾነ ነዚ ኣቀላጢፍና እዚ ጋቨርንመንት ኢን ኤግዛይል ዝብል፣ I think this is our ticket ንዓዲ ከእትወና ዝኽእል። ብሕልፊ እኮ ካብ ድሮን፣ ካብ ፕሌን፣ ካብ ታንክ፣ እታ ኔጎሽዬሽን ክሳብ ክንደይ ከም ትሕይል ርኢና ኢና። 2 ዓመት ክጨፋጨፉ ጸኒሖም ሲ ብቕጽበት within this short period of time ብዘረባን ብቢሮን ግን እታ ነገር ወዲኦማ። ንሕና እውን ሕጂ ነምጾ ድሮናት ወላ ኣይሃልወና ደኣ እምበር፣ እንድሕር ኣድላይ ውጥናት ስትራቴጂ ክንሰርሕ ክኢልና፣ ብናይ ዲፕሎማሲያዊ መገዲ መፍትሕታት ብጸቕጥታት እንገብሮም መፍትሕን ፕላስ ኣብኡ ተኣማንነት ረኺብና፣ ምስቲ ናይ ሃገርና ዘሎ ከዓ ሊንክ እንዳፈጠርና፣ which we do። እዚ ክንፍናሲ ኮፍ ኢልና ዘለና ከምቲ ዓንተወይ ዘልኩኹም እየ፣ እናተዛረብና እንዳሰጎምናን እንዳሰራሕናን ኢና። መናእሰያት ነጥሪ ኣለና ብዘይ ቃል ዓለም ኣብ ፈቐድኡ ኣፍሪቃ፣ ኣብ ኢትዮጵያ ኣለውና ብዘይ ቃል ዓለም፣ ኣብ ኢጅፕት፣ ኣብ ሱዳን፣ ኣብ ሊብያ፣ ኣብ ኡጋንዳ፣ ሕጂ ከዓ ኣብ ሳውዝ ኣፍሪቃ። ስለዚ እዚ ነገር እዚ ሓዊ እናተቐፃፀለ እዩ። We are only 4 months old፣ ግን ስጉም ኢና ዘለና። ስለዚ እታ ትሬን ኦልሬዲ ነቒላ እያ። እንታይ ኢና ንፅበ ካብቲ ካልእ ግን መፂኦም ክፀዓኑ? Come on in። ሎሚ ኣብታ ትሬን ደይቡ ኢና ንብል ዘለና እምበር ኮፍ ኢላ ግን ኣይክትፅበን እያ፣ ክትስጉም ኣለዋ። ቢኮዝ ግዜ የብልናን። ነዚ ጸልእትና በታ ናቱ ጠባይ ክንከዶ ኣለና። ዝሓለፈ ኣሕሊፉ እዩ፣ ዝተገብረ ተገይርና እዩ። Better late than never ዝብልዎ ሓቂ እዩ። ሕጂ እውን እንተኾነ ኣብዛ ጉዳይ እዚኣ ኢደይ ኢድካ ኢልና ኣቲና እዛ ስራሕ ንስራሕ እያ። ሰበይቲ እንታይ ኢላ ኣብ ግዜ ጻዕሪ ሞታሲ ደቀይ ጸውዑለይ ትብል እሞ እቲ ዝነኣሰ ዝበዝሑስ ተሰዲዶም እዮም ከማና የለውን ርሒቖም ኣብቲ ዓዲ ንበይና። እቲ ንእሽተይ ክመጽእ ከሎ this is based on true story። ንሓደ ዓርኩ በጃኻ ኣደይ ከምዚ ደረጃ በጺሓ ኣላ እሞ ኣፋፈ ሞት ተካይድኒ ኢሉ ሒዝዎ ይኸይድ እሞ እታ ሰበይቲ እንታይ ትብሎ? ስማዕ ዝወደይ ጸዊዐካ ዘለኹ ዘተሓላልፈልካ ንብረት የብለይ ወይ ዝህበካ ሃብቲ የብለይ። እንታይ ደኣ ክበካ እቲ ዝዓበየ ምኽሪ ነዛ ዓለም እንዳነበርካ ኢኻ ካብ ሰብካ ነይረላ እሞ ተኻሪጀ ካብ እትብል ጽቡቕ ነገር ሰሪሕካ ለገሲ ግበረላ። ንሃገርካ ኣገልግል፣ ነዴኻ ኣገልግል፣ ንኮሚኒቲኻ ኣገልግል። ንሕና ከዓ ክንገብራ ንኽእል በዚ ኩሉ ሓሊፍና ዘሎ ዘበን ኣብዛ ዘበንና እስኪ እታ ሽግር ጠጠው ነብላ። ነቲ ዝመጽእ ዘሎ ጀነሬሽን ዝሓሸ ነገር ገዲፍናሎም ንኸይድ እምበር ሒዝና ንኸይድ ነገር የለን። ግን ኣትሊስት ግን ምኻድና እውን ኣይተርፈናን እዩ፣ የጥፍኡና እውን ኣለዉ እዮም። ግን ዝሓሸ ነገር ክንሰርሕ ኢለ እዚ ወደሓንኩም ይብል። የቐንየለይ። ወዲ ኣለኹ። የቐንየልና ክቡር ሓው ሚስተር ጂ። እሞ ናብ ርእይቶ ዶ ክንኣቱ? እወ፣ እወ፣ እወ። የሕፅር ኣቢሎም ክልተ ኢዶም ሓፍ ኣቢሎም ዘለዉ ተይህቦም። እሞ መን ከ ንቐድም? ኣይፎን ዶ ክነቐድም ወላ ሰዓት? ሰዓት ብርኪ ኣይፎን ቂድመኻ ኣውሪድናዮ እምበር ቅድም ኣቢሉ እዩ ነይሩ። ኣስፋ ሽወያ ታይም ሃቦ መኻን እቲ ርእይቶ ኦቢነ ትግበር። ሕራይ። Thank you. እሞ ድሓን ካብ ክልቲኦም ሓዲኦም ጀምሩ። መን ይቐድም ነይሩ ማለት እዩ? ሽም ቃንዲ ሕጂ ሕድራትን ካልኣይ ግዜ ክደግማ። ኖ፣ ጽቡቕ ኣሎ። ሰዓት። ኣነ ክሕግዘካ። ሰዓት በል፣ ወላ ሰዓት ተልካ ትኸይድ እያ ጀዋ። እታ ቢትካ ተኣስራ ትኽእል። ሕራይ። ዳኒ፣ ሕራይ። ኦኬ። ተረዳዲና ኢና፣ ሓቀይ? ኣለስክላ። ኤናው፣ ሕጂ እውን መሊሰ ከመስግን ይደሊ ሚስተር ጂ። ስቲል ትቦ ዘለኻ ትምህርቲ ብጣዕሚ ዝድርበ የብሉን ማለት እዩ። ከምኡ እውን ብፃይካ ዓሊ ህንዲ። ሕጂ ኣነ እንታይ ኣብዚ ሕቶ ክቐርብ ኣይኮንኩን እየ፣ ናብ ስለ ዝሓለፈ ናይ ሕቶ ርእይቶ ክህብ እየ። ኣብ ግዳም ዝምስረት መንግስቲ፣ መንግስቲ ማለት እዩ። መንግስቲ ድማ ንኣቱ ዝኣክል ኣፓራተስ ክህልዎ ኣሎ። መጨረሻ ምዕባለ ናይ መንግስቲ ማለት ናትካ ሓይሊ፣ ናትካ ሕጊ፣ ናትካ ሚድያ ገለ ክህልወካ ኣለዎ። ፅልዋ እውን ክህልወካ ኣለዎ። ኣነ ንሕቶ ተዳልየላ ነይረ። ስለዚ እዚ መካኒዝም ከመይ ክሰርሕ እዩ? ሓደ ናይ ግድን ሚስተር ጂ መግለፂ ክትበላ ደሊ፣ ወላ ምስ ብዙሕ ኣኽብሮት፣ ወላ እቲ መደብ ናይ ክሳይ እንኳ እንተለዎ ናይ ርእይቶ ምሃብ ምዃኑ፣ ካብኡ እውን ክፅሎ ዝኽእል ኣብ ዝኾነ ሃገር ወይ ንሓደ ለውጢ ወይ ንሓደ ትደልዮ ክስታይ ተግባራዊ ክገብሮ ዝኽእል መንእሰይ እዩ። ኣብ ሃገርና ብኩራት ናይ መንእሰያት ኣሎ። ብኩራት ክንብል ከለና እቲ ዕስክርና ባዕሉ ኣብ ፈቐዶ፣ ሕጂ እውን ኣብ ፈቐዶ ውግእ ወዲ ውግእ፣ ቅድሚኡ ድማ ኣብ ፈቐዶ ጎቦ ምፍራስን ገለመለን ኣብኡ፣ ካብ 11 ክፍሊ ኣብቲ ክነቕሕሉን ክሓስብሉን ዝኽእሉ ወሲድካ፣ ወተሃደር ባዕሉ ሓደ ተሰርሐሉ እዩ። እዚታት ኣብ ግምት ብምእታው፣ ከመይ ትሪኦ? ካባኻ ሓሳብ ክረክብ ፈቱ። ካልእ እውን ንዓኹም ዝመስላ ወይ ከምዚ ናትኩም ስራሕ ዝሰርሓ ጉጅለታት ውደባ፣ ከም ንኣብነት ብሽም እኳ ናይ ኣብ ስደት መንግስቲ ዘይኮነስ፣ ኣበርክቶ ዝገበራ ኣለዋ። ንመሰጋገሪ ሃጓፍ ከይርከብ ተባሂሉ ዝሰርሓ ኣለዋ። እዚ ሃገር ኤርትራዊ ፃዕርን ኤርትራዊ ድኻም ተኻየደሉ እዩ። ናብዚኣተን ጉጅለታት ወይ እቲ ዘለዎን ክሳይ ምስአን ኮንኩም ናይ ሓባር ናይ ምስራሕ፣ ንኣብነት ክጠቅስ ተኮይነ ስኒት ዝኣክል ክስታይ ገይራ ነይራ። ገለ ነዚታት እውን ንክትምዝምዙን ንጥቕሚ ነቲ ናይ ሃገር ንክተውዕሉ ኣሎ ዶ ፃዕሪ ተገብረ? ሶሪ፣ ኣብቲ እቲ ርእይቶ ናተይ ኣብ ሕቶ ስለ ተዳልየ ዝነበርኩ ርእይቶ ክህብ ኣይከኣልኩን። ምስ ብዙሕ ይቕሬታ፣ እዛ ክሓተካ ደሊ ኣቶ ጂ ንክትምልሰለይ ድማ ተስፋ ገብር። ፀገም ኣይኮነን። በታ ክጅምር እንታይ ኣሳ ከዓ፣ ከምቶም ምሳኹም ዝመስሉስ፣ ትራኸቡ ዶ ወይ ከዓ ሓቢርካ ትሰርሕ ዶ ዝብል እያ። እወ ክብለካ ይደሊ። ምስ ኩሎም ንራኸብ ኢና። ወላቶም ኣባላት ናይ ማሕበራት፣ እንኮላይ እቶም ተመክሮ ዘለዎም ገለገለ ኣክሰስ ዘለዎም ንዑ እውን ንሓትት ኢና፣ ንላዘብ ኢና። ፐርሰይ ምሳሌ እንተይበኩም፣ ድሕሪ ደኣ ኣሜሪካ ፀዊዓ፣ ሓደ ሓደ ንኣምባሳደር ፀዊዓ ትፈልጥ፣ ብድሕሪኡ ካልኦት ተፀዊዖም ይፈልጡ። I'm sure by now፣ ንሕና እውን ጌና እቲ ክስታይ ስለ ዘይኮነ እምበር፣ ዳይረክትሊ ነዛርቦ ሰብ እውን ኣለና እዩ። ንሕና እውን ኣብቲ ውሽጢ ስቴት ዲፓርትመንት ማለት እዩ ሰብ እውን ገይሮምልና፣ ኣት ኤኒ ሞመንት ንሕና እውን ደዊልና እውን ክንረክብ ንኽእል ኢና ማለት እዩ። ክሳብ ከምኡ ኢና ዲፕ ኣቲና ዘለና ማለት እዩ። ኮነ ተረፈ ግን እቲ ሓደ ዝኣለሞ እቲ ሓደ መፂኡ ይፍርሶ እዩ ብዘይ ፍላጥ። ገሊኡ ካብ ብፍላጥ ክኸውን እንድሕሪ ኣነ ከይደ ብዛዕባኻ ይሓቱኒ፣ ንስኻ ተኸይድካ ብዛዕባ ይሓቱኻ እሞ ነዚታት ግን ሕጂ ኣቮይድ ንምግባር ንመኻኸር እሞ ከይዳ ኣለኹ እሞ እንታይ ክብል እንታይ ይበሃል ንዝብል ክሳብ ደረጃታት በፂሕና ኣለና። እዚኦም ናይ ሸውዓተ ብሓደ ዘለዉ ማሕበራት ምሳና ክሰርሑ ይቀራረቡ ኣለዉ። ካልኦት እውን እዚ ዝሓለፈ ክልተ ሰሙን ኣቢሉ ድዩ ሰለስተ ሰሙን ኣቢሉ ይኸውን ምስ ሓደ እውን ዓብዪ ኣኼባ እውን ጌርና ኢና። Which means እቲ ንሕና ንገብሮ ዘለና ኤክስተንድ ንገብሮ ዘለናን እቲ ኢንተረስት ዝመፅእ ዘሎ ከዓ it is ብጣዕሚ ዝገርም እዩ። መናእሰያት እዚኦም ንረኽቦም ዘለና ብዓይኒ ስራሕ ከምታ ዝበልካያ የስ፣ እንኮላይ እቲ ንዓና ዝመስል ናት ኦንሊ እቲ ዌብሳይታት ምፍጣር እንኮላይ ከዓ እዚ ናይ ሶሻል ሚድያ እውን ሕጂ ብስርዓት ንዕኡ ጥራይ ዝነጥፉ ሓሙሽተ ሰራሕተኛ ጌርና ኣለና ማለት እዩ። ብፋይናንሳዊ ክሳብ ኣብ ትካላት እውን ክንሰርሕ ዝብል ብጎፋንድሚ እናዋፃእካ መንግስቲ ኣይትመስርትን ኢኻ፣ ከተካይዶ ኣይትኽእልን ኢኻ። የስ ካብቲ ህዝብኻ ሓገዝ ክትደሊ ኢኻ፣ ግን ምስቲ ዘድልዮም ዕብይ ዝበሉ ብርኽ ዝበሉ ትካላት ይኹኑ ዋላ ክሳብ ዝተወሰና ማሕበራት ሲ ኣብኡ እናኸድካ ኢኻ ክሳብ እተን ገለገለ ሃገራት ትረኸበን ማለት እዩ። ስለዚ ነቲ ኩሉ ዝምልከት ነገራት በቢ ታይሙ ታክል ንገብሮ ኣለና። ስለዚ ዋላ ደኣ ኩሉ ፀርጊፍና ኣብዚ ደኣ ኣይነውፃዮ ደኣ እምበር እቲ ዝካየድ ዘሎ ዘገርም እዩ። ክሳብ ዳይረክትሊ ምስቲ ገለገለ ኤምባሲታት እውን ንፀሓሓፍ ኣለና። ስለዚ እቲ ስራሕ ብርኽ ዝበለ ኢና ሒዝናዮ ዘለና። We are serious ብዘይ ቃል ዓለም ንሰምዕ ኢና። We are easily coachable ግን by the same time ከዓ ኣብቲ ንጥፈታት ዝግበር ከዓ ብዕቱብ ብፉል ታይም መጠን ኢና ሒዝናዮ ዘለና። ውዒሉ ሓዲሩ እሞ ሞር እንዲያውም ሓደ ሽዱሽተ ክሳብ ሸሞንተ ዝኾኑ ብፉል ታይም ዝሰርሑ ተኸፊሎም ናብኡ ደረጃ ክንበፅሕ እውን ንደሊ ኢና። እዚ ናይ ፓርት ታይም ቃልሲ ከምዛ ዝረኣኻያ ፓርት ታይም እያ። ኣካውንታብሊቲ ይኸብድ፣ ሓላፍነት ይኸብድ ኣሎ። ኣብታ ትጥዕመካን ጥራይ ኢኻ ትሰርሕ ዘለኻ እምበር ብሲሪየስ ዝኾነ ብፉል ታይም መገዲ ዝሰርሑ ክንምስርት ዝብል እውን ዓላማ ኣሎ እሞ ስቴይ ቲዩን ክብለኩም ይደሊ እምበር ኩሉ እቲ ስርሓት ይካየድ ኣሎ። በብግዚኡ ዴቨሎፕመንት ንህብ ኢና። ኣብዚኣ ቦታ ንእሽተይ ናይ ዋትስኣፕ ግሩፕ ክስታይ ሂበኩም ኣለኹ። Feel free to join us። ኣብኡ መፂኹም እቲ ዴቨሎፕመንት ንገብሮ ኣፕዴት እውን ክትርእዩ ትኽእሉ ኢኹም። እቲ ሓሳባትኩም እውን ክትህቡና ትኽእሉ ኢኹም ክብል ይደሊ። የቐንየለይ፣ ወዲአ ኣለኹ። ሚስተር ጂ፣ ቁሩብ ምስተን ሕቶታተይ፣ ኣነ እታ ሓንቲ ሕቶ ናተይ ብዛዕባ መንግስቲ ብግዳም ኮይናስ ናታ ሰራውር ክህሉ ኣለዎ በሃላ እየ። ኣብቲ ምዕባለ ክትምዕበለሉ ከላ ነዚ ድማ ዘተግብር ሓይሊ መንእሰይ ገለ ከድሊ እዩ። ነቲ መንእሰይ ኣንቂሕካ ኣብ ውሽጡ እውን ፅልዋታት ክገብር ይኽእል እዩ ክንብል፣ ግን ባህርያት ናይ ሃገርና እዚ ከምዚታት ዘይርከቦ ምዃኑ ኣብነታት ሂበ ማለት እዩ። መንግስቲ ኣብ ግዳም ናታ መሳርሒ ኣፓራተስ ክህልዋ ኣለዎ። እዝን እዝን ኢለ ንኣብነት ካልኣይቲ ሕቶ ናተይ ወይ ቀዳመይቲ ሕቶ ክትከውን ትኽእል፣ እቲ ቅድሚ ሕጂ ድኻም ተገብረሉ ብገለ ገለ ማሕበራት ይኹን ከምዚ ሕጂ ጥርናፈ ተገይሩ ዘሎ፣ ንኣብነት ኣልዒለ ስኒት ንኣብነት ሃጓፍ ንኸይርከብ ተባሂሉ ዳርጋ ቅዋም ተዳልዩ ነይሩ። ናብዚ ወገን ከ ሃሰስ ኢልኩም ኣለኹ ዶ? ምስኣቶም ርክባት ገይርኩም ዶ ኣለኹም ዝብል ሕቶ እዩ። እዛ ሒዝካኒ ማለት እየ። ሒዘካ ኣለኹ። I'm very familiar. ጀነራላይዝ ገይረ ንኩሎም ዳ ኢለካ እምበረይ፣ I'm very familiar. ካብቲ ዝገርመካ ኣብቲ ስራሓት ከለኹ ሓቢረ ምስኦም እውን ይሰርሕ ነይረ እየ። ብዙሕ ንጥፈታት ዝገበርዎ I'm very familiar. ኣብዛ ናይ ሕጂ ኣብዚ ጃንክሸር እዚ ሓዳሽ ነገር ንዕኦም ኮይናቶም ኣላ። እቲ ናይ ስኒት ዝብል ማሕበር እዩ እምበር ሽዱሽተ ውድባት ኢንክሉዲንግ ስኒት ሓቢርና ንሰርሕ ነርና ኢና። ብዙሕ ክስታያት ሰሪሕና ከነብቅዕ ብዙሕ ኣይተጠቐምናሉን። ምክንያቱ ሰሪሕካ እንድሕር ደኣ ከምቲ ኣድላይነቱ እንድሕር እቲ ዶኩመንት ዩዝ ዘይትገብሮ ኮንካ ፀገም እዩ። ስለዚ የስ ኣብኡ ከይዶም ከም ነበሩ ንፈልጥ ኢና። የስ ሕጂ እውን እንተኾነ ክልተ ካብኦም ኣለዉ። ምስኦም ከዓ continuously without a doubt እናተመኻኸርኩ ይገብር ኣለኹ። ብዘይ ቃል ዓለም ሓደ ካብኦም ዳክተር ሳራ እያ፣ ካልኣይ ከዓ ሰንጋል እዩ፣ ኣብዚ ምሳይ ኣብ ዓዲ ዘሎ እዩ። እቲ ዘለዎም ዳውት ንተሓታተት ኢና። ዋላ ኣብቲ ብርኽ ዝበለ መገድታት ዝኸድዎ ቅድሚ ሕጂ እውን ኦልሞስት ከምዚ እቲ ህዝቢ ሲ ማንዴት ሂብና እዩ ደረጃ እውን በፂሖም ነይሮም። ግን ብዓይኒ ሓቂ ዋላ ሓንቲ ዝበፅሐ ነገር የለን። ብሓቂ ንሱ እዩ። ኤኒ ፅሑፋት እቲ ፀገም ናትና እንታይ ኣሎ? ፅሑፋትና ቅሩብ እዩ፣ ኩሉ ነገራትና ቅሩብ እዩ። ግን እዚ ኩሉ ኣብ ድሮወር ኣቐሚጥካዮ ሓንቲ እንድሕር ዘይንጥቀመሉ ኮይና ፋይዳ የብሉ። እዚ ከምዚ ፔፐር ታይገር ኮይንካ ኢኻ ትነብር። እዚ ግን እንኮላይ ሓይልን እንኮላይ ብኢድና ብእግርና ብጅባና፣ ምክንያቱ ነዚ ዘድሊ እውን ሄቪ ዶስ ዝኾነ እውን ገንዘብ እውን ከድሊ እዩ። ንሕጂ yes we making it። ውዒሉ ሓዲሩ ግን ኣብቲ ዝገደድ ኣብቲ ዝዓበየ ክስታያት እውን ክንኣቱ ዝብል ሓሳብ ስለ ዘሎ ግን ነቲ ህዝቢ መፀዋዕታ ንህብ እንዳኸድና ከዓ ምስኦም ንላዘብ ኣለና። ሆፕፉሊ በታ ዝበልካያ ከዓ ኣብ ሓደ ነገር ክንበፅሕ ተስፋ ኣለና። ነቶም ናይ መናእሰያት ዝበልካዮም ንዕኦም ጥራይ ታርጌት ዝገብሩ ምሳና ዝሰርሑ መፀማ። እዚ ከዓ ንምንታይ እዩ? እቲ መንእሰይ ኣድላይ ለውጢ ወይ ከዓ ተረካቢ ናይዚ ጀነሬሽን እቲ መፃኢ ስለ ዝኾነ ንዕኦም ዝኸውን ንዕኦም ንክንበፅሕ ብዝብል ኤቭሪ ኢንፎርሜሽንን ካብቲ ዝገርመካ እንዲያም ንዕኦም ታርጌት እንዳገበሩ ከመይ ጌርና ከም ነምፅኦም ኣብቲ ናትና ሶሻል ሚድያ ስራሕ ጀሚርና ኣለና ማለት እዩ። ስለዚ I hope I answered some of your question. Thank you. ኦኬ፣ እምበኣር የቐንየልና ክቡር ሓው ሚስተር ጂ። ኣይፎን ፎን ፋድ ናባኻ እያ ተራባኻ። ጽቡቕ። ኣብ ርእይቶ ንእቶ ክቡራት ኣሕዋት ኣሓትን፣ ኣብ ርእይቶ ንእቶ፣ ሕቶታት ግዜ ተወዲኡ እዩ። ኣያ ኣብ ርእይቶ እያ ኣትየ። መጀመርያ ኣነ ዝገርመኒ ነገር ኣሎ። እቲ ዝገርመኒ ከ እንታይ መሲልኩም? እቲ መንግስቲ ኣብኡ ኣሎ፣ እቲ ህግደፍ ኣብኡ ኣሎ ዝብል ኣብ ኣእምሮና እዩ ዘሎ እዚ ነገር እዚ። ካብ ሳዋ ጀሚሩ፣ ካብ ቀዳማይ ዙር ጀሚሩ ክሳብ ዝኾነ መደበራት ታዕሊም ዝነበረ ኣብ ኣእምሮና ዝሰኳዓና ኣሎ ማለት እዩ። ኣነ ድሕረ ስለ ዝመፀ ብትምህርቲ ይኹን ብተመክሮ ይኹን ካባኹም ዝነኣስኩ እየ፣ ወላ ብዕድመ ይኹን ኣብኡ እውን ስለ ዝነበርኩ ከምኡ ዝበሃል የለን። ኣብ ሓንጎልና ግን ሓደ ሶፍትዌር ኣእትዩና እቲ ስርዓት። እሱ ከዓ ብፍላይ እዛ ጎረቤት ኢትዮጵያ ትበሃል ማንም ይኹን ማንም ይኹን ካልእ ዓይኒ ርኢና ኢና። ምስኣ ዝስራሕ ስራሕ ኮይኑ ከዓ ይስምዓናን እዩ ማለት እዩ። ካብ ነብሰይ ጀሚርካ ማለት እዩ። ሕጂ ተረዲእኒ ወይ ሕጂ ነቂሐ ገለ ደሓን ድኾንኩ ማለት እዩ። ስለዚ ሰለስተ ነገራት ኣለዋ ፀገምና ንሕና ማለት እዩ፣ ወይ ከዓ እቲ ሽግር በቲ ኣነ ክገልፆ እንከለኹ ስነ ኣእምራዊ ግብራዊ ኩናት ጉዕዙይ ምሕደራ። I think ኣብ ኤርትራ ርእየዮ እቲ ጉዕዙይ ምሕደራ ዝበሃል ኣብዚ ምስ መፃእኩ ጉዕዙይ ምሕደራ ፀኒሕኒ ኣብ ደለይ ፍትሒ ኣብ ዝኾነ ምንቅስቃሳት ማለት እዩ። ስነ ኣእምራዊ ኩናት ዝበሃል ከዓ ኣብ ሙሉእ ዓለም እውን ዘናውፅ ዘሎ እዩ። ስለዚ ስነ ኣእምራዊ ኩናት ከመይ ጌርና ኢና ክንስዕሮ? ስነ ኣእምራዊ ኩናት ብስነ ኣእምሮ ኢና ንስዕሮ ማለት እዩ። ብንቅሓት ብፍልጠት ከምዚ በላሕቲ ከማኹም ማለት እዩ። እቲ ጉዕዙይ ምሕደራ ኸ ክዕረ ኣለዎ። ወረቐት ተፃሒፉ ንዑ ተኸቲሉ ዘይከይድ እንተኮይኑ ምናልባት እዚ ናይ ይኣክል ብዙሕ ትዛረቡ ፀኒሑ ወይ ዝረበሉ ፀኒሑ ኣብቲ ዓንኬል እውን ስለ ዝነበርኩ ኣነ ምስቲኦም ሰባት ተገራጭዎም ዝነበሩ ኣብዚ ናይ ካንስል እዚ ናይ ፍራንክፈርት እዚ ናይ ጀርመን እውን ብዙሓት ሰባት ረኺበ ዘራረብ ስለ ዝነበርኩ ፀገም የለን ርእየ እቲ ጉዳይ እዚ። ስለዚ መጀመርያ ከመይ ጌርና ክንስዕሮ ኣለና? ኣየናይ ስነ ኣእምራዊ ኩናት? ንሕና ደቂ ስነ ኣእምራዊ ኩናትን ጉዕዙይ ምሕደራን ግብራዊ ኩናትን እዩ። ከመይ ጌርና ነዚአን ክንስዕረን ኣለና? ኣብ ፈውሲ ነዚ ክንከይድ ኣለና። እቲ ካልእ ዝስራሕ ዘሎ ፅቡቅ ቀፅልዎ ኣይትሕመቅዎ። ካልእ 10 ግዜ ማንም እዩ ከምዚ ኣለዎ ከምዚ ኣለዎ ኣበይ ኣለዉ? መንፈስ ድዮም? ጋይስ ድዮም? እንታይ እዮም? ኣበይ ኣለዉ? የለውን። ኣብ ሓንጎልና ግን ኣሎ ሶፍትዌር ዝሰኮነ ስለ ዝነበርና ማለት እዩ። ሰባት ነጢሩ ባዕሉ ዝኣቱ ነይሩ። ስለዚ ምትእምማንን ትብዓትን እዩ ቃልሲ ዘድልዮ። እንተተቢዕና ክንቃለስ ኢና፣ ክንዕወት ኢና፣ ክንገብር ኢና ኢልና ክንገብር ኢና። እዚ ነገር እዚ ኣወልዕለይዎ ካብ ሓንጎልኩም። ኣብ ሓንጎልና ዘሎ እዩ። ንሱ ኸዓ ኣይዲዮሎጂ ንህዝቢ ወይ ነቲ መንእሰይ ብንየው በዚ ሓንጎል እዚ ዝመፅእ ስለ ዘይተሃረመ እዩ። ንኣብነት ሓደ ገዛ ስሩሕ ተጠንቂቕካ እንተፍሪስካዮ ነተን ብሎኬት ክትጥቀመለን ትኽእል ኢኻ። እንተ ደይ ተጠንቂቕካ እንተ ደይ ኣፍረስካየን ግን፣ ዓነውነው እንተቢልካየን ግን ካልኣይ ግዜ ክትጥቀመለን ኣይትኽእልን ኢኻ። ስለዚ ንሕና ክንሰርሖ ዝግብል፣ ዘጨንቐኒ ናይ ብሓቂ እየ ዘጨንቐኒ ኣነ። ከምዚ ኣሎ፣ ከምዚ ኣሎ፣ ኣበይ ኣሎ? መንፈስ፣ ንፋስ ብየን እዩ ዝመፅእ? ካብ ነፍሰይ ጀሚርካ ናይ ሓደ ስምዒት ኣለኒ፣ ካልእ ናቶ ስምዒት ኣለዎ። ስለዚ ንሕና ናብ ስራሕ ኣተኩሮ ክንገብር እንተኽኢልና፣ ምትእምማን እንተሕዲርና፣ ነቲ ዝገብር ሰብ ከ ስምዒት ሰብ ክነፅንዖ ኣለና። ስለምንታይ ህዝቢ ስቕ ኢሉ ኣሎ? ስለምንታይ እቲ ሰብ ናብ ካሊእ ይኸይድ ኣሎ? ገለ ነገር እንተተዛሪቡ እንታይ ትብል? እዚ ህግደፍ እዩ ድብሉኻ። ስለዚ ካብዚ ክንወፅእ ኣለና ዝብል እምነት ኣለኒ። ድኹምን ዘይኣፍልጦ ህዝቢ ዘይምህላወይ እንከለኹ እየ ዝዛረብ፣ ግን ካባኹም ንላዕሊ ፈሊጠ ኣይኮንኩን። ስለዚ ክንገብሮ ዘለና እንተጌርና ጥራሕ ኢና ክንዕወት ዝብል እየ ማለት እዩ። እቲ ሕቶታት ናተይ ግን ንካልእ ግዜ ይኹነኒ፣ ገዲፈዮ ኣለኹ። ቴንክ ዩ። ብሩኽ ለይቲ። ኦኬ፣ የቐንየልና ክቡር ሓው ኣይፎን ፎን ፋድ። ክብርቲ ሓፍቲ ኣፎምያ፣ ጸጋይ ናባኺ እዩ። ኣይትሓዙለይ፣ ኣባና ምስ በጽሐኹም ኢሉ ከይትብሉኒ፣ 5 ደቂቕ ጌርና ኣለና፣ መታን እቶም ካልኦት ከዓ ክበጽሖም። ኣፎምያ ናባኺ። ኦኬ፣ ቴንክ ዩ፣ የቐንየለይ። ቴንክ ዩ ኣገይን። እወ፣ ብጣዕሚ ጽቡቕ ዝኾነ መግለጺ ኣምሲና። እዛ ህግደፍ የለን ኣብ ማእከልና ትበሃል ነገር ግን ብዙሕ ስክፍታ ትገብር እያ። ምኽንያቱ ኣብ ቃልሲ ባዕልና ስለ ዝረኣናዮም፣ ኣትዮም ክበታትዑና ስለ ዝረኣናዮም፣ ህግደፍ ስቲል ኤግዚስት ይሰርሑ ከ ኣለዉ። እንተስ ተገዲዶም፣ እንተስ ተዓሲቦም፣ እንተስ ተገዚኦም ይሰርሑ ኣለዉ። ምኽንያቱ ከምቲ ክቡር ሓዊ ሚስተር ጂ ዝበሎ፣ ከስዓደ ጉራጉራ ስለ ዝኾነ፣ ካብ ሓደ ማህፀን ወፂኻ እውን ሓዴኻ ነቲ ተገልግል፣ ሓዴኻ ከመይ ገይሩ ንሓንቲ ዓተር ጨጪፉ ሓደ ኣገልጋሊኡ ሓደ ከዓ ኣብ እስሪ ቤት የብልዮ ከም ዘሎ እዚ መንግስቲ ንሪኦ ኣለና። እቲ ብልሑ ከዓ ርኢናዮ ኣለና። ኣሰራርሓ ሰይጣን እንዳፈናጨለ ከም ዝሰርሕ። ስለዚ ሲ ንህግደፍ ሸለል ክንብሎ ከም ዘይግባኣና ርእይቶይ ከንብር እደሊ። ካልኣይ፣ ኣብ ቃልሲ ዝነበሩ የሕዋትና ብህግደፍ ተገፊዖም ምስኦም እንዳሰርሑ እቲኦም ህግደፍ ኮይኖም ዘግድዕዎም ከም ዘለዉ ናይ ሓፂር ግዜ ተመክሮና እዩ። ስለዚ ህዝቢ ኤርትራ ዘይንፉዕ ኮይኑ ዘይኮነሲ ነንሕድሕዱ ይጠላለም ስለ ዘሎ እዩ እዚ ቃልሲ ክስስን ወይ ከዓ ኣብቲ ክበፅሖ ዝግብኦ ታርጌት ዘይበፅሐ። ስለዚ ህግደፍ የለን ዝበሃል ነገር ነዚ ፈፂመ ኣነ ኣይሰማምዖን እየ። እዚ ናተይ ርእይቶ እዩ። ምኽንያቱ ብኣካል ክገጥሙና ስለ ዝረኣናዮም፣ ብኣካል ነቶም ዝወፈሩ ኣግዲዖሞም ጃላ ገይሮሞም ኣብ ምንታይ ሓደጋ ወዲቖም ከም ዘለዉ ርኢናዮ ስለ ዘለና፣ ሕጂ እውን እቲ ዝኸይድ ዘሎ ቃልሲ መን ምዃኑ ኣርጊፅና ክንፈልጦ ኣይንኽእልን ኢና። በየናይ ተበጊሱ ይኸይድ ኣሎ? ምኽንያቱ ዘዝበቆለ ለበል እንዳገበርካ ወይ ገለ እንዳገበርካ ምትዕንቓፋት፣ ምትሕንኳላት ይረአ ስለ ዘሎ፣ እዚ ስለ ዝኾነ ኢኻ ቃልሲ ህዝቢ ኤርትራ ወይ ተቃውሞ ደንበ ህዝቢ ኤርትራ ኣብቲ ክበፅሖ ዝግባእ መዓላ ዘይበፅሐ። ስለዚ እዚኣ ስክፍታ ቁሩብ ኮንሰርን ኣላትኒ። ካልእ ብዝተረፈ እቲ ሓቢርካ ምስራሕ፣ እቲ ተበግሶ ምግባር ኩሉ ኣብ ዘለዎ ኣብ ቦትኡ ፅቡቕ ዝኾነ ተበግሶ ክኸውን፣ ፅቡቕ ዕድል ክገጥመና፣ ኣብ ኩሉ ንኤርትራ ዝግበር ቃልሲ ከዓ ክንሓብረኩም ምዃንና በዚ ዘረባ ይዓጹ። ቴንክ ዩ፣ የቐንየለይ። ተስፋይ ተኽለ፣ የቐንየልና ክብርቲ ሓፍቲ ኣፎምያ። ተስፋይ። ሕራይ፣ ናይ ፓልቶክ ሽም ባዚት። ዓዋተ፣ ኩሉ ሳዕ ባዚት ክመፅእ ከሎ ደቃይቕ ኢኻ ትቆፅር። ይሄ ደኣ ንዓኻ እውን ዘይገበርኩ ካልእ ኣነ ዝኣመል እዚኣ ተትገድፋ ክንደይ ጽቡቕ እዩ ነይሩ። ንስኻ ኣባኻ ተጀሚረ ኣብ መን ክጅምር ደሊኻ? ኣነ ንስኻ ንፋለጥ እንዲና። ኣነ እኮ ንስኻ ኣድሚን ክትከውን ከለኻስ ክመጽእ ኣይነበረን። ብዝኾነ ደሓን ሕጂ ነዞም ኣሕዋትና ከም ዕላል ውሰድዎ፣ ከም ዕላል ኢኻ ናይ ሓቂ ከም ስሬት ከይትወስድዎ እቲ ክብል ደልየ። ኖርማል እዩ። እቲ ግዜ እዚ ይኣክል ሂብና ኣለና ምባልካ ብዝኾነ እታ ግዜኦም ዶ ኢልና ኣለና። ብዝኾነ መጀመርያ ጽቡቕ ኣምሲና እቲ ዲስካስ ኩነታት ናይ ሃገርና ግን እንታይ እዩ ኣብ ዘተን ኣብ ዕላልን ኣብ ኣስተምህሮን ግዜ ነሕልፎ ኣለና። ብጎረባብትና ኢና ብዙሕ ንዛረብ፣ ብዛዕባ ትግራይ ብዙሕ ኢና ተዛሪብና፣ ተመቓቒልና። ስለምንታይ ተመቓቒልና? ስለ ዝጸልወና፣ ስለ ዘንደና። ንገሊኡ ሃፋ ይስምዖ፣ ነቲ ገሊኡ ከዓ የንድዶ። ዝነድድ ከዓ ዝያዳ ስምዖ፣ ኣብቲ ዝነድድ ዘሎ ኮይኑ ከዓ ካብኡ ክወፅእን ብሓባር ክንቃልስን ስለ ዝደለየ እምበር፣ ትግራይ ክኸውን፣ ትግራዋይ ክኸውን ዝደሊ 1% ብዙሕ እዩ፣ ኣይከውን። ሰባት እዩ። ኣነ ትግራዋይ እየ፣ ትግራዋይ ክኸውን ዝደሊ እዚ ናይ ስምዒታት እዩ። እዛ ክብርቲ ሓፍተይ እዛ ዝበልክያ ህግደፍ ኣሎ እየ ኣምን። ኣነ እኮ ህግደፍ፣ እቲ ጉጅለ ህግደፍ እኮ ከም ዘሎ ስለ ዘሎ ኢና እኮ ንቃለስ ዘለና። ስለ ዘሎ ንቃለስ ኣለና። ክመፀና ምዃኑ ከዓ ንፈልጥ። ዝነበርናዮ ከዓ ኢና ጠቒሰ ነይረ ኣነ እውን። ግን ኣብ ሓንጎልካ ሒዝና፣ እዚ ኣይፎን ፅቡቅ ገይሩ ገሊፅዎ። ኣብ ሓንጎልካ ሒዝካ ጥራሕ ስለ ዘለኻስ ክመፅእ ህልው ጥራሕ ትገብሮ። ኣብ ትግራይ ዋናታት፣ ኣብ ኢትዮጵያ ዋናታት ኮይኖም ዝነበሩ ምስ ሰራዊትና ኢሎም ህግደፍ ስለ ዝኾኑ ይኮኑን፣ ናይ ስልጣን ስስዕቲ ኩሉ ሳዕ ኣብ ዕንክሊል ስለ ዝነበሩ እዮም። እምበር ተጣሒኖም ተጨፍሊቖም ህግደፍ ክኾኑ ዝኽእሉ ሰባት ኣይኮኑን። ኣስማት ክጠቅስ ኣይደልን። ኣብ ቀራና መገዲ ኢና ዘለና እንዳበሉ ምስ ሰራዊትና ኢና ህግደፍሲ ኢሳያስ ናብ ትግራይ ኣትዩ ምበል ሕጊ፣ ዓለማዊ ሕጊ እውን ይፈቕደሉ እዩ ዝብሉ ምኩራት ሰባት፣ ሕጂ ናይ ምንቅስቃስ ደለይቲ ፍትሒ ኮይኖም ዝዛረቡ ሰባት ከለዉ እዮም። በናይ ዓለም፣ በናይ ኣገባብ ህዝቢ ኤርትራ ክጠፍእን መንእሰያት ገዛ ክዕጾ ከሎ ግን ዓው ኢሎም ኣይዛረቡን እዮም። ስለዚ ንፍለዮ ንረዳእዮ ክብል ደልየ። ክቡር ሓው ናይ ሚስተር ጂ እቲ ዝሃቦ ምኽርን ማዕዳን ጽቡቅ እዩ። ኣብቶም ሓንቲ ነገር ግን ንዓይ ተጋራጫዊ ነገር ዝኾነ ኣብ ይኣክል ከሎ ዝዛረቦ ዝነበረ ምስ ዲፓርትመንት ርክባት ኣለና፣ ንሰርሕ ኣለና፣ ንኸይድ ኣለና፣ ይኣክል ከዓ ክሰርሕ ክሒል ኣለዎ ይብል ነይሩ። ሎሚ ከዓ ንዓ ደግማ ነይሩ እሞ እቲ ይኣክል ከ ከመይ ስለ ዝኾነ ዳ ኣለካ ወፂኡ? እዚ ንዓይ ቁሩብ ውስውስ ኢሉኒ ማለት እዩ። እዚ ማለት ግን ንሒዝዎ ዘሎ ዕላማ ክዕንቀፍ ኣለዎ፣ ክዕንቀፍ ኣለካ ክብል የብለይን። ዘሎ ግን ይኣክል እውን ድሕር ኮይኑ ምስ ኩሉ ሓጎጥጎጡ ንዕኡ ይሰርሓሉ ከም ዘሎ ዝሓለፈ መዓልታት እቶም መሳርሕትኻ ዝነበሩ ይጠቕስዎን ይዛረብዎን እዮም ዘለዉ። ሕጂ ውድባት ኣብ ምስራሕን ምንቅስቃሳት ኣብ ምግባርን ኦርጋናይዝ ኮይኑ ከይፀንሐን እንዳገደፍካን እንዳተነፀልካን ምስራሕ ማለት ግን ክንዕወት ንክእል ከቢድ እዩ ዝብል እምነትን ኣረኣእያን ዘለና። ሕጂ እውን ኣነ ኣብ ይኣክል ኣለኹ። ይኣክል ጥዑዩን ፅፉፉን ኢሉ ኣይኮንኩን። ካብ መጀመርያ ነይረ፣ እዚ ኩሉ ሓጎስ ክብል ከለኹ ዓው ኢለ ዝዛረብ ነይረ ማለት እዩ። ሕጂ ክዕረ ኣለዎ ግን ዝብል እምነትን መርገፅን ከኣ ኣለኒ ማለት እዩ። ኣብዚ መፂኤ ተስፋይ ኣብ ትማልን ተስፋይ ሎምን እሱ እየ። ውድብ ማሕበር ምንቅስቃስ ስለ ዝለወጥና ግን ልውጥ ማለት እዩ ኣይኮናን ዝብል ኣረኣእያ እዩ ዘለኒ። ሃሲናን ጎዚእና ዘሎ ከዓ ንሱ ጥራሕ እዩ። ዓንቀፃት ገለ ነመሓይሽ፣ ዓንቀፃትን ገለ ስለ ዘመሓይሽካ ዕዮኻን ጉዕዞኻን ይመሓየሽን ይመዓረን ማለት ኣይኮነን። ግብራዊ ኣሰራርሓና ኣብቲ ዘለናዮ ክዕረ ኣለዎ ኢልና ስለ ዘይከድና ስለ ዘይሰራሕናን ጥራሕ እዩ እቲ ንዓና ጎዲኡና ሃሲናን ዘሎ። ሎሚ ብዛዕባ ደሞክራሲ ዘይኮነስ ኤርትራውያን ከም ኤርትራውያን ናይ ምንባርን ምህላውን ኢና ክንቃለስ ዝግባኣና። ልክዕ ማዕረ ማዕረ ተጋሩ ካብ ትግራይ ንላዕሊ ንዓና ኣነ ከም ኤርትራዊ ኮይነ ክሪኦ ከለኹ ኤርትራውያን ዝያዳ ተጎዳእና። 30 ዓመት ኣብ ቁራዕ ዝነደደት እንቁርዖብ ኢና ኮይንና። ዓለም ዘይፈልጦ ኣውያት እንዳተረኣየ እውን እገዳታት ንጉጅለ ኢሳያስ ዝገበርሉ እኮ እቲ በደልን ግፍዕን ናይ ህዝቢ ኤርትራ ስለ ዝረኣዩ፣ ስደተኛታት ብብዝሒ ይርእይዎ ስለ ዘለዉ እዮም። ኤርትራውያን ግን ኣይኮናን ንሕና። ተፈናቂልና ንኸይድ፣ ከምቲ ትብሎ ዝነበርካ ክቡር ሓው፣ ክኸይድ ከሎስ ይኸይድ ኣለኹ እሞ እንታይ ክብል? ዕላማኻ ንጹር ድሕር ኮይኑ ይኸይድ ኣለኹ እንታይ ክብል ኣይኮንካ ትብል። ተወሳኺ ሓሳብ እንታይ ኣለና? በበይኖም ክረኽቡኻ ከለዉ በበይንኻ ምዝራብ ኣይኮነን ኣብ ውድብ፣ ኣብ ሓደ ምንቅስቃስ ከለኻ እውን በበይንኻ ይዛረቡ። ምክንያቱ መምርሕን ቅዋምን ድሕር ኢልካ ክትዘራረብ ከለኻ ቅድሚ ምኻድካ ኣኼባ እቲ ማእከላይ ሽማግለ ድዩ እቲ መሪሕነት ዝበሃል ኣብ መን ምስ መን ክኸይድ ከሎ መምርሒ ሒዙ ይኸይድ። ዕላማታት ኣለዎ። ኮይኑ ግን ኣብ ሓደ ጽላል ኣለና ኢልካ ብሓደ ትኸዶም እቶም መንግስታት ጥው ኢልካ ግን ኣነ እኮ ናይዚ ውድብ ብሓባር ኢና መፂና ዘለና ግን ናተይ ምንቅስቃስ ኣለኒ እሞ ሓገዝ ሃቡኒ እዋ። ተስፋይን ሚስተር ጂን ብሓንሳብ መፂኹም ሕጂ ከዓ ንመና ንቕበል ይብሉና ማለት እዩ። ስለዚ ማሕበራት ስለ ዝፈጠርናን ምንቅስቃሳት ስለ ዝገበርናን ኣይኮነን። ንህዝቢ ኤርትራዊ ሎሚ ግብሪ የድልዮ ኣሎ። ካብ ተጋሩ ዝተምሃርናዮ ነገር ዋላ ሓንቲ የለን። ተጋሩ ቂንኦም ኢና መማህራን ሳሕል መፂኦም ሰልጢኖም ኩሉ ገይሮም። ተጋሩ ንዴሞክራሲ ዘይኮነ ናይ ምንባር ቃልሲ ኣካይዶም ኣብዚ በፂሖም ተዓዊቶም ማለት ኣይኮነን፣ ግን ድሌቶም ገይሮም ኢሳያስ ነፂሎም ንኣብይ ከዓ ኣብ ጣውላ ከም ገይሮሞ። ንሕና ከ እንተኢልና ግን ብኡ ንዛረብ ነርና፣ ሕጂ እውን ከምኡ ኢና ዘለና፣ ኣይወፃናን። መጀመርያን ልዕሊ ኩሉን ኤርትራውያን ክንነብርን ክንህሉን ኢና ክንዛረብ ዘለና ኢና። ዴሞክራሲ፣ ብዛዕባ ዴሞክራሲን ቅዋማዊ ስርዓትን ናይ ምትካል ዝሓለፈ ዓመታት ከማን ሓሊፉ እዩ። 2001 ጉጅለ 15 ተባሂሉ ከም ባይቶ፣ ከም ፓርላማ፣ ከም ባይቶ ካቢነ ሙሉእ ተኣሲሩ። ተምሃሮ ናይ ዩኒቨርሲቲ፣ ጋዜጠኛታት፣ መራሕቲ ሃይማኖት ክዛረቡ ከሎ ሽዑ እዩ ናይ ዴሞክራሲያዊ ሕቶ። ሕጂ ግን ናይ ምንባርን ዘይምንባርን ኣብ ዘለናሉ ናይ ህላውን ኢና ንኸይድ ዘለና እሞ ነዚ ክንርኢ፣ ነዚ ክንጥምት ይግብኣና እየ ክብል ዝደሊ። ግብሪ እንድሕር ገይሩ ወዲ ዓሊ ዝተባሃለ እንታይ ስርሒት ወዲ ዓሊ፣ ስርሒት ፎርቶ እኮ ግብሪ ስለ ዘርኣየ ጥራሕ ብርጌድ ንሓመዱ ንኩሉ ጠዊዎ ኣሎ። ሕጂ ንምንታይ እዩ? ግብራዊ ስራሕ ስለ ዘርኣየ እየ። ተስፋይ፣ معلش፣ ታይም፣ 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 ተስፋይ። ሶሪ፣ እታ ደሓና፣ እታ ታይም ሕራይ፣ ኣነ እኮ እታ ታይም እንዳረእኹ እየ። ግዜኻ ወዲኻ። ኦኬ፣ ታንክ ዩ፣ የቐንየለይ። ግን ኣጆኹም ኣሕዋት፣ እዚ ማለት ግን ብሓንሳብ ክንሰርሕ፣ ንሕና ኣብ ናይ ህላዊ ምንባር ንስራሕ። ስድራ ቤትናን ገዛውትናን ተዓፅዩ፣ ኣዛብእ ወኻሩ በልዕዎም ኣለዉ። ካብ ገዛ ውፅኦም፣ ኣቦን ወድን ኣብ ግንባራት ኣብ ትግራይ እናሞቱ፣ ምሽ ኣብ ኤርትራ፣ ኣብ ትግራይ ከይዶም እንዳሞቱ ከለዉ፣ ነቲ ዝተረፈ ገዛ ክመውት እንዳበለ፣ ነዚ ክንጥምት እዩ ዝግብኣና። የቐንየለይ፣ ደሓን እደሩ። ኦኬ፣ በል፣ ምናልባት ኣብዚ ሚስተር ጂ ኣብዚ ክበሃል ዝፀንሐ ኣለካ ድዩ ገለ ትብሎ? ዋላ ሕፅር ኣቢለ፣ ኣነ እንታይ ይኣምን መስለኩም? ክሳብታ ዘለኹዋ ሰዓት እታ ገዛ ገዛ እያ። ክሳብታ ሽዓ ሰርሓላ እየ። ሕጂ እንተኾነ ሞር ኣኽቢደ ይሰርሕ እምበር ዝተለወጠ ነገር የለን። ፐርሰይ ኣነ ንድሕሪት ተመሊሰ፣ እዚ ተገይሩ፣ እዚ ተቢሉ፣ I never came public። እንታይ ኮይነ እንዳይኣክል ዝበልክዎ ነገር የለን፣ ሓቂ ዘረባ፣ ቢኮዝ ጥቕሚ የብሉን። ዋይ ተልካኒ፣ ይኣክል ኣይኮኑን ጸላእተይ። ኣነ ፎከስ ዝግበር ዘለኹ እቲ ዋና ጸላኢ እዩ። ኣብ ውሽጢ ገለ ፍሪክሽን ክፍጠር ይኽእል፣ ደይምርድዳእ ክህሉ ይኽእል፣ ሓደ ትካል ኢሉ ክኣምነሉ ይኽእል፣ እቲ ሓደ ታኼላ ኮይኑ ክረኣይ ይኽእል እዩ። Doesn't matter። እንታይ ደኣ፣ እቲ እጃምና ሒዝና ግን፣ እተን ድርብን ጸጸርን ኣእማንን ግን focus on the guy። ይኣክል እኮ 3 ዓመት ኣብቲ 2018 እዩ ተፈጢሩ። ስለዚ ኩለና ካብኡ ሰሪሕና ኢና። ክሳብ ልብና ዝጠፍኣና ሲ ሰሪሕና ኢና። ስለዚ እንታይ ኮይኑ ንዝብል ግን ኣነ ዋና ናይቲ ገዛ ወይ ሓላፊ ኣብቲ ክስታይ ኣይነበርኩን ንክዛረብ እውን። ካብቲ ዝገርመካ፣ እንታይ ይብል ኣብዚ ውሽጢ ሎካል ናይ ኣትላንታ ይኣክል ስቲል ኣለኹ። ምክንያቱ መባእስተይሲ ሰብ ኣይኮኑን። ምስዚኦም ሎካሊ ዝበኣሶ ነገር የብለይ። እንታይ ደኣ ኣብቲ ላዕሊ ግን እንድሕር ክሳብ ኣብቲ ፎርሜሽን ናይቲ ግሎባል ኣብኡ እንድሕር ምስኦም ይሰርሕ ነይረ፣ ገለ ግን ይፈልጥ እየ ማለት እዩ። ድሕሪ ኣብዚ ኩሉ ንጥፈታት ንሰርሕ ነርና ኢና። ኮላይ ኣብዚ ናይ ምውሃድ not only ይኣክል፣ እንኮላይ ምስተን ውድባት ክሳብ ዝቐረባ ግዜስ፣ እንዲያውም ኣነ ተኣልየ ይበልኩ፣ እንታይ ኢለ፣ እቲ ዝግበር ዘሎ ይሰርሕ የለን ኢለ ነጊረ፣ ጠሪዐ። We not doing right። እንታይ ደኣ ንግበር? እንድሕር እዛ ብውሽጢ ኮይና ኣነ እንድሕር ክዕረ ዘይከኣልኩ፣ ብግዳም ኮይነስ ክደፍእ እየ እታ ዝሓሳብ። ዓቢ ተስፋ ነይርኒ ብሕልፊ እዚ ናይ ሃገራዊ ሓይሊ ንክምስረት ተባሂሉ መዓት ግዜ ኢና ኣጥፊእናሉ። እንተረኣኹ ግን ወላ ሓንቲ ፍንሕ ዝብል ኣይረኣኹን። ካብ ሓደ ግዜ ናብ ሓደ ግዜ፣ ካብ ሓደ ግዜ እንዳበልካ እሱ እቲ ዝዓበየ ተስፋ እዩ ነይሩ። ስለዚ ኢለ ሕጂ እንተኾነ ክሰርሕ ክእል እየ። እንታይ ደኣ እዛ ናትና ትሬን ብደገ እንድሕር ከይትክኢላ ንስኹም ጃምፕ ኣፕ ትገብሩ፣ ኢንዶርስ እንኮላይ ትገብሩና። እንድሕር እዚኣ ትብልዋ ዘለኹም እዛ ኩሉ ግዜ ዘጥፋእኩ ባዕለይ እውን እንድሕር እዚኣ ሰሪሐ ከዓ ንሕና ከዓ ጃምፕ ጌርና ከዓ ነቲ ሃገራዊ ሓይሊ ክንምስርት ኢና። እዚኣ እንዲያውም ሓውሲ ቻለንጅ እያ ነይራ። ነቲ ደቂሱ ዘሎ ተበራበር እያ ነይራ። ነቲ ጃያንት መዓስ ከምዚ ብድሆ እዩ ነይሩ። እንዲያውም I was challenging them። እንድሕር ኣብ ከምዚ ውሽጢ ኣትየ ምንቕናቕ ወላ እቲ ዝሪኦ ክስራሕ እንድሕር ዘይክእል ኮይኑ ብደገ ኮንካ ምድፋእ እውን መኪና ፅቡቅ እኮ እዩ። መኪና ክስበር ትኽእል እያ፣ መርከብ ክትሰምጥ ትኽእል እያ። ስለዚ ካብቲ ማይ ተኣልየ ኣነ ፅርግያ ፅርግያ እየ ዝጎይ። እንድሕሪ ሓደ ነገር መኪና እውን ክስታይ ኮይና ከዓ ባዕለይ እውን ደገ ወፅየ ባዕላ ክትከይ ዝግባኣ ባዕለይ እውን እንዳደፋእኹ ገለ ከብፅሓ ክፍትን። ስለዚ እቲ ሓቂ እንታይ እዩ? ስራሕ ጠጠው ኣይበልናን። እዚኣ ዶ እቲኣ ዶ ምስ ይኣክል እውን ዝሰሓሓብ ብጭራሽ ካብ ኣፈይ እውን ወፂኡ ይፈልጥን። እንታይ ደኣ ኩሉ ነገር ከምታ ዝበልካያ ብተግባር እያ። ተግባር ናይ ኩልና ሚዛን እያ። ክንልፍልፍ ተናሓድር ወላ እንታይ ተጋግዩ መን እዩ ገይሩ ክንብል እውን ዋጋ የብሉን። Let's do the right thing። ኩልና ኢደ ኢድካ ኢልና ንስራሕ። ሓደ ሓደ ከዓ እንድሕሪ ኣብታ ዝነበረታ ደይሰጎመት ካብታ ዘላታ፣ ኣነ ከዓ ከምዛ ዝበልኩኻ ብደገ ኮይነ እውን ክደፍእ ዓላማታት ከስርሕ ክፍትን እየ ዝብል እዩ እሞ፣ ካልእ ግን ወላ ሓንቲ ሕማቕ ናይ ይኣክል ዝዛረቦ ነገር እውን የብሉን። በቃ የቐንየለይ። ታንክ ዩ። ኦኬ፣ ወዲ እሞ የቐንየልና ክቡራት ኣሕዋት። ምናልባት ሕጂ ንዶክተር ብርሃነ ክህቦ ይመስለኒ። ዳርጋ ኩልኹም ሓቲትኩም ኢኹም ወይ ርእይቶ ኣቕሪብኩም ኢኹም፣ እቶም ኢድኩም ሓፍ ኣቢልኩም ነበርኩም። ዶክተር ብርሃነ። ሓደ ኣስፋ፣ ሓደ ኢዱ ኣልዒሉ ነይሩ ሓውና ሃብቶም እንድሕር ኣሎስ። እወ፣ ክደልዮ ጸኒሐስ የለ። እስኪ ዕድል ሃቦ። ይመስለኒ። ኣነ ዓድመ ኣሎ፣ ዓድመ ስለ ዝነበርኩስ። ወፂኡ ይመስለኒ። ኣሎ። ክደልዮ ጸኒሐ የለን። ኣይ፣ ኣሎ። ሃብቶም። ሃብቶም ኣድሓኖም ኣሎ። እወ። ኣያ፣ ኦኬ፣ እሞኒ። ድሕር ኣሎስ። ሕራይ። እንታይ ደኣ ኣብዚ ናተይ ኣይረኣየንን ኣሎ። ንሕዳ ኣሎ፣ خلاص ሕለፍና ዶክተር። የለን፣ ኣብዚ ቦታ የርእየን ኣለኹ ኣነ ንዕኡ። ሃብቶም ኣድሓኖም፣ ኣንሚዩት ጌርካ ክትዛረብ እንድሕር ደለኻ። ኣሎ፣ ኣሎ፣ ኣሎ። ኦኬ። እሞ ግደፎም ወዳ ናብ ዶክተር ብርሃነ። ኣብ ዶክተር ብርሃን ከይድ። ዶክተር ኣለኻ ዶ? ኣለኹ፣ መርሓባ። በል። ሜላትኩም። ናባኻ ድሕሪ ነዊሕ ትፅቢት። ደሓን፣ ፅቡቕ ምሸት ኢና ኣምሲና። ዝኸበርኩም ኣቕረብቲ ኣስተምህሮ፣ ሓው ገብረ ባህዱራይን ኣቶ ዓሊ ህንድን፣ ዝኸበርኩም ኣካየድቲ መደብ፣ ኣባላት ኣራሚት ሽማግሌ ዓባይ ብሪጣንያን ጀርመንን፣ ከምኡ እውን ክቡራትን ክቡራንን ተሳተፍቲ ናይዚ ኣስተምህሮ። ኣቐዲመ ኣካየድቲ ናይዚ ኣስተምህሮ ዝኾንኩም ኣባላት ኣራሚት ሽማግለ ዓባይ ብሪጣንያን ጀርመንን ኣኽቢርኩም ናይ መዕጸዊ ቃል ክህብ ኣብ መደብ ስለ ዘእተኹምኒ ክብረት ይሃብኩም ክብል ፍቐዱለይ። ብሓቂ መሃሪ ዝኾነ ኣስተምህሮ ስለ ዝነበረ ብሽም ኩልኹም ተሳተፍቲ ንኣቕረብቲ ኣስተምህሮ ንሓው ገብረን ንሓው ዓልን ምስጋና ይብጻሓዮም። ኣብዚ ዘለናዮ እዋን ኩሉ ኤርትራዊ ክርድኦ ዝግብኦ ሓቂ ኣሎ። እሱ ከዓ ህዝብና ኣብ ጫፍ ብርሰት ከምኡውን ልኡላውነት ሃገርና ኣብ ዋጋ ዕዳጋ በፂሓትሉ ዘላ ግዜ ብምዃኑ፣ ኣዴታት ነቶም ንዘመናት ዘድምዩና ዝነበሩ ጸላእትና ሰራዊት ኢትዮጵያ ተገዲደን ክምግባ ክትርኢ ንኤርትራዊ ካብኡ ዝኸፍእ ውርደት የሎን። ሓደ ናተይ ናይ ገዛእ ርእሰይ ተመክሮ ከዕልለኩም ብሓጺሩ። ኣብ 80ታት ከምዚ ናይ ሕጂ ህላወ ቃልሲ ኤርትራ ኣብ ዘሰንብድ ኩነታት ዝበጽሓሉ እዩ ነይሩ። እዝከረኒ መንግስቱ ሃይለማርያም ጥፍኣት ቃልሲ ኤርትራ ብቐረባ ክከታተል ናብ ኣስመራ ከይዱ ዓቢ ኣኼባ ተኻይዱ ብሬድዮ ተቓሊሑ ነይሩ። ኣምሓሩ ንጉራን ንሽለላን ዘርክቦም የልቦን። እሞ ኣብቲ መንግስቱ ዝተረኽበሉ ኣኼባ ዝግበር ዝነበረ ጃህራን ፈኸራን ብሓቂ ቃልሲ ኤርትራ እምበር ዶ ክሰርር እዩ ዝብል ፍርሒ ዘሕድር እዩ ነይሩ። ዝኾነ ኮይኑ ኣብቲ ናይ ሽዑ ግዜ ኣብ ሆላንድ ኣብ ሓደ ዓቢ ዓለም ለኻዊ ኣኼባ ተዓዲመ ከይደ ነይረ። ሽዑ ንኽዛረብ ዕድል ምስ ረኸብኩ ከይተፈለጠኒ እቲ ዘረባ እቲ ፈኸራ ናይ ኣምሓሩ ክሰምዕ ሓዲረ ስለ ዝነበርኩ ከይተፈለጠኒ ኣብቲ ኣኼባ ብስምዒት ኣውያት ደርጊሐ። ሰለስተ ግዜ ኡይ ኢለ ጨዲረ። ኣብኡ ዝነበረ ኩሉ ሰብ ሰንቢዱ ቀባሕባሕ እንዳበለ ከሎ ነቲ ኢትዮጵያ ኣብ ኤርትራ ጀሚራቶ ዝነበረት ኲናት፣ ከቢድ ኲናት ገሊጸ። ክቡራት ኣሕዋትን ኣሓትን ተሳተፍቲ ኩልኹም፣ ሕጂ እውን ኤርትራውያን ኣብ ዝኸፍአ ህሞት ኢና ዘሎና። ነፍሰይ ክገትእ ክፍትን እየ እምበር፣ ዘሎናዮ እዋን ከቢድ ኣውያት ዘድልዮ ግዜ እዩ። ስለዚ እዚ ተበግሶ ናይ ስግግር መንግስቲ ኣብ ደገ ቀደም ክግበር ዝነበሮ ጉዳይ እዩ። ቀደም እዩ ክግበር ዝግብኦ ነይሩ። ሕጂ እውን ኣብ ናይ ዝሓለፈ ምቑዛም ተገዲፉ ኣብ ግብራዊ ስራሕ ምእታው እዩ ዘድሊ ዘሎ። ኣብ ግብራዊ ስራሕ ከምዚ ሓደ ሓውና ዝበሎ ኣቐድም ኣቢሉ ኣብ ግብራዊ ስራሕ ምእታው እዩ ዘድሊ ዘሎ። ክቡራት ኣሕዋት ኣቶ ገብረን ኣቶ ዓልን፣ እቲ ሓሳብ ዝወፀ የብሉን። ከምዚ ኣብ ሕቶን ርእይቶን ዝተገልጸ፣ ከምኡ እውን ከምቲ ኣብ ጽሑፋትኩም ተጠቒሱ ዘሎ፣ እዚ ተበግሶኹም ብዝተኻእለ መጠን ኩሉ ደላይ ፍትሒ ክዓስሎ ናይ ምግባር ዘድሊ ጻዕሪ ክትገብሩ ሓደራ ክብል ይፈቱ። ኩሉ ክዓስሎ። ገለ ውድባትን ምንቅስቓሳትን ከምኡ ድልየት ከም ዘለወን ይገልጻ እየን። ሓቅነት እንተለወን ሕጂ እዩ ግዜኡ እሞ ልቢ ብምዕባይ ንዑ ንሕበር ምባል ከድልየኩም እዩ። ብፍላጥ ዝሕንግዳ እንተተረኽባ ኸዓ ብግልጺ ምቅላሕ ማለትሲ name and shame ብምግባር ህዝቢ ዝተሳተፈሉ ጎስጓስ ምክያድ ከድሊ እዩ። ካልእ ሕቡእ ኣጀንዳ እንተሃልዩ ሕጂ ጥርናፈ ዘይደሊ ኣካል ክህሉ ኣይክእልን እዩ። ካልእ ሕቡእ ኣጀንዳ እንተዘይሃልዩስ ሕጂ ጥርናፈ ዘይደሊ ኣካል ክህሉ ኣይክእልን እዩ። ከምኡ እውን እዛ ቀፂለ ዝዛረባ ተላዒላ ነይራ ኣብቲ ርእይቶ፣ ዘርጊ ከሎ ፅሩይ ማይ ነይስተ ከም ዝበሃል፣ ኣብ መንገዲ ጉዕዞ ብዕሱባት ዕንቅፋት ከም ዘጋጥም ተረዲእኩም ዘድሊ ምድላዋት ክትገብሩ ሓደራ ብማለት ዘረባ ይዓጹ። ፈጣሪ ወፅዓ ህዝቢ ኤርትራ ይርኣየልና። የቐንየለይ ክቡራት ኣሕዋትን ኣሓትን ተሳተፍቲ። ብሩኽ ለይቲ። እዛ ፅሕፍቲ እዚኣ ሓው